ቅድስት ድንግል ለምንልና። ጐይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ይድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሳልል ኣስካላ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ዕንጸይቲ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣየቃጸለክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ኸይተዘርኣ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሻየጣ እሞ ኣብኣ ኸኣ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጾርክዮ፣ ኣብዛ ዓለም እውን ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስተኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ፣ ተሓጐሲ። ንኹላ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ፣ ተሓጐሲ። ቅድስቲ ድንግል ቅድስቲ ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ፣ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጐሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺሞ ደስ ይበልኪ። ኦ ቅድስቲ ናይ ኩሎም ህያዋን ጻድቃን ኣደ ኢኺሞ ተሓጐሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣለና እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ኦ ቅድስት፣ ኦ ወላዲተ ኣምላኽ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባሪ ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ፣ ነርምም፣ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ፣ ከምኡውን ብድምጺ መለኸት ነቶም ብፍርሃት ብጥርጥር ዝቖሙ ዝገንሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ፣ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀር ሰብ ዝኾነ ጐይታ ብዘይ ምልዋጥ ካባኺ ሰብ ኮነ፣ ስጋ ለበሰ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ከኣ ኮነ። ንኣዳም ከድሕኖ፣ ሓጢኣቱ ክሓድገሉን ብብዝሒ ይቕሬትኡን ምሕረቱን ናይ ቀደም ቦትኡ ክመልሶን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንድንግል ዕብየታ ክንገር ኣይከኣልን እዩ። ምኽንያቱ ጐይታ ሓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይረአን ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ዕብየታ 10 ድያ? እወ። ንድንግል ዕብየታ ክንነግር 11፣ 11። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ፣ ንሱ ካብ ኣብ ዝወጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ሙዳይ ኮንኪ፣ ኦ ንጽህቲ ወላዲተ ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖት ኢኺ። ብድንግልናን ስጋን ነፍስን ሕትምቲ ኢኺ። ንቃል ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዶክተር። ብዛዕባ ክብርኺ፣ 13። ንስኺ ኣደ ብርሃን ክብርቲ ወላዲት ጐይታ ኢኺ። ነቲ ዘይረአ ቃል ዝጾርክዮ፣ ንዕኡ ምስ ወለድኪ ድማ ብድንግልናኺ ዝነበርኪ ብምስጋናን ንባርኾትን የኽብሩኺ እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ቀጽል። ሰሚ፣ ሰሚ፣ ቀጽል። ኣደን ብዛዕባ 14። 14። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል፣ ኣዲኡ ንቃለ ኣብ ነቲ ኪሩቤል ዘሰከምክሞ ንጉስ መንበሩ ኮንኪ። ኦ ብርኽቲ ብጽእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ፣ ኣደ ጐይታና ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ፣ ደስ ይበልኪ። ነቲ ካብ ሕቝፎኺ ዘሎ ጐይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግዱሉ፣ ሱራፌል ድማ ብዘይምቁራጽ ክንፎም ዘርጊሖም፣ እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስት ድንግል ለምንልና። ቅድስት ድንግል ለምንልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። በረኸት ኣዴና ቅድስት ድንግል ማርያም ክፈለና። እንሰግዶ እንጽልዮ ዘለና ኩሉ ድማ እስኻ እትቕበሎ እስኻ እትርእዮ ግበረልና። መወዳእታና ዘጸብቕ ኣብ የማንካ ዘቐምጥ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌ ሃሌሉያ። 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 ነኣምን ነኣምን ነኣምን። ነኣምን ነኣምን ነኣምን። ሕማሞ ሕማሞ ለዘኢየሐምም። ለዘኢየሐምም። ርግዘተ ገቦሁ ነኣምን። ርግዘተ ገቦሁ ነኣምን። ወቅንዋተ እደዊሁ ነኣምን። ወቅንዋተ እደዊሁ ነኣምን። ነኣምን ሞቶ። ነኣምን ሞቶ። ወትንሣኤሁ። ወትንሣኤሁ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ነኣምን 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 ሕማሞ ለዘኢየሐምም ርግዘተ ገቦሁ ነኣምን ወቅንዋተ እደዊሁ ነኣምን። ነኣምን። ትንሣኤሁ። ለከ ኃይል ክብር ወስብሐት ወእዘ እስከ ለዓለም። ለከ ኃይል ክብር ወስብሐት ወእዘ እስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘ እስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይል ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ዘአበሰ ለነ። ዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይል ኃይል ወፀወንየ ውእቱ እግዚእየ። ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኦ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይል ኃይል ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለመስቀሉ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት ወዘእስከ ለዓለም። ለመስቀሉ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለመስቀሉ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ስብሐት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ኦሪት ዘዳግም ምዕራፍ 8 ካብ ቁጽሪ 19 ክሳዕ ፍጻሜ። ክኸውን ድማ እዩ፣ ንእግዚኣብሄር ኣምላኽካ እንተ ረሳዕካ፣ ደድሕሪ ካልኦት ኣማልኽቲ ኸኣ እንተ ሰዓብካን እንተ ኣምለኽካዮምን እንተ ሰገድካሎምን ከኣ፣ ብርግጽ ከም እትጠፍኡ ሎሚ እምስክረልኩም ኣለኹ። ቃል እግዚኣብሄር ኣምላኽኩም ስለ ዘይሰማዕኩም፣ ከምቶም እግዚኣብሄር ካብ ቅድሜኹም ዘጥፍኦም ህዝብታት፣ ከምኡ ክትጠፍኡ ኢኹም። ዎ እስራኤል ስማዕ፣ ሎሚ ንስኻ ንዮርዳኖስ ክትሳገሮ ኢኻ እሞ፣ ካባኻ ዝዓብዩን ዝሕይሉን ህዝብታት ክሳዕ ሰማይ ዝበጽሓ እተዓረዳ ከተማታት፣ ዓብይን ነዊሕን ህዝቢ ደቂ ዓናቅ ንስኻ። እትፈልጦም፣ ብዛዕባኦም ድማ ኣብ ቅድሚ ደቂ ዓናቅ መን ደው ክብል ይኽእል ክበሃል ዝሰማዕኻ ክትወርሶም ክትኣቱ ኢኻ። እግዚኣብሄር ኣምላኽካ ንሱ ከም ዝባላዕ ሓዊ ቀቅድሜኻ ከም ዝሓልፍ ከኣ ሎሚ ፍለጥ። ንሱ ከጥፍኦም እዩ፣ ንሱ ኸኣ ኣብ ቅድሜኻ ከዋርዶም እዩ። ከምቲ እግዚኣብሄር እተዛረበካ ከተውጽኦም፣ ቀልጢፍካ ድማ ከተጽንቶም ኢኻ። እግዚኣብሄር ኣምላኽካ ካብ ቅድሜኻ ምስ ሰጎጎም ድማ፣ ብልብኻ ጻድቕ ብምዃነይ እግዚኣብሄር ነዛ ምድሪ እዚኣ ክወርሳ ኣእተወኒ ኣይትበል። ነዞም ህዝብታት እዚኣቶም እግዚኣብሄር ካብ ቅድሜኻ ዝሰጎም ዘሎስ ሕሱማት ብምዃኖም ደኣ እዩ። ብጽድቅኻን ብቕንዕና ልብኻን ኣይኮንካን ንስኻ ንምድሮም እትኣትዋን እትወርሳን ዘለኻ። እግዚኣብሄር ኣምላኽካ ነዞም ህዝብታት እዚኦም ካብ ቅድሜኻ ዝሰጎም ዘሎ፣ በቲ ሕሱም ዝገበርዎ ድማ፣ እቲ እግዚኣብሄር ነቦታትካ ንኣብርሃምን ንይስሃቅን ንያዕቆብን ዝመሓለሎም ነገር ምእንቲ ከቕውም ደኣ እዩ። ተሪር ክሳድ ህዝቢ ኢኻ እሞ፣ እግዚኣብሄር ኣምላኽካ ነዛ ጽብቕቲ ምድሪ እዚኣ ስለ ጽድቅኻ ርስቲ ገይሩ ከም ዘይሃበካ ፍለጥ። ዘክር፣ እግዚኣብሄር ኣምላክካ ኣብ በረኻ ከመይ ከም ዘኾረኻዮ ኣይትረስዕ። ካብታ ካብ ሃገር ግብጺ ዝወጻኻላ መዓልቲ ጀሚርካ ናብዛ ስፍራ እዚኣ ክሳዕ እትመጹ ንእግዚኣብሄር ዓለኽዎ። ኣብ ሆሬብ ድማ ንእግዚኣብሄር ኣኾረኽዎ። እግዚኣብሄር ከኣ ተናዲድኩም ከጥፍኣኩም ደለየ። ነተን ጽላት እምኒ ናይቲ እግዚኣብሄር ምሳኻትኩም ዝኣተዎ ኪዳን፣ እቲ ጽላት ክቕበል ናብቲ ኸረን ምስ ደየብኩ፣ ኣብቲ ኸረን እንጌራ ከይበላዕኩ፣ ማይ ከይሰተኹ 40 መዓልትን 40 ለይትን ተቐመጥኩ። እግዚኣብሄር ድማ በጻብዕ ኣምላኽ እተጻሕፋ ክልተ ጽላት እምኒ ሃበኒ። ከምቲ እግዚኣብሄር በታ መዓልቲ ኣኼባ ኣብቲ ኸረን ካብ ማእከል ሓዊ ምሳኻትኩም እተዛረቦ ኵሉ ቃላት ከኣ ኣብአን ተጽሒፉ ነበረ። ኰነ ኸኣ፣ ኣብ መወዳእታ እተን 40 መዓልትን 40 ለይትን እግዚኣብሄር እተን ክልተ ጽላት እምኒ፣ ጽላት ኪዳን ሃበኒ። እግዚኣብሄር ድማ፣ እቲ ካብ ምድሪ ግብጺ ዘውጻኹኻ ህዝብኻ ንርእሱ ኣባላሽዩ፣ ካብቲ ዝኣዘዝክዎ መገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም እዮም እሞ፣ ተንስእ፣ ቀልጢፍካ ውረድ በለኒ። እግዚኣብሄር ከኣ፣ እዚ ህዝቢ እዚ ርእየዮ ኣለኹ፣ እንሆ ንሱ ተሪር ክሳድ ህዝቢ እዩ፣ ከጥፍኦም፣ ስሞም እውን ካብ ትሕቲ ሰማይ ክድምስስ ሕደገኒ፣ ንዓኻ ድማ ካባታቶም ዝሕይልን ዝበዝሕን ህዝቢ ክገብረካ እየ ኢሉ በለኒ። ተመሊሰ ኸኣ ካብቲ ኸረን ወረድኩ፣ እቲ ኸረን ድማ ብሓዊ ይነድድ ነበረ። እተን ክልተ ጽላት ኪዳን ከኣ ኣብ ክልቲኤን ኢደይ ነበራ። ጠመትኩ ድማ፣ እንሆ ንእግዚኣብሄር ኣምላክኩም በደልኩም፣ ንኣኻትኩም ዝፈሰሰ ምራኽ ገበርኩም፣ ካብቲ እግዚኣብሄር ዝኣዘዘኩም መገዲ ቀልጢፍኩም ኣግለስኩም። እተን ክልተ ጽላት ሓዝኩ፣ ካብ ክልቲኤን ኢደይ ደርብየ፣ ኣብ ቅድሚ ኣዒንትኹም ሰበርክወን። በቲ እግዚኣብሄር ብኣኻትኩም ነዲሩ ኰርይዎ ዝነበረ ኵራ ኸየጥፍኣኩም ፈራሕኩ እሞ፣ ብዛዕባ እቲ ኣብ ቅድሚ እግዚኣብሄር ክፉእ ዝኾነ ምእንቲ ከተዀርይዎ ዝገበርኩሞ ኵሉ ሓጢኣት፣ ከምቲ ቀዳማይ እንጌራ ኸይበላዕኩ፣ ማይ ከይሰተኹ፣ 40 መዓልትን 40 ለይትን ኣብ ቅድሚ እግዚኣብሄር ተደፋእኩ። በታ ግዜ እቲኣ እውን እግዚኣብሄር ሰምዓኒ፣ ንኣሮን ድማ እግዚኣብሄር ኣዝዩ ተቖጥዖ፣ ከጥፍኦ እውን ደለየ። በታ ግዜ እቲኣ ድማ ምእንቲ ኣሮን ለመንኩ። ነቲ ዝገበርኩሞ ሓጢኣትኩም፣ ነቲ ምራኽ ወሲደ ብሓዊ ኣንደድክዎ። ቀጥቂጠ ከም ተጎጋ ክሳዕ ዝኸውን ኣድኪመ ጠሓንክዎ። ነቲ ተጎጋ ኸኣ ናብቲ ካብቲ ኸረን ዝወርድ ሩባ ደርበኽዎ። ኣብ ታዕቤራን ኣብ ማሳን ኣብ ቂብሮትሃኣባ ድማ ንእግዚኣብሄር ኣኾረኹምዎ። እግዚኣብሄር ድማ ደይቡ እሞ ነታ ዝህበኩም ምድሪ ውረስዋ ኢሉ ካብ ቃዴስበርናዕ ድማ ደይቡ ምስ ለኣኸኩም፣ ሽዑ ትእዛዝ እግዚኣብሄር ኣምላክኩም ዓለኹሞ፣ ኣይኣመንኩሞን፣ ቃሉ እውን ኣይሰማዕኩምን። ካብታ ዝፈለጥኩኹም መዓልቲ ንነጀው ንእግዚኣብሄር ዓለውቲ ኢኹም ዝነበርኩም። ኢሳይያስ ምዕራፍ 1 ካብ ቁጽሪ 2 ስጋዕ 9። The book of Isaiah, chapter 1, 2 to 9. እግዚኣብሄር ይዛረብ ኣሎ እሞ፣ ኣቱም ሰማያት ስምዑ፣ ኣንቲ ምድሪ ጽን በሊ። ንውሉድ ኣዕቤኽዎምን ኣልዓልክዎምን፣ ንሳቶም ድማ ካባይ ዓለዉ። ብዕራይ ንዋንኡ፣ ኣድጊ ድማ ንመብልዕ ማል ጎይትኡ ይፈልጦ። እስራኤል ግና ሓንቲ እኳ ኣይፈልጥን፣ ህዝበይ እውን ኣየስተውዕልን እዩ። ሓጥእ ዓሌት በደል እንተ ጻዕነ ህዝቢ፣ ዘርኢ ገበርቲ እከይ ጥፍኣት ውሉድ ወይልኦም። እግዚኣብሄር ሓዲጎም ነቲ ናይ እስራኤል ቅዱስ ንዕዖም ንድሕሪት ኣቢሎም ተመልሱ። ምእላው እናወሰኩም ካብ ኸዱስ ንምንታይ ደኣ ንምንታይ ደኣ እትወቕዑ? ኩሉ እቲ ርእሲ ሕሙም፣ ኩሉ እቲ ልቢ ሕሙም ሕልው እዩ። ካብ ከብዲ እግሪ ክሳዕ ርእሲ ገለ ጥዑይን የብሉን፣ ዘይተጠወቐን ዘይተዘነነን ብቅብዒ ዘይለስለሰን ኣቑሳልን ስብራትን ሓድሽ መውቃዕትን ጥራይ እዩ። ሃገርኩም ባዲማ፣ ከተማኹም ብሓዊ ነዲደን፣ ንግርኹምን ጎናት ኣብ ቅድሜኹም ይውሕጥዎ። ጓኖት ከም ዘፍረስዎ ኸኣ ባደመት። ጓል ጽዮን ድማ ከም ዳስ ኣብ ኣትክልቲ ወይኒ፣ ከም ጎጆ ኣብ ግራት ብርጭቕ፣ ከም እንተኸበት ከተማ ኾይና ተሪፋ ኣላ። እግዚኣብሄር ጐይታ ሰራዊት ገለ ሒደት ትርፊ እንተ ዘይሓደገናስ፣ ከም ሶዶም ምዃንና፣ ንጎሞራ ምምሳልና ኔርና። ግእዝ ተንብብ ዲኻ? ግእዝ እዩ። ጽቡቕ። ጽቡቕ። ቃለ ህይወት የስምዓና። ኣቦይ መርጌታ። ትርጓሜ ትንቢተ ኢሳይያስ ነቢይ። ስማዕ ሰማይ ወኣጽምኢ ምድሪ እስመ እግዚኣብሔር ነበበ ዘንተ ወይቤ ይተረጉም በከመ ይሰምዑ መላእክት ነገረ እግዚኣብሔር ወይትሀልውዎ በፍርሃት ወበረዓድ ከማሁ ይደሉ ካዕበ ለደቂቀ እጓለ እመሕያው ከመ ያጽምኡ ለሰሚዐ ቃለ እግዚኣብሔር ወይዕቀብዎ በኣልባቢሆሙ እስመ ብሂሎቱሰ ሰማይ ወምድር ይተረጉም እለ ይነብሩ ሰማየ ወምድረ ወይቤ ውሉደ ወለድኩ ወአልሐቁ ወእሙንቱሰ አለዉኒ ይተረጉም ወእሙንቱ ሂ ደቂቀ እስራኤል እስመ አቅረቦሙ ኀቤሁ ዘእንበለ ኵሎሙ አሕዛብ ወኮኖሙ ሎሙ ከመ አብ መሐኪ ወአልዐሎሙ ዲበ ጾሮሙ ወእምድኅረ ውእቱ ኢአምኑ ቦቱ ወአግብኡ ድኅሬሆሙ ለሞት በቅንአቶሙ ላዕሌሁ ይቤ ላህምኒ አእመረ ዘአጥረዮ ወአድግኒ ምቅማሖ ወቤተ እግዚኡ እስራኤልሰ ኢያእመረኒ ይተረጉም ከመ ለእመ ኮነ እንስሳ እንተ አልቦ ልብ ቆመ ኀበ ወሰን ዘሠርዖ ውእቱ እግዚኣብሔር ወዘሰ አክበሮ በልቡና ወአግረረ ሎቱ ኵሎ ዘኮነ ክሕዶ ወኀለፈ ትእዛዞ። በእንተ ዝንቱ ዘለፎ ነቢይ ዘበእንስሳ ይቤ ሕዝብኒ ኢጠየቁኒ ይተረጉም ከመ ውእቶሙ አድጉ ወእምኔሆሙ አእመሮ ወኮኑ አብዳነ ውስተ አእምሮ ፈጣሪሆሙ ይቤ አሌ ሎ ለሕዝብ ኃጥእ ዘምሉእ ዐመፃ ዘርአ እኩያን ወውሉድ ልህዋን ወኀበ ወይሌ ለሕዝበ አይሁድ እስመ ኮኑ ውእቶሙ ምሉኣነ ኅሊና እኪት ላዕለ መድኃኒሆሙ ይቤ ዘርአ እኩያን ውሉደ ጽልህዋን አኮ ዘርአ እኩያን ዘእንበሌሁ ለአብርሃም ዘእምኀቤሁ ለአብርሃም ዳእሙ ዘርአ እኩይ ዲያብሎስ አቡሆሙ እስመ ተወልዱ እምኔሁ በገቢረ ፈቃዱ ሎቱ ወበእንተ ውእቱ ኬ ይቤ በወንጌል ቅዱስ አንትሙሰ እምአቡክሙ ሰይጣን ወፍትወቶ ለአቡክሙ ትፈቅዱ ትግበሩ ወአጠየቀ ከመ ኵሉ ዘይገብር ምኑነ ኮነ ዘኮነ ተወልደ እምሰይጣን ወኵሎ ዘይገብር ትሩፋተ ኮነ ተወልደ እምእግዚአብሔር። ወመሠረተ ትሩፋት ሃይማኖት ዘእግዚእነ ኢየሱስ ክርስቶስ፣ እስመ ይብል ሐዋርያ ወኵሉ ዘየአምን ከመ ኢየሱስ ውእቱ ክርስቶስ ዘተወልደ ውእቱ እምእግዚአብሔር። ወበከመ ይቤ ካዕበ ሐዋርያ ወኵሉ ዘተወልደ እምእግዚአብሔር ኢይገብራ ለኃጢአት በእንተ ዘርእ ዘይነብብ ቦቱ ወኢይክል አብሶ እስመ እምእግዚአብሔር ተወልደ። ወእምዝንቱ ይትዐወቁ እሙራነ ደቂቀ እስራኤል ወደቂቀ ጋኔን ይቤ ውሉደ ጽልሕዋን ይተረጕም ውእቱ ከመ ናፈቁ ውእቶሙ ላዕለ እግዚአብሔር በዐሊዎቶሙ ሎቱ ወኢተለውዎ ለእግዚአብሔር ወተለውዎ ለሰይጣን በተአዝዞቶሙ ሎቱ። ይቤ ወኀደግምዎ ለእግዚአብሔር ወአምዓዕክምዎ ለቅዱሰ እስራኤል ይተረጕም ከመ አእተቱ እምአልባቢሆሙ ፍርሃተ እግዚአብሔር ወኀደጉ ትእዛዛቲሁ ለእግዚአብሔር ወሕገጋቲሁ። ካዕበ አምዕዕዎ በምግባራቲሆሙ ርኩሳት። ይቤ ይእዜኒ ይትሜጠዉ ቍሱላተ እስመ ይዌስኩ ኃጢአተ በዲበ ኃጢአት ይተረጕም ከመ ውእቱ በእንተ አዝልፎቶሙ ላዕለ ኃጥእ ወሕጸተ ሃይማኖት ወንስሐሆሙ ውእቱ ወሰኩ ኵሎ ዕለተ ኃጢአተ እስመ ያዘልፉ ላዕለ ኃጥእ ኵሎ ሰዓተ ትትከዐበት ላዕለ ኃጣውኢሁ። ወበእንተ ውእቱ ይርሕቅ እግዚአብሔር እምኔሆሙ ወያግብኦሙ ለዘኢያምሕሖሙ ወይረክቡ ሕማማተ ወምንዳቤያተ። ይቤ ኵሉ ርእስ ለሕማም ወኵሉ ልብ ለሐዘን ወእምእግር እስከ ርእስ ሕማም ወቍስላት ይተረጕም ርእሰ ወልበ ኀበ ካህናት ወመኳንንት ወጠቢባን ወነገሥት ወሥዩማን ወእግረ በእንተ ሕዝብ ዘታሕተ እደዊሆሙ እስመ እግዚአብሔር ልዑል ይርሕቅ እምኔሆሙ እስከ ያሐምሞሙ መዓተ ለኵሎሙ ሕዝብ እስከ ልዑል ወመኰንን እስከ መስፍን። ይቤ ወይጠይዕዎ ወኢይጸምምዎ ይተረጕም ከመ አልቦ ዘይባልሖሙ እመዓተ እግዚአብሔር ወኢይረክቦሙ በምንዳባቲሆሙ ኑዛዜ። ይቤ ምድርክሙኒ ባደወት ወአህጉርክሙኒ ውዕያ በእሳት ለእክለ በሐውርትክሙኒ ፀር ይበልዖ በቅድሜክሙ። ተርጐመ ዘንተ በእንተ ዘረከብዎ እምንጉሠ ሮም እስመ ውእቱ አውዐየ አህጉራቲሆሙ ወረሰየ ምድሮሙ መዝበረ ወዐገቶሙ ወበልዐ ኵሎ እክለ በሐውርቲሆሙ እንተ ሎሙ እንዘ ውእቶሙ ዕጉታን ወቀተለ መብዝኅቶሙ በሰይፍ። ይቤ ወትትኀደግ ወለተ ጽዮን ከመ ልገተ ዐቃቤ ቀምሕ ወከመ ሀገር ቅትልት ይተረጕም ከመ እለ ኮኑ ወአምኑ ከመ ዐቀቦሙ እግዚአብሔር እምአፈ ሰይፍ ወኮኑ ልዑላነ ውስተ ማእከሎሙ ለደቂቀ እስራኤል ዘውእቶሙ ወይን። ይቤ ሶበ አኮ እግዚአብሔር ጸባኦት ዘአትረፈ ለነ ዘርአ ከመ ሰዶም እምኮነ ወእምከመ ገሞራ እመሰልነ። ይተረጕም ከመ እግዚእ ኢያህጕሎሙ ለኵሎሙ ዳእሙ ተረፈ ዘርእ እምኔሆሙ በእንተ ሕጸጸ ሃይማኖቶሙ ወበእንተ አእምሮቱ በእንተ ተመይጦቶሙ ኀቤሁ በሃይማኖት ቦቱ እምድኅረ ውእቱ። ወዛቲ ይእቲ ዘርእ እንተ ዘከራ ነቢይ ወንስአሎ ለእግዚእነ ከመ ያርሕቅ እምኔነ መዓቶ ወይሣሀል ላዕሌነ በምሕረቱ። ሎቱ ስብሐት ለዓለመ ዓለም ወያንቅሀነ ለገቢረ ፈቃዱ አሜን። ኢሳያስ 33 ካብ 5 ክሳብ 22። እግዚኣብሔር ልዑል እዩ፣ ኣብ ላዕሊ ይነብር እዩ እሞ፣ ንጽዮን ብፍርድን ጽድቅን መሊእዋ ኣሎ። ኣብ ዘመናትካ ህድኣትን ብዝሒ ምድሓንን ጥበብን ፍልጠትን ክኸውን እዩ። ምፍራህ እግዚኣብሔር ከኣ መዝገብ እዩ። እንሆ፣ ጀጋኑኦም ኣብ ወጻኢ ይጭድሩ፣ ልኡኻት ሰላም ከኣ ኣምሪሮም ይበኽዩ ኣለዉ። መንገድታት ባድመ ሓላፍ መንገዲ ተሳእነ፣ ኪዳን ጠለመ፣ ከተማታት ነዓቐ፣ ንሰብ ገለ እኳ ኣይቆጽሮን። እታ ሃገር ሓዘነትን ሓስየትን፣ ሊባኖስ ሓፈረትን ነቐጸትን። ሳሮን ከም ምድረ በዳ ኾነት፣ ባሳንን ቀርሜሎስን ድማ ቆጽሉ ረገፈ። እግዚኣብሔር ግና፣ ሕጂ ክትንስእ፣ ሕጂ ክለዓል፣ ሕጂ ልዕል ክብል እየ ይብል ኣሎ። ሳዕሪ ትጥንሱ፣ ሓሰር ከኣ ክትወልዱ ኢኹም። ትንፋስኩም ዝበልዓኩም ሓዊ እዩ። ህዝብታት ከምቲ ብሓዊ ዝነደደ ኖራ ይነዱ፣ ከምቲ ኣብ ሓዊ ሞኽ ዝብሉ ቆጥቋጥ እሾኽ ይኾኑ። ኣቱም ኣብ ርሑቕ ዘለኹም ዝገበርክዎ ስምዑ። ኣቱም ቀረባ ዘለኹም ከኣ ስልጣነይ ፍለጡ። ኣብ ጽዮን ዘለዉ ሓጢኣተኛታት ይስንብዱ ኣለዉ፣ ንረሲኣን ድማ ራዕዲ ይሕዞም ኣሎ። ካባናስ ምስ ዝብላዕ ሓዊ ክነብር ዝኽእል መን እዩ? ካባናኸ ምስ ናይ ዘለኣለም ባርዕ ክነብር ዝኽእል መን እዩ? እቲ ብጻድቕ ዝመላለስን ቅንዕና ዝዛረብን ረብሓ ምጭቋንን ዝንዕቕ፣ መማለዲ ከይቅበል ድማ ኢዱ ክንዝንዝ፣ ብናይ ምኽዓው ደም ከይሰምዕ ከኣ ኣእዛኑ ዝውትፍ፣ እስከ ከይርኢ እውን ኣዒንቱ ዝዕምትሲ፣ ንሱ ኣብ በረኻ ክነብር፣ ኣኻውሕ እምባታት ከኣ ጸግዑ ክኸውን፣ እንጌርኡ ክረክብ ማይ እውን ንሓዋሩ ኣይክነጽፍን እዩ። ኣዒንትኻ ንንጉስ ብጽባቐ ክርእዮ፣ ርሑቕ ሰፊሕ ሃገር ከኣ ከመልክታ እየን። ልብኻ ጸፊሕ ኣበይ ኣሎ? መዛኒ ኣበይ ኣሎ? ግንብታት ዝቖጸረስ ኣበይ ኣሎ? እናበለ ናብቲ ፍርሂ ክሕሰብ እዩ። ነቲ ጨካን ህዝቢ፣ ነቲ ዘየስተውዕል ጨንቂ ዝቋንቁኡ፣ ነቲ ዘይስማዕ ውታእ ወታእ ዝመልሓሱ ህዝቢ ኣይክትርእዮን ኢኻ። ንጽዮን ነታ ከተማ በዓላትና ተመልከታ፣ ኣዒንትኻ ንየሩሳሌም፣ ነታ ህድእቲ ማሕደር ዘይትዘንበል ድንኳን፣ መትከላ ንሓዋሩ ዘይምንቆስ፣ ኣግማዳ ኸኣ ከቶ ዘይትበትኽ ክርእያ እየን። ኣብኡ እውን እግዚኣብሔር በታ ርሕቢ ርባታት ወሓይዝን ኮይኑ፣ ብግርምኡ ምሳና ክኸውን እዩ። ብመቕዘፍ እትምራሕ መርከብ ኣይትኣትውዋን፣ ዓባይ መርከብ ከኣ ኣይትሓልፋን። እግዚኣብሔር ፈራዲና፣ እግዚኣብሔር ሓጋግ ሕግና እዩ። እግዚኣብሔር ንጉስና እዩ እሞ፣ ንሱ ክድሕነና እዩ። ኤርምያስ 22 ካብ 29 ክሳብ 30። ኣቲ ሃገር፣ ኣቲ ሃገር፣ ቃል እግዚኣብሔር ስምዒ። ሓደ እኳ ካብ ዘርኡ ርሂዎ ኣብ ዝፋን ዳዊት ዝቕመጥ፣ ኣብ ይሁዳ ኸኣ ዝነግስ የልቦን እሞ፣ ነዚ ሰብኣይ እዚ ከም መኻን ብዕለቱ ከም ዘይርህዎ ሰብ ኢልኩም ጸሓፉ፣ ይብል እግዚኣብሔር። እቶም ነባጊዕ መጓሰይ ዝጠፍኡ ዝዘርውን ጓሶት ወይለኦም፣ ይብል እግዚኣብሔር። ስለዚ ብዛዕባ እቶም ንህዝበይ ዝጓስዩ ጓሶትሲ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ነባጊዐይ ዝዘርከርክዎምን ዝባረኽክዎምን ግደን ዘይገበርኩምን ንስኻትኩም ኢኹም። እንሆ፣ ብሰሪ እከይ ተግባርኩም ከኣ ክቐጽዓኩም እየ፣ ይብል እግዚኣብሔር። ኣነ ኸኣ ነተን ካብ ኣባጊዐይ ዝተረፋ፣ ካብታ ዝተሰጎግክወን ኩሉ ሃገር ክእክበን፣ ናብ መጓሴአን ድማ ክመልሰን እየ፣ ክፈርያን ክበዝሓንን እውን እየን። ዝጓስየወን ጓሶት ክትንስኣ እየን፣ ድሕርዚ ኸኣ ኣይክፈርሃን ኣይክስንብዳን፣ ገለ እኳ ኣይክስእናን እየን፣ ይብል እግዚኣብሄር። እንሆ ንዳዊት ጽድቂ ጨንፈር ዝተንስኣላ መዓልታት ይመጻ ኣለዋ። ንሱ ንጊሱ ክገዝእ ክቐንዖ ድማ እዩ። ኣብታ ሃገር ከኣ ፍርድን ጽድቅን ክወጽእ እዩ፣ ይብል እግዚኣብሄር። ብዘመኑ ይሁዳ ዝኽድሕን እስራኤል ድማ ኣስተርሒኡ ክነብር እዩ። ዝስመየሉ ስም ከኣ እግዚኣብሄር ጻድቕና እዩ ክኸውን እዩ። ኣሜን። ትርጓሜ ትንቢተ ኤርምያስ ነቢይ። ምድሪ፣ ምድሪ ስምዒ እስከ ኀበ ይብል ይነብር ተአሚኖ። ይቤ መተርጉም፣ ምድሪ ስምዒ ቃል እግዚኣብሔር፣ ኢኮነ ነቢይ ዘይብል በእንተ ምድር ባህቲቱ፣ አላ በእንተ እጓለ እመሕያው እለ ይነብሩ ዲበ ምድር። እስመ አዕቆሙ ከመ ያጽምኡ ለሰሚዐ ቃለ እግዚኣብሔር ዘይትነገር ቦቱ በልሳኑ። ይቤ ጸሐፊዮ ለዝንቱ ብእሲ ምኑን፣ እስመ ኢይሴራሕ በመዋዕሊሁ ወኢይሴራሕ እምዘርኡ ዘይነብር ውስተ መንበረ ዳዊት መኰንን እስከ ለይሁዳ ይተረጉም በእንተ ብእሲ ኀበ ነገሥተ እስራኤል ወለእመኒ ተናገረ በእንተ አሐዱ እስመ ቃል የኀብሮሙ ለኵሎሙ። ወካዕበ ለዝ ብእሲ ምኑን ዘውእቱ ገብሩ ምኑናተ ቅድመ እግዚኣብሔር ወአስምዑ ላዕሌሆሙ ነቢያት በመጻሕፍቲሆሙ ከመ እኩያን ወምኑናን ውእቶሙ። ይቤ ወኢይከውን ሎቱ ዘርእ እምከርሡ። ይተረጉም ከመ እምድኅረ ምጽአተ ክርስቶስ ኢኮነ ሎሙ መንግሥት ወኢይሴፈዉ እምዘርኦሙ ዘይነግሥ ላዕሌሆሙ። ይቤ ወኢይነብር እምይእዜ መኰንን ላዕለ ቤተ ይሁዳ ወኢለካልኡ። ይቤ ሰይሌ ለኖሎት ቀታልያን፣ ሰይሌ ለኖሎት ቀታልያን እለ ትዘርኡ አባግዐ መርዔትየ። ይተረጉም በእንተ ኖሎት ኀበ ካህናት ወምእመናን ዘለደቂቀ እስራኤል እስመ በቅንአቶሙ አህጐሉ ነፍሳቲሆሙ ወነፍሳተ መርዔቶሙ፣ እስመ ለመርዔቶሙሰ ኮነ ያስተርኢ ሎሙ ጽድቅ ወአምኑ በክርስቶስ ወኮኑ ያጸንዕዎሙ ወያጌብርዎሙ ከመ ይክሐድዎ ሎቱ ወይቤልዎሙ ርኢኩሙኑ ከመ አሐዱሂ እምጸሐፍት ወእምካህናት ዘአምነ ቦቱ ዘእንበለ ዘኢየአምር መጽሐፈ ወአኅረሙ እመ በዘአምነ በክርስቶስ ያውፅእዎ እምኵራቦሙ። ይቤ በእንተ ዝንቱ ከመዝ ይቤ እግዚአብሔር ለእለ ይርዕይዎሙ ለሕዝብ አንትሙ ዘረውክሙ አባግዕየ ወሰደድክምዎሙ ወኢወሃይክዎሙ ናሁ አነ እትቤቀለክሙ በከመ እከየ ምግባሪክሙ። ይተረጉም ከመ እግዚአብሔር ይትቤቀል እምአርእስት እለ ያማስኑ አልባበ ሕዝቦሙ ወያገብርዎሙ ከመ ይግበሩ ተዐድዎ ጽድቅ ወያጐይይዎሙ እምፈቃደ እግዚአብሔር ወኢፈቀዱ ከመ ይዋህይዎሙ ወይሚጥዎሙ ኀበ አእምሮ እግዚአብሔር ልዑል። ይቤ እትቤቀለክሙ በከመ እከየ ምግባሪክሙ ዝውእቱ ዘይፈድዮሙ በእንተ ኃጣውኢሆሙ ወበእንተ ኃጣውአ ሕዝቦሙ እስመ ኢይጠይዕዎሙ በትምህርት አምላካዊት። ይቤ እግዚእነ አነ ካዕበ እከውኖሙ ለእለ ተርፉ ሕዝብየ ወአስተጋብኦሙ እምኵላ ምድር እለ ተክዕወ ውስቴታ ወአስተጋብኦሙ ኀበ ጺኦቶሙ ወይበዝኁ ወይትባዝኁ። ይተረጉም ከመ ሶበ መጽአ እግዚእነ ኢየሱስ ክርስቶስ አስተጋብኦሙ ለኵሎሙ አሕዛብ እለ ክዕዋን ውስተ ኵሉ እልሳቅ ወኮኑ አሐደ ሕዝበ በስሙ ወውእቱ በከመ ቃሉ በውስተ ወንጌል ቅዱስ ወብየ አባግዕ ካልኣት ዘኢኮና እምዝንቱ መርዔት ወይደልወን ከመ አምጽኦን ወይሰምዓ ቃልየ ወይከውና አሐደ መርዔተ ለአሐዱ ኖላዊ። ይቤ ወእሠይም ሎሙ ኖሎት እለ ያርዕይዎሙ ወኢይፈርሁ እንከ እምይእዜ ወኢይደነግጹ። ይተረጉም በእንተ ኖሎት ኀበ አርድእት እስመ ሤሞሙ ኖሎተ ላዕለ መሃይምናን ቦቱ ወኢይከውን እምይእዜ ፍርሃት ወኢይደነግጹ ይተረጉም ከመ ኢኮነ ግብሮሙ ለአርድእት ምስለ ሕዝብ እስመ ግብረ ሊቃነ አይሁድ ኮኑ የሀውክዎሙ በሕገጊሆሙ ዘያማስኑ ባቲ ልቦናቲሆሙ ወሐዋርያትሰ ትሩፋን እስመ በአማን ኖሎት እሙንቱ እስመ ለእመ ርእይዎ ለአሐዱ ዘተሃጉለ ኢየኀድግዎ ዳእሙ ይዴለዉ ለአግብኦቱ ኀበ መርዔት ነባቢ በትምህርታቲሆሙ ማሕየውያት። ይቤ ይመጽእ መዋዕል ይቤ እግዚአብሔር አቀውም ቃልየ እንተ ተካየድኩ ኪያሃ ለኢየሩሳሌም ወቤተ ይሁዳ ይተረጉም በእንተ ዝንቱ በእንተ ትሥጉተ አምላክ ቃል ዘተሠገወ እምዘርአ ዳዊት ወይሁዳ ይቤ ዘተካየድኩ ይተረጉም መሐለ ወይቤ ኪያሁ ለዳዊት እስመ እምፍሬ ከርሥከ አነብር ዲበ መንበርከ። ይቤ ወበውእቱ መዋዕል አቀውም ለዳዊት ሠርፀ ጽድቅ ውእቱኬ ዘከመ ዘከርነ በእንተ እግዚእነ ኢየሱስ ክርስቶስ ከመ ውእቱ ሠርፀ ጽድቅ ወውእቱ እምዘርአ ዳዊት በመዋዕሊሁ ኢይድኅን ይሁዳ ወእስራኤልኒ ይነብር ተአሚኖ። ይተረጉም ከመ እለ የአምኑ በክርስቶስ ይድኅኑ እሙንቱ እምኵሉ ኃጣውኢሆሙ ወኢየኀድሮሙ ውስተ ገነተ ትፍሥሕት ምስለ አብርሃም አቡሆሙ ወውእቶሙ ተአሚኖሙ በፀአቶሙ እምዝንቱ ዓለም ወውእቶሙ ንጹሓኒሆሙ እምርስሐተ ኃጢአት። ስብሐት ለእግዚእነ ኢየሱስ ክርስቶስ እስከ ለዓለመ ዓለም አሜን። ዘኤርምያስ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። ወይቤሎ ኤርምያስ ለጳስኮር አንትሙ በኵሉ መዋዕሊክሙ ምስለ አበዊክሙ ትትቃረንዋ ለጽድቅ ወደቂቅኩሙኒ እለ ይመጽኡ እምድኅሬክሙ ወእሙንቱሰ ይገብሩ ኃጢአተ ፈድፋደ እምኔክሙ ወእሙንቱ ይሠይጥዎ ለዘአልቦ ሤጥ ወየሐምምዎ ለዘይፌውስ ሕማማተ ወይኴንንዎ ለዘይሠርሕ ኃጢአተ ወይነሥኡ 30 ብሩረ ሤጦ ለክቡር ወይሠይጥዎ ለደቂቀ እስራኤል ወይሁብዎ ለውእቱ ብሩር ውስተ ዐጸደ ለባሃዊ በከመ አዘዘኒ እግዚአብሔር ከማሁ እነብብ። ወበእንተዝ ይነብር ላዕሌሆሙ ኵነኔ ወሙስና እስከ ለዓለም ወላዕለ ውሉዶሙ እስከ ድኅሬሆሙ እስመ ከዐዉ ደመ ንጹሐ ውስተ ኵነኔ። ትርጓሜ ትንቢተ ኤርምያስ ነቢይ። ወይቤሎ ኤርምያስ እስከ ኀበ ይብል ውስተ ኵነኔ። ይቤ መተርጕም ይቤሎ ኤርምያስ ለጳስኮር አንትሙ በኵሉ መዋዕሊክሙ ምስለ አበዊክሙ ትትቃረንዋ ለጽድቅ። ኢይቤ ነቢይ ዘንተ በእንተ አሐዱ ብእሲ ወባሕቱ ለሕዝብ እንተ ይዜንዎሙ በእንተ እግዚአብሔር ልዑል። ይቤ አንትሙሰ ኵሎ መዋዕሊክሙ አንትሙሰ ምስለ አበዊክሙ ትትቃረንዋ ለጽድቅ። ይተረጕም ከመ ውእቶሙ ኮኑ እኩያነ በግብረ ውርዙቶሙ እስመ ኮኑ ይሬእይዎሙ ለአበዊሆሙ ላዕለ ስሕተት ወየኀብርዎሙ እስመ ገደፉ ቃለ ነቢያት ዘይዜንውዎሙ በእንተ እግዚአብሔር ልዑል ወሰደድዎሙ ወኢተመይጡ ለጽድቅ። ወበልህቅናሆሙ ይኔጽሩ እበደ ደቂቆሙ ወየኀብርዎሙ። ወካዕበ ይቤ ተነበየ ውእቱ በእንተ ደቂቆሙ እለ ይመጽኡ ወእምድኅሬሆሙ እለ ኮኑ ያነጽሑ ነፍሳቲሆሙ ወይብሉ ሰበሰ ሀሎነ በአዝማነ አበዊነ እምኢኀበርናሆሙ ውስተ ደመ ነቢያት በከመ ነገረ ወንጌል ቅዱስ። ወሶበ መጽኦሙ እግዚኦሙ ለነቢያት ወገብረ ሎሙ ተአምራተ ወሙክራተ ዘኢገብረ ባዕድ ካልእ ዘምስለ አእምሮቶሙ ሰምዖሙ ለነቢያት በእንቲአሁ ከመ ውእቱ መድኃኒሆሙ ወምስለ ውእቱ ክሕድዎ ሎቱ። ይቤ ወእሙንቱሰ ይገብሩ ኃጢአተ ፈድፋደ እምኔክሙ። በአማንኬ ከመ እልክቱ ሰደድዎሙ ለነቢያት ወኢአምኑ ቃላቲሆሙ ወአንትሙሰ አግብኡ እግዚአ ነቢያት ለሞት ወኃጢአቶሙኬ የዐቢ ፈድፋደ። ወእሙንቱሰ ይሠይጥዎ ለዘአልቦ ሤጥ። ይተረጕም ዘንተ ከመ ሶበ መጽኦሙ ይሁዳ ወይቤሎሙ ምንተ ትሁቡኒ ወአነ አገብኦ ለክሙ ወአጽንዑ ምስሌሁ 30 ብሩረ ወሠምረ ምስሌሆሙ በዝንቱ መጠን ከመ ይትፈጸም ቃለ እግዚአብሔር ላዕለ ልሳነ ነቢይ። ወእመ አኮሰ ለእመ ኀሠሠ እምኔሆሙ ካዕበቶ ለዝ መጠን እምኮኑ ይሁብዎ በእንተ ተቀይሞቶሙ ላዕሌሁ በቅንአቶሙ ቦቱ። ወቦ መተርጕማን ዘነገረ በእንተ 30 ብሩር ከመ ይእቲ 30 ሰቅል በሰቅል ዘኢየሩሳሌም ወኮነ አሐዱ ሰቅል ዘኢየሩሳሌም በውእቱ ጊዜ 10ቱ ሰቅል ወውእቱሰ ሤጠ ሎሙ ወነሥአ ሤጦ ለዘአልቦቱ ሤጥ። እስመ ፈጣሬ ሰማያት ወምድር ወመላእክት ወእጓለ እመሕያው ዘያስተርኢ ወዘኢያስተርኢ ወኵሎሙ ላእካን ወአግብርት ሎቱ ወውእቶሙሰ ዘበእበዲሆሙ ተዓዘብዎ ከመ ኢተረክበ በውስተ እደዊሆሙ ወኢክህሉ ላዕሌሁ ዘእንበለ ዛቲ ምክር ወዛቲ ድርህም እንተ ወሀብዎ ለይሁዳ። ወኢኮነ ግብር ከመ ትሕዝብቶሙ እስመ እግዚእ ሎቱ ስብሐት በእንተ ዝንቱ ሥርዓት ወበእንተ መድኃኒተ አዳም ወዘርኡ ሐዋርያን ወመጻእያን ወነዳያን መጠወ ነፍሶ ቤዛ በእንቲአሆሙ ምሕረት እምኔሆሙ ሎሙ ይቤ ወያሐምምዎ ለዘይፌውስ ሕማማተ። ወአዘዞ ለመጻጉዕ እምድኅረ ብዙኅ ዓመታት ከመ ይጹር ዐራቶ ወይሑር ወዘአንሥኦ ለአልዓዛር እምድኅረ ጼአቱ እሙታን ጾረ እምኔሆሙ ቅንዋተ ውስተ እደዊሁ ወእገሪሁ ወተዐገሠ ርግዘተ ገቦሁ በኲናት በእንተ ግዕዛነ ነፍሳቲነ ወስርየተ ኃጣውኢነ ይቤ ወይነሥኡ 30 ብሩረ ሤጦ ለክቡር ወይሤይጥዎ ደቂቀ እስራኤል ወይሁብዎ ውስተ ዐጸደ ለባሐዊ። ይተረጐም ዘንተ ከመ ሶበ ርእየ ይሁዳ ርጉም ግብሮ እኩየ ሖረ ኀቤሆሙ ወአግብአ ዘነሥአ እምኔሆሙ ወሖረ ወኀነቀ ነፍሶ ወሞተ ሞተ እኩየ ወተኈለቆ ምስለ ቀታልያን እስመ አግብኦ ለእግዚኡ እምድኅረ አእምሮቱ ሎቱ ወቀተላ ለነፍሱ። ወይቤሉ በበይናቲሆሙ ዝንቱ ሤጠ ደም ውእቱ ንሣየጥ ገራህተ ደም ቦቱ ወወሀብዎ ለገራህተ ለባሐዊ ከመ ይትፈጸም እግዚእ ዘይቤ በአፈ ነቢይ ወይቤ ከመዝ እብል ናሁ ይነብር ላዕሌሆሙ ኵነኔ ወሙስና ወላዕለ ውሉዶሙ እስመ ከዐዉ ደመ ንጹሐ ውስተ ኵነኔ። ወከመዝ ኮነ እምድኅረ ዕርገቱ ለእግዚእነ ኢየሱስ ክርስቶስ ሐጸሮሙ ንጉሠ ሮም ወአርኀወ አናቅጸ ሀገር ወቀተለ 120 ረበዋተ ወለለ ኵሉ 20 ረበዋት በበ1000 ወአመዝበረ ምኵራበ ወበጠለት ቍርባኖሙ ወጽንሐሖሙ። ወንስአሎ ለእግዚእነ ኢየሱስ ክርስቶስ ከመ ኢይፍድየነ ኃጣውኢነ በከመ ኢየኅድገነ ሎቱ ስብሐት ለዓለመ ዓለም አሜን። ኤርምያስ ምዕራፍ 12 ፍቕዲ 1 ክሳብ 8። ኦ ጐይታ፣ እንተ ተማጐትኩኻ እኳ ንስኻ ጻድቕ ኢኻ። ምሳይ እዚ እውን ብዛዕባ ፍርዲ ክዛረበካ እደሊ ኣለኹ። ስለምንታይ እዩ መንገዲ ረሲኣን ዝሰልጥ? ስለምንታይከ እዮም ጠለምትን ዕድል ዝኾነሎም? ተኸልካዮም እሞ ሱር ሰደዱ፣ ዓበዩ፣ ፈረዩ እውን፣ ፍረ እውን ፈረዩ። ንስኻ ኣብ ኣፎም ቀረባ ኢኻ፣ ካብ ኵላቶም ግና ርሑቕ ኢኻ። ንስኻ ግና ኦ እግዚኣብሄር ትፈልጠኒ፣ ትርእየኒ፣ ልበይ ከኣ ንዓኻ ኸመይ ምዃኑ ትምርምር ኢኻ። ከም ኣባጊዕ ንማሕረዲ ጐትቶም፣ ንመዓልቲ ማሕረዲ እውን ፍለዮም። እታ ሃገር ክሳብ መዓስ ክትሓዝን፣ ክሳብ መዓስ ሳዕሪ ኵሉ መሮር ክነቅጽ እዩ? ንሳቶም መወዳእታና ኣይክርእን እዩ ስለ ዝበሉ፣ ብሰሪ እከይ እቶም ብኣኣ ዝነብሩስ ንእንስሳን ኣዕዋፍን ይጠፍኡ ኣለዉ። ምስ ኣጋር ተቐዳዲምካ ካብ ዘድከሙኻ፣ ከመይ ኢልካ ደኣ ከም ኣፍራስ ክትቀዳደም ኢኻ? ኣብ ሃገር ሰላም እንተ ተኣመንካ፣ ኣብ ትዕቢት ዮርዳኖስ ደኣኸ እንታይ ክትገብር ኢኻ? እንሆ ኣሕዋትካን ቤት ኣቦኻን እኳ ጠሊሞምኻ እዮም። ኣፎም መሊኦም ድማ ደድሕሬኻ ይጭድሩ ኣለዉ። ጥዑም ቃል እንተ ተዛረብካ እውን ኣይትእመኖም። ቤተይ ሓደግኩ፣ ርስተይ ለቐቕኩ፣ ነቲ ነፍሰይ እትብህጎስ ኣብ ኢድ ጸላእታ ወፈኹ። ርስተይ ከምቲ ኣብ ዱር ዘሎ እንስሳ ኾነኒ። ጓዚሙለይ እዩ እሞ ጸላእክዎ። ጥበብ 2፣ ጥበብ ሲራክ ምዕራፍ 2 ፍቕዲ 13 ክሳብ 23። ንኣምላኽ እፈልጦ እየ ዝብል። ጥበበ ሰሎሞን። ጥበበ ሰሎሞን ምዕራፍ 2 ፍቕዲ 13 ክሳብ 23። ንኣምላኽ እፈልጦ እየ እዩ ዝብል፣ ንገዛእ ርእሱ ኸኣ ወዲ እግዚኣብሔር እዩ ኢሉ ይጽውዕ። ንሱ ንሓሳባትና ብምልኡ እዩ ዝቃወሞ። ምርኣዩ ጥራይ ንዓና ስቓይ እዩ፣ ከመይ ኣካይድኡ ምስ ካልኦት ኣይመሳሰልን እዩ፣ ተግባሩ ድማ ፍሉይ እዩ። ንሕና ብእኡ ብልሽዋት ኢና፣ ንኹሉ ተግባርና ኸኣ ከም ርኹስ ነገር ገይሩ ይቖጽሮ። ናይ ጻድቃን መወዳእታ ሓጎስ ከም ዝኾነ ይዛረብ። እግዚኣብሔር ኣቦይ እዩ እናበለ ኸኣ ይምካሕ። እስከ ዘረባኡ ሓቂ እንተኾይኑ ንርአ። እስከ ናይ መወዳእታ ህይወቱ እንታይ ከም ዝኸውን ንርአ። እቲ ጻድቕ ሰብ ወዲ ኣምላኽ እንተ ደኣ ኾይኑ፣ ኣምላኽ ክረድኦ እዩ፣ ካብ ኢድ ጸላእቱ ድማ ከድሕኖ እዩ። ዕጉስን ዓቃልን ምዃኑ ክንፈልጥ፣ ንዑ ብጸርፍን ብስቓይን ንፈትኖ። ከምቲ ንሱ ዝብሎ፣ ኣምላኽ እንተ ኣድሓኖ ምእንቲ ክንርኢ ድማ፣ ንዑ ሓፍረት ብዘለዎ ሞት ክመውት ንፍረዶ። ክፉኣት ሰባት ከምዚ ኢሎም እዮም ዝሓስቡ። ግናኸ ብናይ ባዕሎም ክፍኣት ዝዓወሩ ሞት ጊጉያት ሰባት እዮም። ንሳቶም ነቲ ሕቡእ ምስጢር ኣምላኽ ዘይተረድኡ፣ ቅዱስ ህይወት ዓስቢ ከም ዘለዎ ዘይተተስፈዉ፣ ንጹህ ህይወት ዋጋ ከም ዘለዎ ዘይፈለጡ ሰባት እዮም። እግዚኣብሔር ንሰብ ዘይመውት ገይሩ እዩ ፈጢርዎ። እወ፣ ብመልክዑ ዘለኣለማዊ ገይሩ እዩ ፈጢርዎ። ሞት ግና ብቕንኣት ሰይጣን እያ ናብ ዓለም ዝኣተወት። እቶም ዝሞቱ ኸኣ እቶም ናቱ ዘበሉ ጥራይ እዮም። ትርጓሜ ጥበብ ሰሎሞን። ንቅትሎ ለጻድቅ እስከ ኀበ ይብል ለነፍሳት ንጹሐን ይቤ መተርጉም እስመ ኢይጥዕም ውስተ ልብነ ይተረጉም ዘንተ ከመ አይሁድ ሶበ ርእዩ ትእምርተ ወመንክራተ እንተ ኮነ ይገብሮን እግዚእነ ኢየሱስ ክርስቶስ ቀንኡ ላዕሌሁ በእንተ ዐሊወቶሙ ለውእቱ ጻድቅ ወኮኑ ይትዐቀብዎ በኩሉ ጊዜ ከመ ይርከቡ ምክንያተ በላዕሌሁ ከመ ያሥግርዎ ባቲ በእንተ ዕቅበተ ሢመቶሙ ኢኮና አልባቢሆሙ ያስተጥዕማ ምንተኒ ዘኮነ ይገብሮ መድኅን ዳእሙ ኮኑ ይብሉ ከመ ዝንቱ ኩሉ ኮነ እምሰይጣን ምስለ አእምሮቶሙ ከመ ጽድቅ ይእቲ ወይተነትኑ እምኔሃ በከመ ይቤ ወንጌል ቅዱስ እስመ ብዙኃን እምሊቃውንት ወእምፈሪሳውያን አምኑ ቦቱ ወኢያግሀዱ ኪያሁ እስመ አብደሩ ስብሐተ ሰብእ ወፈድፋደ እምስብሐተ እግዚአብሔር ይቤ ወውእቱ ይትቃወሞ ለምግባራቲነ ወውእቱ ይዜነጉገነ በኃጣውኢነ በውስተ ሕግ ይተረጉም ዘንተ ከመ እግዚእ ኢየሱስ ክርስቶስ ኮነ ይፈቅድ ይምህሮሙ ገቢረ ትእምርት ትርፍት ወኮነት ልቦሙ ጽንዕተ ወጽንንተ ለገቢረ እከይ ውእቱኬ በእንተ ውእቱ ኮነት ምግባሩ ትትቃወሞን ለምግባራቲሆሙ ወካዕበ በእንተ ቃሉ ወይዜነጉገነ በስሕተትነ ውእቱ ውስተ ሕግ ይተረጉም ከመ እግዚእነ ኢየሱስ ክርስቶስ ኢኀደገ ሎሙ ምክንያተ በዘያመከንዩ ባቲ በእንተ ሃይማኖት ኢእምገቢረ ተአምራት እስከ እምድምምተ አልባብ ወኢካልኣተኒ ወኢአምኑ ወዘለፎሙ ወይቤሎሙ ኅሡ መጻሕፍተ እንተ ትትሔዘቡ አንትሙ ከመ ይከውን ለክሙ ቦሙ ሕይወት ዘለዓለም ወእሙንቱሰ ወእሙንቱ ስምዑ በእንቲአየ። ወአዘዞሙ እግዚእነ ለሃሲስኒ አኮ በአንብቦ ባሕቱ አላ ከመ ያእምሩ ትርጓሜ ነገረ ነቢያት ዘይመስል በእንቲአሁ ከመ ውእቱ መድኃኒቶሙ። ይቤ ካዕበ ሶበሰ አመንክምዎ ለሙሴ እምአመንክሙኒ ኪያየኒ እስመ ጸሐፈ ሙሴ በእንቲአየ። ወውእቱ ኮነ ይዘልፎሙ በእንተ ስሕተቶሙ ውስተ ሕግ እፎ ኢይትመየጡ ወኢየኀሥሥዋ ለጽድቅ። ይቤ ወንሕነ ነአምር ከመ አእምሮ እግዚአብሔር ምስሌሁ ውእቱኬ በከመ ዘከርነ ከመ ውእቶሙ ኮኑ የአምሩ ከመ አምላክ ውእቱ ወይቴንትኑ እምሃይማኖት ቦቱ በእንተ ፈቃደ ዚአሆሙ። ይቤ ወልደ እግዚአብሔር ይብል ርእሶ ወዛቲ ትንቢት ቀደመት በአፈ ነቢይ በእንተ እግዚእነ ከመ ይሰመይ ውእቱ ወልደ እግዚአብሔር በከመ ይቤላ መልአክ ለእግዝእትነ ማርያም ንጽሕት እስመ ዘይትወለድ እምኔኪ ቅዱስ ውእቱ ወልደ እግዚአብሔር ወወልደ እግዚአብሔር ይሰመይ። ይቤ ወንብረቱ ኢንትማሰል ምስለ ባዕድ ኢይትማሰል ምስለ ባዕድ ወፍሉጥ ፍኖቱ ይተረጉም ዘንተ ከመ መሃይምናን በክርስቶስ ኢኮና ፍናዌሆሙ ወሑረቶሙ በሕገ ክርስቶስ ከመ ሕገ ሰብእ ብሊት። እስመ ሕገ ጽድቅ ይእቲ ሕገ ብሊትኒ ወሕገ ክርስቶስኒ ይእቲ ትርፍት። ወእልክቱሰ ዕቡያን ወእሉሰ ትሑታን ዕቡያን ወትሑታን ወእልክቱሰ ያጸውርዎሙ ለሰብእ ክቡዳተ ወእሉሰ ወሀቡ ነፍሳቲሆሙ በእንተ ሰብእ ይርብሕዎሙ። እልክቱ ይጸልኡ ዘይዔምጾሙ ወእሉሰ ይመይጡ መላትሒሆሙ ለዘይጸፍዕዎሙ በእንተ ፍቅረ እግዚኦሙ። ይቤ ወይርሕቅ እምፍናዊነ በከመ ዘእምአራዊት ይተረጎም ከመ እግዚእነ ኢየሱስ ክርስቶስ ኮነ ይከልኦሙ ለመሃይምናን ቦቱ ከመ ይርሐቁ እምፍኖተ ዐላውያን። በእንተ ውእቱ ይቤ ለአርዳኢሁ ተዐቀቡ እምብሁኦሙ ለፈሪሳውያን ወሰዱቃውያን ዘውእቱ አድልዎ። ይቤ ከመ ዘእምአራዊት ይተረጉም ከመ ዘይቀርብ እምአርዌ መሳጢ የሀጉል ሥጋሁ ወከማሁ ኩሎ ዘይቀርብ እምፍኖተ ዐላውያን የሐውር ውስቴታ እስመ ውእቱ የሀጉላ ለነፍሱ። ይቤ ወይትሜካሕ ከመ እግዚአብሔር አቡሁ ወንርአይ ከመ ነገሩ ህልው ወናመክሮ ከመ ንርአይ ዘይከውን በደኃሪቱ። ይተረጉም ዘንተ ከመ እሙንቱ ኮኑ ይትማከሩ በበይናቲሆሙ ይብሉ እስመ ዝንቱ ናሁ ሰመየ ከመ እግዚአብሔር አቡሁ ወንመጥዎ እንከሰ ለሞት ንሕነ ወንርአይ ዘይከውን በደኃሪቱ እስመ ኮኑ ይሰምዑ እመድኅን እንዘ ውእቱ ይብል እስመ አልዓልክዎሙ ለወልደ እጓለ እመሕያው አሜሃ ተአምሩ ከመ አነ ወልዱ ለእግዚአብሔር። ይቤ ወእመሰ ወልደ እግዚአብሔር ውእቱ ዘበአማን ያድኅኖ ወይባልሖ እምእለ ይቀውሙ በጽርፈት ወበጽፍዓት። ዘንተ ይቤ ነቢይ በእንተ ዘኮነ ጊዜ ሕማመ እግዚእ ማሕየዊት ጊዜ ብህሉ አይሁድ ሎቱ ለእመ ኮንከ ወልደ እግዚአብሔር ረድቼ እመስቀልከ ወብህሉ እለ ተሰቅሉ ምስሌሁ ካዕበ ለእመሰ ኮንከ ወልደ እግዚአብሔር አድኅን ርእሰከ ወለነኒ ባልሐነ። ወኮነ አመክሮቶሙ ሎቱ በዝንቱ ቃል አኮ ለኀሢሠ ጽድቅ አላ ለተሳልቆ ይቤ በሞት እሱር ንኰንኖ ይተረጐም ከመ ፈትሑ ላዕለ እግዚአብሔር በስቅለት እስመ ውእቱ ጽሑፍ ውስተ ሕጎሙ ርጉም ኵሉ ዘተሰቅለ ዲበ ዕፅ ወእግዚእነሰ ጾረ እምኔሆሙ ውእተ ወፈጸመ ፈቃዶ ቅድስተ ወረስያ ለነፍሱ መርገመ በከመ ይቤ ሐዋርያ ከመ ይስዓር እምኔነ መርገመ እንተ ዘእምቀዳሚ ይቤ ዘንተ ሀለወ ወስሕቱ ወአንቆረቶሙ እከዮሙ ዘከረ ነቢይ ወኮነ ላዕሌሆሙ እምተዘክሮ ሙስና ቀዲሙ ካዕበ ይቤ ዘንተ ሐልዩ ወስሕቱ ዘውእቱ ስሕቱ እሙንቱ እምፍኖተ መድኃኒት በእንተ ዘገብርዋ ወሐለዩ ቦቱ ወኮኑ ዕዉራነ ወስኩራነ እምቅንአት ይቤ ወኢያእመሩ ኅቡአቲሁ ለእግዚአብሔር ዘውእቱ ኢያእመሩ ውእቶሙ ከመ ዝንቱ ፈጸሙ ፈቃዶሙ ዘውእቱ መድኃኒቶሙ ወውእቱ አምላከ ኵሉ ይቤ መዓስበ ዘጽድቅ ኢተሰፈዉ ወዐስበ ዘጽድቅ ኢተሰፈዉ ዘውእቱ ኢተመጠዉ በጽድቅ ወኢኮኑ ረድኦ ለእግዚአብሔር ወኢተሰፈዉ ዕሴቶሙ ከመ አርድእት ኅሩያን ወኢያድምዑ እምክር ወኢዘይተልዎ ይቤ ወኢሐለዩ በእንተ ነፍሳት ንጹሓት እለ ኖሙ ይተረጐም ከመ ኢኮነ ሕሊናሆሙ ዘእንበለ ውስተ ዛቲ ዓለም ኃላፊ ወኢየሐልዩ ውስተ ዝ ሞት ወኢይገብሩ ለነፍሳቲሆሙ ግብረ ሠናየ ከመ ይፃኡ እምዝንቱ ሥጋ ዘእንበለ ደነስ ወይኩን ሞቶሙ ፍልሰተ ኀበ ገነት አኮ እንዘ ሙታን ውስተ ገሃነም። ወንስአሎ ኬ ለእግዚእነ ከመ ይጸግወነ ገቢረ ፈቃዱ በከመ ንርከብ በፀአትነ እምዝንቱ ዓለም ንሕነ ንጹሐኒነ እምርስሐተ ኃጢአት ዘሎቱ ስብሐት ለዓለመ ዓለም አሜን። ክቡራን ውሉደ ቤተ ክርስቲያን እግዚአብሔር ይባርክኩም። አርባዕተ አልባቢክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ዘልቦና ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ይልመር መንግሥተ ሰማያት እግዝእትነ ማርያም ነብር እምዓለም በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን። ሕይወትየ በለ አዳም ለብስለ አእመሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ እምይቅርታ ዘይጸውሮ ለዕበየ እግዝእትነ ማርያም ሶበ ተወስፈ ኩሉ አይ እዝን ዘኢሰምዐቶ አይ ልብ ዘአግምረቶ ወአይ ሕሊና ዘይክል ሐልዮቶ ወአብጽሖቶ ባሕቱ ንስተነገሮ ከመ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙኃ አምሳል 14 ውልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ለሰብእ ለመላእክት ድንጋሌ ሕሊና እስመ አበሰ ወተወሩዱ ምድረ በዓል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃለነ ነቢይ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ ብንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ኢይዝበናክሙ ለኃጥኣን ወወሃቢተ ጸጋ ለዘይትለአካ ሠናይ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ሠላስ ይስግዱ ወይቤሉ ኵሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእወድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ። ተፈሥሒ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግዱፈ ሶበ ረከቦ ጾረ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን እመ ገደፋ እግዚአብሔር ውስተ ሰደን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ ማርያም ዘአስረ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ማርያም እሙ አንቲ ለዘሐዋርያ አነ። ተፈሥሒ ማርያም ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ ኦ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወሰመይኪ እሞ አመተ በልደተ መድኃኒነ ቅዱስ። ሰላም ለኪ ኦ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ምንተኑ አዐስበኪ ዕሴተ በእንተ ኵሉ ዘገበርኪ ሊተ ማርያም ሠናይት ዘታፈቅሪ ምሕረተ። ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወአሐተ ዕለተ ኣይኮነን እኳ ደቂ በኢየሩሳሌም ወይቀውሙ አፍአ ኆኅት እደው ኃያላን ወይጸውሩ አርማሐ ነዊኃነ። ወሶበ ርእዮሙ እግዚእ ኢየሱስ ለእልክቱ አርማሕ ሰገዱ ሎቱ እሙንቱ አርማሕ ከመ ዘይሰግድ ሰብእ። ወሶበ ርእዩ አይሁድ ዘንተ ይሴእልዎ ለጲላጦስ እስመ እደው ይቤላ እግዚእነ ኢየሱስ ክርስቶስ ለወላዲቱ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ኦ ወላዲትየ አይ ሐዘን የዐቢ እምሐዘና ዘረከቡኪ በእንቲአየ። ወትቤሎ እግዝእተ ኵልነ ቅድስት ድንግል ክልኤ ማርያም ወላዲተ አምላክ እሉ ኀምስቱ ሐዘናት የዐብዩ አሐዱ እምኔሆሙ ሶበ ተነበየ ስምዖን በቤተ መቅደስ ከመ ይቀትሉከ አይሁድ ወካልእ ሶበ ኀጣእኩከ እምቤተ መቅደስ እንዘ አሐሰከ ሠለስተ ዕለታተ ወሣልሰ ሶበ እዜከር ሶበ ቀነዉከ እደዊከ ወእገሪከ በቅንዋተ ሐጺን ወዘከመ ቀሠፉከ በዐውደ ጲላጦስ መስፍን ወራብዕ ሶበ እጼሊ ከመ ሰቀሉከ ማእከለ ክልኤቱ ፈያት ዕሩቀከ እምልብስ ምድራዊ እንዘ አንተ ክብረ ነገሥት ወብዕለ ኵሉ ዓለም ወኃምስ ሶበ እዜከር ሶበ ከመ ወደዩከ ውስተ ከርሠ መቃብር ዮሴፍ ወኒቆዲሞስ ገኒዞሙ በልብሰ ክታን። ወይቤላ እግዚእነ ኢየሱስ ክርስቶስ ለወላዲቱ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ እሎንተ ኀምስተ ሐዘናተ ዘዘከረ እንዘ ይብል አቡነ ዘበሰማያት ወሰላመ ገብርኤል መልአክ አነ እሰሪ ኃጢአቶ ወለዘሂ ወሀበ ምጽዋተ ለነዳያን በስምኪ አነ እሰምዖ ጸሎቶ ወእመጽእ ምስሌኪ ኀቤሁ እምቅድመ ሞቱ እንዘ ሀለዉ ሠለስቱ ዕለታት ወናስተርእዮ። ወሶበ ሰምዐ ደቅስዮስ ዘንተ ነገረ እንዘ ይነግራ እግዚእነ ኢየሱስ ክርስቶስ ለወላዲቱ ድንግል ጸሐፋ ወአዘዘ ያንብብዋ ለምእመናን። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ በብዝኀ ኂሩትኪ ማርያም። ማርያም ኣድኅንነ። በተአምርኪ ናዛዚትነ ማኅፀን ወኃይለ ውርዝትነ እምርሳን። ኦ ማርያም ተስፋ ለቅቡፃን። ኵልኤ መዋዕለ ሕፃን። ኦ ማርያም ተስፋ ለቅቡፃን በጊዜ ጸሎት ወበጊዜ ንጹሕ ቍርባን ለናዙዘትነኒ ውስተ ዝመካን። ወላዲተ ኣምላክ ማርያም ለዘብሳ ወሩካቤ ቤዛ አቅረብኩ ለኪ። ንስተ ቃለ ይባቤ ፈቲቱ እምበረከተ አቡኪ ማዞ ከርቤ ለነዳይ ብእሲ ወለዘረከቦ ምንዳ ኅብስተ ከፈጥጥ ኢሳይያስ ይቤ። ስብሐት ለኪ ማርያም በልኩ መላእክት ዘአርያም። ስብሐት ለኪ ማርያም በልኩ ጻድቃን ዘገዳም። ስብሐት ለኪ ማርያም በልኩ ርደቱ ለዝናም። ስብሐት ይደሉ ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለልና፣ ጾምና፣ ጸሎትና፣ ስግዳና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይሰትዮ፣ ከመ ይባርኩነ ይፌኑ አርዳኦ፣ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞቱ ቅድሜሁ። ቍርባነ አምልኮ ሥጋሁ ዐዘቅተ ወይነ ገቦሁ ያብአኒ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ስርግዋን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ነረውዮ፣ ኢየሱስ ክርስቶስ በግዕ ዘቀራንዮ፣ ለላህይከ ንትመነይ ከመ ንርአዮ፣ ውስተ ሲያሐ ሱራፊ ለስእለተ ነደዮ፣ በሕማም ሞትከ አምላካዊ ለቍስልና አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ ርጉዘ ገቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ ቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ተአምሪሁ ለእግዚእነ ኢየሱስ ክርስቶስ፣ ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ሣህሉ ምሕረቱ የሀሉ ምስሌነ ለዓለመ ዓለም አሜን። ወወሰድዎ ለእግዚእ ኢየሱስ ክርስቶስ ዐጸዶ ለጲላጦስ መስፍን ዘሀሎ ይእተ አሚረ በኢየሩሳሌም። ወይቀውሙ አፍአ ሆህት ዕደው ኃያላን ወይጸውሩ አርማሃ ነዊኀ። ወሶበ ርእዮሙ እግዚእ ኢየሱስ ለእልክቱ አርማህ ሰገዱ ሎቱ እሙንቱ አርማህ ከመ ዘይሰግድ ሰብእ። ወሶበ ርእዩ ኣይሁድ ዘንተ ይስእልዎ ለጲላጦስ ከመ ውእቱ እለ ይጸውሩ አቅማሐ ወይቀውሙ አፍአ ሆሆት ነሥኡ ሕልያነ እምአብያጺሁ ለኢየሱስ። ወይቤሎሙ ጲላጦስ መስፍነ አርማህ እለ ሰገዱ ለኢየሱስ። ወይቤሉ ኣይሁድ ስድስቱ። ወካዕበ ይቤሎሙ እስፍንቱ ዕደው እለ ይጸወርዎሙ። ወይቤሉ ዕደው ስድስቱ እለ አሐዱ ውእቱ ይጸውሩ አሐዱ አሐደ ራምሃ። ወይቤሎሙ ጲላጦስ ኀረዩ ለክሙ ለዕደወ ዘተአምኑ ወረስዩ እለ አሐዱ እም10 ዕደወ። ወለእመ ገበርክሙ ዘንተ ናወፅኦ ለኢየሱስ ኀበ መካነ አርማህ ከመ ንጠይቅ ዘሐመይክምዎሙ ለአኀዊነ። ወገብሩ ኣይሁድ በከመ ይቤሎሙ ጲላጦስ ወኀረዩ እምሰብኦሙ ዕደወ ኃያላን እለ የአምንዎሙ ወወሀብዎሙ ለ10 ዕደው አሐደ አሐደ ረምሃ። ወኮነ ኍልቆሙ ለዕደው እለ ይእኅዙ ረምሃ 60። ወእምዘ አዘዘ ጲላጦስ ያውፅእዎ ለእግዚእ ኢየሱስ ኀበ መካነ አርማል። ወሶበ ነጸሮሙ ሰገዱ አርማህ ቅድሜሁ ለእግዚእ ኢየሱስ ክርስቶስ። ወሶበ ርእዩ ኣይሁድ ዘንተ ከልሑ በዐቢየ ክላሕ ወይቤሉ ኢርኢነ ሥራየ ዘከመ ሥራዩ ለዝ ብእሲ። ወይቤሎሙ ሰብአ ሮም ለእለ ሀለዉ ህየ ምስለ ወእስመ መጽኡ ለኵሉ ሥራይ እምኀበ ኣይሁድ ውእቱ ወሥራዩ ወይቤሉ ኵሎሙ አሕዩ ለነ በርባንሃ ወስቅሎ ለኢየሱስ። ወአንበሩ እደዊሆሙ ላዕሌሁ ወይቤሉ ደሙ ለኢየሱስ ይኩን ላዕሌነ ወላዕለ ወሉድነ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ጐጎባይ አማኑኤል ጸንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ ከበበት ወተሠይጦትከ ከመ ገረዳ ሃሌሉያ። በብዝኃ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ። ለዕሩቃን ልብ። ስብሐት ለከ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና። እቲ ኵሉ ስለና ኢሉ ዝበጽሓካ እናዘከርና ኣብ ቤትካ ኣለና እሞ፣ ስግዳንና፣ ጾምና፣ ጸሎትና ኵሉ ተቐቢልካ ድማ፣ ከምቲ ነቲ ብየማንካ እተሰቕለ ሽፍታ ዝዘከርካዮ፣ ንዓና ድማ ተዘከረና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኵልና ጸብቐልና። ብርሃነ ትንሣኤኻ ብደሓነ ሰላም ኣብጽሓና። ካብ ምዉት ግብሪ ናብ ህያው ግብሪ ብሕልና እንትንስኣሉ ትንሳኤ የግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ትባረኽ። ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መጽሐፈ ዲድስቅልያ ዘአበዊነ ሐዋርያት። በረከቶሙ ትኩን ምስሌነ ለዓለመ ዓለም አሜን። ወሌሊተ አውፅእዎ ወሰድዎ ኀበ ሐና ሐሙሁ ለቀያፋ ሊቀ ካህናት ወገብሩ ላዕሌሁ ብዙኀ እከየ ወአግብእዎ ኀበ ጲላጦስ መኰንነ ሮሜ። ወአሜሃ ዓርብ ዕለታ ወአስተዋደይዎ በብዙኅ ግብር ዘኢመፍትው ለነጂር። ወሰሚዖ ዘንተ ጲላጦስ መኰንነ ሮሜ ኢአምኖሙ አላ ይቤሎሙ ኢረከብኩ በላዕሌሁ ለዝ ብእሲ ጌጋየ በዘይመውት። ወእምዝ አምጽኡ ሎቱ ክልኤተ ሰማዕተ እለ ይብሉ ወይነቡ ሐሰተ ላዕለ ክርስቶስ። ወአእመረ ጲላጦስ ከመ ኢኀብረ ስምዖሙ ወእሙንቱሰ ኢተመይጡ ወመከሩ ነገረ በዘያፈርህዎ ለጲላጦስ ወይቤሉ ዝ ብእሲ ሬስዮ ርእሶ ንጉሠ ወይከልአነ ለንጉሥ ተቀንዮ ሐሰዉ ወፈትሑ ላዕሌሁ ዐመፃ ወከልሑ ወይቤሉ ስቅሎ ስቅሎ ከመ ይትፈጸም ላዕሌሁ ቃለ ነቢይ ዘይቤ ተንሥኡ ላዕሌየ ሰማዕተ ዐመፃ ወዘኢየአምር ላዕሌሁ ወዝነበቡ ላዕሌየ ፈደዩኒ እኪተ ህየንተ ሠናይት። ወካዕበ ይቤ ዐገቱኒ ከለባት ብዙኃን ወአኀዙኒ ማኅበሮሙ ለእኩያን። ወሶበ ስእነ ጲላጦስ አድኅኖቶ ለኢየሱስ በከመ ፍርሃቶሙ ለአይሁድ መከረ ይግበር ፈቃዶሙ ለሕዝብ። እስመ ቀዲሙ ሰምዐ ኮነ ጲላጦስ ወይቤ አልቦ ዘረከብኩ ቦቱ ጌጋይ በዘይመውት። ወአይሁድሰ እኩያን ሰቀልዎ ዲበ ዕፀ መስቀል። ወሮምሰ ቦሙ ሥርዓት ወኢይቀትሉ ወኢመነሂ ዘእንበለ ይትመዋእ በፍትሕ በኀበ መኰንን። ወባሕቱ ሐራ ሠገራት ነሥእዎ ለእግዚእ ኢየሱስ እግዚአ ስብሐት። ድርሳን ወትምህርት ዘአበዊነ ሐዋርያት፣ ድርሳን ወትምህርት ዘአበዊነ ሐዋርያት ቅዱሳን ዘመሀሩነ። ወውእተ ጊዜ ሰሐብዎ ለእግዚእ ኢየሱስ ወአጸርዎ ወአብጽሕዎ ኀበ ዐውደ ቅሥፍት ዘምኵናን ጲላጦስ ከመ ይፍትሑ ፍትሐ ሞት ላዕሌሁ፣ ከመ ይፍታሕ ፍትሐ ሞት ላዕሌሁ። ወውእቱ ዕለተ ዓርብ ነግህ በዓለ ፋሲካ ዘይገብሩ አይሁድ። ወሶበ ርእዮ ጲላጦስ ለእግዚእ ኢየሱስ አንከረ እምራእዩ እስመ ኵለንታሁ ብርሃን ወየዐውዶ ኃይል ወስብሐት። ወይቤሎ ጲላጦስ አይኑ ኃጢአት ዘገበርከ? ወኵሎሙ ሕዝበ አይሁድ አንከሩከ ወይሳለቁ ላዕሌከ ወይጸርፉከ ወአነ እሬእዮሙ ከመ አራዊት ይጥሕሩ ላዕሌከ። ወይቤሎ እፎ ትሴአለኒ በዝ ነገር ወመኑ ስምዐ ዘይከውን ላዕሌየ በእንተ ኃጢአት? ወኢሐሰት ውስተ አፉየ። ወበእንተዝ መጻእኩ ከመ እጹር አነ ኃጢአተ በእንተ ዘፄወዎሙ ሰይጣን። ወአውሥአ ጲላጦስ ወይቤሎ ብየ ሥልጣን እቀትለከሂ ወአሕይወከሂ። ወይቤሎ እግዚእ ኢየሱስ እምአይቴ ለከ ሥልጣን ትቀትለኒ ወታሐይወኒ? እመ ኢተውህበ ለከ እምሰማይ። ወበእንተዝ መጻእኩ አነ ከመ እፈጽም ዘጽሑፍ በእንቲአየ። ወይሁዳ ቀዊሞ ይሰምዕ ዘይትናገሩ ሕዝበ አይሁድ ወውእቱ ረድኡ ዘይበልዕ ወይሰቲ ምስሌሁ ዘአግብኦ ወመጠዎ ለሞት። ወሶቤሃ ሖረ ይሁዳ ውስተ ቤቱ ወነሥአ 30 ብሩረ ወአግብአ ሎሙ ለሊቃነ ካህናት ወጸሐፍት ወይቤሎሙ ንሥኡ ብሩረክሙ ወኅድግዎ ለኢየሱስ። ወይቤልዎ ወኢንነሥእ ንሕነ አላ እንተ ንንሥኦ ለሤጠ ደም። ወሶበ አበይዎ አግብኦ ወገደፎ ውስተ ቤተ መቅደስ ወሐዘነ ወሖረ ኀበ ዕፀ መስቀል ኀበ ዕፅ ወሰቀለ ሐብለ ወተኀንቀ ወሞተ ውስተ ገሃነም ለዓለመ ዓለም። ወይቤሎሙ ጲላጦስ ለአይሁድ ተሰአልክዎ ወአልቦ ዘረከብኩ ጌጋይ በዘይመውት ኅድግዎ ናሕዩ ደመ ንጹሐ ወኢታግብኡ ላዕሌክሙ። ወውእቶሙ ሊቃነ ካህናት ወጸሐፍት ወዐበይተ አይሁድ ከልሑ ወይቤሉ ደሙ ላዕሌነ ወላዕለ ውሉድነ። ወአንተሰ ፍታሕ ፍትሐ ሞት ላዕሌሁ እስመ ውእቱ ዕድውነ ወጸርነ ወኢንሰምዕ እምኔሁ። ወካዕበ አውሥኦሙ ጲላጦስ ለአይሁድ ወይቤሎሙ ለውእቱ ኄረድስ ቦቱ ሢመት ራብዕተ እድ ውስተ ዝንቱ ሀገር አርኬላዎስኒ ወውእቶሙ ላእካን እምታሕተ መንግሥተ ቄሳር ወአንሰ ኢይፈትሕ ዘእንበለ ምክረ ውእቱ። ተዐገሡ ንእስቲተ ወንሰዶ ለኢየሱስ ኀበ ሄሮድስ ከመ ይርአዮ ወይትናገር ምስሌሁ እስመ እምጕንዱይ መዋዕል ይፈቅድ ይርአዮ ወይሕትቶ። ወአነ እልእክ ኀቤሁ ከመ ይእትት ጋእዝ እማእከሌነ። ወውእተ ጊዜ መጠዎ ለአሐዱ ምእተ ሐራ ወአብጽሕዎ ኀበ ሄሮድስ ስዩመ ራብዒተ እድ። ወሶበ ርእዮ ሄሮድስ አስተዓጸበ ወአንከረ ስነ ራእዩ ወላህየ ገጹ። ወውእቱ ቀዳሚ ሰምዐ እምሕዝበ አይሁድ እለ ምሁራነ ኦሪተ ሙሴ ከመ ውእቱ ኢየሱስ ንጉሠ አይሁድ። ሀለዎ ለሄሮድስ ሐዘን ላዕለ ኢየሱስ እስመ እግዚእ ኢየሱስ ክርስቶስ ያስተማስሎ በአምሳለ ቁንጽል። ወሶበ ገብአ ውስተ እዴሁ ፈቀደ ከመ ይቅትሎ ወአዘዞ ለሐራሁ ይዝብጥዎ በጥብጣቤ እስከ ይውሕዝ ደሙ ላዕለ ምድር ከመ ማይ። ወእምዝ አግብእዎ ወአልበስዎ ቀይሐ ልብሰ ለመድኅን ወመጠውዎ ለጲላጦስ መኰንን እንዘ ይብሉ ይደልዎ ሞተ። ወሶበ አብጽሕዎ ለእግዚእ ኢየሱስ ርእየ ገጾ ኅዙነ በእንተ ቅሥፈት ዘቀሠፎ ሄሮድስ ወሐዘነ ዐቢየ ሐዘነ በልቡ። ወጸሐፈ ጲላጦስ መጽሐፈ መልእክት ኀበ ሄሮድስ እንዘ ይብል አነ እነግረከ በእንተ ዝንቱ ጻድቅ ዘይብልዎ ኢየሱስ አኀዝዎ አይሁድ ወአምጽእዎ ኀቤየ ከመ እፍታሕ ላዕሌሁ ፍትሐ ሞት። ወአነ ሐተትክዎ በሕገ አይሁድ ወኦሪት ሠለስተ ጊዜ ወአልቦ ዘረከብኩ ጌጋይ በዘይመውት። ወለእመ ፈቀድከ ንኅድጎ ወናሕይዎ ወእመኒ ኢትፈቅድ ንኅድጎ አነ ንጹሕ እምደሙ ለዝንቱ ጻድቅ። ወሶበ አንበበ ሄሮድስ ወነጸረ መጽሐፈ መልእክት ዘጲላጦስ ወካዕበ ጸሐፈ ውእቱኒ መልእክተ እንዘ ይብል አነ አስተዓጽብ ፍትሐከ ኦ ጲላጦስ መኰንን ወአንተሰ ትፈቅድ ታሕዩ ብእሴ ዐመፃ ወለውእቱ ይደልዎ ሞት። አማን እምኢያግባእዎ አይሁድ ኀቤከ ውእቱ ይብል ወልደ እግዚአብሔር አነ ወአነ ንጉሥ ወኢይፈቅድ ነቢረ ኀበ መንበረ ምናን ዘመሳፍንት ወውእቶሙ ዐበይተ አይሁድ ዘያስተዋድዩ ኀቤየ በእንቲአሁ ከመ ውእቱ ይኤዝዝ ኢየሀቡ ጸባሕተ ለቄሳር። ለነሰ አልብነ ንጉሥ ዘእንበለ ቄሳር። ሰማዕከኑ ብእሴ ዘይሬሲ ርእሶ አምላክ ዘእንበለ ሰብእ ወይፈቅድ ይኩን እግዚአብሔርሃ ወአንተሰ አግብእ ሎሙ ይስቅልዎ። ወሶበ አንበበ ጲላጦስ መጽሐፈ ሄሮድስ ዘይብል ሀቦሙ ለኢየሱስ ይስቅልዎ ሐዘነ ጲላጦስ ዐቢየ ሐዘነ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ላዕሌየ ሰማዕተ ዓመፃ ወዘኢየአምር ነበቡ ላዕሌየ። ተንሥኡ ላዕሌየ ሰማዕተ ዓመፃ። ተንሥኡ ላዕሌየ ሰማዕተ ዓመፃ ወዘኢየአምር ነበቡ ላዕሌየ። ፈደዩን እኪተ ህየንተ ሠናይት። ተንሥኡ ላዕሌየ ሰማዕተ ዓመፃ ወዘኢየአምር ነበቡ ላዕሌየ። ፈደዩኒ እኪተ ህየንተ ሠናይት። ተንሥኡ ላዕሌየ ሰማዕተ ዓመፃ ወዘኢየአምር ነበቡ ላዕሌየ። ፈደዩኒ እኪተ ህየንተ ሠናይት። ተንሥኡ ላዕሌየ ሰማዕተ ዓመፃ ወዘኢየአምር ነበቡ ላዕሌየ። ፈደዩኒ እኪተ ህየንተ ሠናይት። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለመንግሥተ ሰማያት። ቅዱስ ዘዜነዉ ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ጊዜ ይምሓረና፣ ቃሉ ንምስማዕ ድልዋት ግበረና። ኦ እግዚኣብሔር ኣምላኽ፣ ምስጢር ናይ ስቕለትካ ናይ ድሕነትና ዘፍቀርካና ፍቕሪ ክግለጸልና፣ እግዚኣብሔር ኣምላኽ ኣእምሮና መንፈስና ክፈተልና። ሽምካ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቶ ወጽድቆ ዘአወፌኒ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑ፣ ተነስሑ። ችርየስ ኦ ጐይታ፣ ካብ ወንጌል ማቴዎስ ዝንገር ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 27 ካብ ቁጽሪ 1 ክሳብ 14። ምስ ወግሐ ኩሎም ሊቃነ ካህናትን ሽማግለታት ህዝብን ንኢየሱስ ክቐትልዎ ተማኸሩ። ኣሲሮም ወሰድዎ እሞ ንጲላጦስ ነቲ ገዛኢ ኣሕሊፎም ሃብዎ። ሽዑ እቲ ዘትሓዞ ይሁዳ ንኢየሱስ ተፈሪድዎ ምስ ረኣየ፣ ተጣዒሱ፣ ንጹህ ሰብ ንሞት ኣሕሊፈ ብምሃበይ በዲለ እናበለ ነቲ 30 ቅርሺ ብሩር ናብ ሊቀ ካህናትን ሽማግለታት ህዝብን መለሶ። ንሳቶም ግና ንሳቶም ግና፣ "ንሕና እሞ እንታይ ገዲስና፣ ባዕልኻ ትፈልጥ" በልዎ። ንሱ ኸኣ ነቲ 30 ቅርሺ ብሩር ናብ ቤተ መቕደስ ደርብይዎ ወጸ። ከይዱ እውን ተሓንቀ። እቶም ሊቃነ ካህናት ግና ነቲ ገንዘብ ወሲዶም፣ "ዋጋ ደም ስለ ዝኾነ ኣብ መቐበል ምጽዋት ከነእትዎ ኣይግባእን እዩ" በሉ። ተማኺሮም ከኣ ብእኡ ንመቓብር ኣጋይሽ ዝኸውን ግራት ሰራሕ መሬት ዓደግሉ። ስለዚ እታ ግራት እቲኣ ክሳዕ ሎሚ ግራት ደም ትበሃል ኣላ። እቲ ብነቢይ ኤርምያስ ነቲ ደቂ እስራኤል ዋግኡ ዝገምገምሉ ዋጋ እቲ ክቡር 30 ቅርሺ ብሩር ወሰዱ፣ ከምቲ እግዚኣብሔር ዝኣዘዘኒ እውን ንግራት ሰራሕ መሬት ሃብዎ ኢሉ ዝተነግረ ቃል ተፈጸመ። ኢየሱስ ኣብ ቅድሚ እቲ ገዛኢ ቆመ። እቲ ገዛኢ ድማ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። ኢየሱስ ከኣ፣ "ንስኻ እኳ ባዕልኻ ትብል ኣሎኻ" ኢሉ በሎ። ሊቀ ካህናትን ሽማግለታት ህዝብን ክኸስዎ ከለዉ ድማ ሓንቲ እኳ ኣይመለሰን። ሽዑ ጲላጦስ፣ "ብኽንደይ ነገር ኣብ ልዕሌኻ ዝምስክሩ ከም ዘለዉ ዶ ኣይትሰምዕን ኢኻ?" በሎ። ኢየሱስ ግና እቲ ገዛኢ ኣዝዩ ክሳዕ ዝግረም ሓንቲ ቃል እኳ ኣይመለሰን። "ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ጐይታ ንደቀ መዛሙርቱ። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ወጸቢሖ ተማከሩ። ወጸቢሖ ተማከሩ። ሊቃነ ካህናት። ሊቃነ ካህናት። ይስቅልዎ ለኢየሱስ ዲበ ዕፀ መስቀል። ይስቅልዎ ለኢየሱስ ዲበ ዕፀ መስቀል። ወጸቢሖ ተማከሩ ሊቃነ ካህናት። ይስቅልዎ ለኢየሱስ ዲበ ዕፀ መስቀል። ወጸቢሖ ተማከሩ ሊቃነ ካህናት። ይስቅልዎ ለኢየሱስ ዲበ ዕፀ መስቀል። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት ዘተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ማርቆስ ምዕራፍ 15። ፍቕዲ 1 ክሳብ 5። ምስ ወግሐ ብኡ ብኡ ሊቃነ ካህናት ምስ ሽማግለታትን መምህራን ሕግን ብዘሎ እቲ መጋቢኣ ምኽሪ መኸሩ። ንኢየሱስ ኣሲሮም ወሰድዎ፣ ኣሕሊፎም ከኣ ንጲላጦስ ሃብዎ። ጲላጦስ ድማ ንኢየሱስ፣ "ንስኻዶ ንጉስ ኣይሁድ ኢኻ?" ኢሉ ሓተቶ። ንሱ ኸኣ፣ "ንስኻ ባዕልኻ እኳ ትብል ኣለኻ" ኢሉ መለሰሉ። እቶም ሊቃውንቲ ድማ ብብዙሕ ነገር ከሰስዎ፣ ንሱ ግና ኣይመለሰን። ጲላጦስ ከኣ፣ "እንሆ ብኽንደይ ነገር ይኸሱኻ ኣለዉ፣ እኳዶ ሓንቲ ነገር ኣይትምልስን ኢኻ?" እናበለ ደጋጊሙ ሓተቶ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። እትሰምዕ እዝኒ ዘላቶ ይስማዕ። ወጸቢሖ ተማከሩ። ወጸቢሖ ተማከሩ። ሊቃነ ካህናት። ሊቃነ ካህናት። ኣውፅእዎ ለኢየሱስ። ኣውፅእዎ ኣፍኣ ለኢየሱስ። ወወሰድዎ ይስቅልዎ። ወወሰድዎ ይስቅልዎ። ወጸቢሖ ተማከሩ ሊቃነ ካህናት። ኣውፅእዎ ኣፍኣ ለኢየሱስ። ወሰድዎ ይስቅልዎ። ቅዱስ። ወጸቢሖ ተማከሩ ሊቃነ ካህናት። ኣውፅእዎ ኣፍኣ ለኢየሱስ ወሰድዎ ይስቅልዎ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን፣ ዘተሰቅለ ዲበ ዕፀ መስቀል። ዘተሰቅለ ዲበ ዕፀ መስቀል። ሉቃስ። ወንጌል ሉቃስ ምዕራፍ 22 ካብ 65 ክሳብ 71። ምድሪ ምስ ወግሐ፣ ዓበይቲ ህዝብን ሊቃነ ካህናትን መምህራን ሕግን ተኣኪቦም፣ "ንስኻ እቲ ክርስቶስ እንተኾንካስ እስከ ንገረና" እናበሉ ናብ መጋባእያኦም ወሰድዎ። ንሱ ኸኣ፣ "እንተ ነገርኩኹም ኣይትኣምኑን፣ እንተ ሓተትኩኹም ድማ ኣይትምልሱን፣ ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ" በሎም። ኩሎም ከኣ፣ "እምበኣር ንስኻ ወዲ ኣምላኽ ኢኻ" በልዎ። ንሱ ኸኣ፣ "ኣነ ከምኡ ከም ዝኾንኩ ንስኻትኩም እኳ ትብሉ ኣለኹም" በሎም። ንሳቶም ከኣ፣ "ባዕላትና ካብ ኣፉ ካብ ሰማዕናኸ ደጊም እንታይ ምስክር የድልየና?" በሉ። ሽዑ ኩላቶም እቶም ኣብኡ ተኣኪቦም ዝነበሩ ተንሲኦም ንኢየሱስ ናብ ጲላጦስ ወሰድዎ። ንሳቶም ከኣ፣ "እዚ ንህዝብና ከስሕቶም፣ ንቀሳር ግብሪ ከይግብሩ ኸኣ ክኽልክሎም፣ ባዕሉ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ" እናበሉ ክኸስዎ ጀመሩ። ጲላጦስ ከኣ፣ "ንስኻ ንጉስ ኣይሁድ ዲኻ?" ኢሉ ሓተቶ። ንሱ ድማ፣ "ንስኻ እኳ ባዕልኻ ትብል ኣለኻ" ኢሉ መለሰሉ። ጲላጦስ ድማ ንሊቃነ ካህናትን ነቶም ህዝብን፣ "ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን" በሎም። ንሳቶም ግና፣ "ካብ ገሊላ ሒዙ ክሳዕ ኣብዚ ኣብ ብዘላ ይሁዳ እናመሃረ ንህዝቢ የባዕድ ኣሎ" እናበሉ ኣዕገርገሩ። ጲላጦስ ከኣ ገሊላ ክብሉ ምስ ሰምዐ፣ ገሊላዊ እንተኾይኑ ሓተቶ። ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ። ንሱ እውን በታ ቅነ እቲኣ ኣብ ኢየሩሳሌም ነበረ። ሄሮድስ ብዛዕባ ኢየሱስ ብዙሕ ነገር ሰሚዑ ስለ ዝነበረ፣ ካብ ነዊሕ እዋን ሒዙ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይምነ ነበረ እሞ፣ ምስ ረኣዮ ኣዝዩ ተሓጐሰ። ብዙሕ ነገራት ከኣ ሓተቶ፣ ንሱ ግና ሓንቲ እኳ ኣይመለሰሉን። ሊቃነ ካህናትን መምህራን ሕግን ከኣ ደው ኢሎም ብብርቱዕ ይኸስዎ ነበሩ። ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን። ጽቡቕ ክዳን ክብሪ ኸዲኑ ከኣ ናብ ጲላጦስ መሊሱ ሰደዶ። ጲላጦስን ሄሮድስን ቀደም ጽልኢ ነይሮምሲ፣ በታ መዓልቲ እቲኣ ተፋቐሩ። ሓንቲ ቃል ካብ ኦሪትን ወይ ካብ ነቢያት ካብ እትሓልፍ ሰማይ ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ወጸቢሖ ተማከሩ። ወጸቢሖ ተማከሩ። ሊቃነ ካህናት። ሊቃነ ካህናት። ኣውፅእዎ ለኢየሱስ። ኣውፅእዎ ለኢየሱስ። ወመጠውዎ ለጲላጦስ። ወመጠውዎ ለጲላጦስ። ወጸቢሖ ተማከሩ ሊቃነ ካህናት። ኣውፅእዎ ለኢየሱስ። ወመጠውዎ ለጲላጦስ። ወጸቢሖ ተማከሩ ሊቃነ ካህናት። ኣውፅእዎ ለኢየሱስ ወመጠውዎ ለጲላጦስ። ቅዱስ ቅዱስ እግዚአብሔር ጸባኦት፣ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተሰቅለ ዲበ ዕፀ መስቀል ተሣሃለነ እግዚኦ። ወንጌል ዮሃንስ ምዕራፍ 18 ካብ ፍቕዲ 28 ክሳብ 40። ሽዑ ንኢየሱስ ካብ ቀያፋ ናብ ቤት መንግስቲ ወሰድዎ። ንግሆ ድማ ነበረ። ንሳቶም ግና ድራር ፋሲካ ክበልዑ ስለ ዘለዎም ምእንቲ ከይረኽሱ ናብቲ ቤተ መንግስቲ ኣይኣተዉን። ስለዚ ጲላጦስ ናብኣቶም መጺኡ፣ "ኣብ ልዕሊ እዚ ሰብኣይ እዚ ዘለኩም ክሲ እንታይ እዩ?" በሎም። ንሳቶም ድማ፣ "እዚ ገባሪ ክፉእ እንተዘይከውንሲ ናባኻ ኣይመምጻእናዮን ኔርና" ኢሎም መለሱሉ። ሽዑ ጲላጦስ፣ "ንስኻትኩም ውሰድዎ፣ ከምቲ ሕግኹም ጌርኩም እውን ፍረድዎ" በሎም። ኣይሁድ ከኣ፣ "ንኣናስ ሓደ እኳ ክንቀትል ከቶ ኣይተፈቕደልናን" በሉ። እዚ ኸኣ እቲ ኢየሱስ በየናይ ሞት ክመውት ከም ዘለዎ ከመልክት ኢሉ ዝበሎ ቃል ምእንቲ ክፍጸም እዩ። ጲላጦስ ከም ብሓድሽ ናብ ቤት መንግስቲ ኣተወ። ንኢየሱስ ጸዊዑ ኸኣ፣ "ንስኻዶ ንጉስ ኣይሁድ ኢኻ?" በሎ። ኢየሱስ ድማ፣ "እዚ ትዛረቦ ዘለኻ ካብ ባዕልኻ ዲኻ ትዛረቦ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም?" ኢሉ መለሰሉ። ጲላጦስ ከኣ፣ "ኣነ እሞ ኣይሁዳዊ ዶ ኾይነ? ህዝብኻን ሊቃነ ካህናትን እዮም ናባይ ዘምጽኡኻ። እንታይ ጌርካ ኢኻ?" ኢሉ ሓተቶ። ኢየሱስ ከኣ፣ "መንግስተይ ካብዛ ዓለም እዚኣ ኣይኮነትን። መንግስተይ ካብዛ ዓለም እዚኣ እንተትኸውንሲ፣ ብኣይሁድ ከይተሓዝ ገላዎይ ምተዋግኡለይ ነይሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን" ኢሉ መለሰ። ጲላጦስ ድማ፣ "እምበኣርከስ ንስኻ ንጉስ ኢኻ?" በሎ። ኢየሱስ ከኣ፣ "ንጉስ ምዃነይ ንስኻ እኳ ትብል ኣሎኻ። ኣነ ንሓቂ ክምስክር እየ ዝተወለድኩ፣ ምእንቲ እዚ እውን እየ ናብ ዓለም ዝመጻእኩ። ወገን ሓቂ ዘበለ ኩሉ ኸኣ ድምጸይ ይሰምዕ እዩ" ኢሉ መለሰሉ። ጲላጦስ ከኣ፣ "ሓቂኸ እንታይ እዩ?" በሎ። እዚ ኢሉ ኸኣ ከም ብሓድሽ ናብ ኣይሁድ ወጺኡ፣ ኣነስ ሓንቲ በደል እኳ ኣይረኸብኩሉን። እንተኾነ ንኣኻትኩም በብፋሲካ ሓደ እሱር ክፈትሓልኩም ልማድ ኣለኩም። እምበኣርሲ እዚ ንጉስ ኣይሁድ ክፈትሓልኩም ትደልዩ ዶ ኢኹም? በሎም። ሽዑ ንሳቶም ከም ብሓድሽ ንበርባን ደኣ እምበር ነዝስ ኣይንደልን እናበሉ ጨደሩ። በርባን ግና ከታሪ እዩ ዝነበረ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ወጸቢሖ ተማከሩ። ሊቃነ ካህናት ኣውፅእዎ ለኢየሱስ። ኣውፅእዎ ለኢየሱስ። ወነበረ ዐውደ ሶቤሃ። ወነበረ ዐውደ ሶቤሃ። ወጸቢሖ ተማከሩ ሊቃነ ካህናት። ኣውፅእዎ ለኢየሱስ ወነበረ ዐውደ ሶቤሃ። ወጸቢሖ ተማከሩ ሊቃነ ካህናት። ኣውፅእዎ ለኢየሱስ ወነበረ ዐውደ ሶቤሃ። ድሕረ ወንጌል። ናባኹም፣ ናባኹም። ባሽ፣ ናባኹም። ድሕረ ወንጌል ነግሃ በዕለተ ዓርብ እምግብረ ሕማማት ቅድስት ዘይትነበብ ተጋብኡ ሊቃነ ካህናት ውስተ መካን ወገብሩ ፍትሐ በእንተ መድኃኒነ ከመ ያግብእዎ ኀበ ጲላጦስ ከመ ይስቅሎ። ወይሁዳሰ ሶበ ርእየ ዘኮነ ነስሐ ላዕለ ግብሩ ወአግብአ ብሩረ ኀበ ሊቃነ ካህናት እንዘ ይብል እስመ ንጹሐ አቅተልኩ አነ ወውእቱ እንበለ ፍትሕ። ወዝኩ ሐነቀ ርእሶ በርእሱ ወፈጸመ ጌጋየ በዲበ ጌጋዩ። ወነሥኡ ሊቃነ ካህናት ብሩረ ወተሣየጡ ገራህተ ለባህዊ ከመ ይትፈጸም ዘተብህለ በእንተ 30 ብሩር ሤጡ ለንጹሕ። ወአቀምዎ ለኢየሱስ ቅድመ ጲላጦስ ወተስእሎ ለኢየሱስ እንዘ ይብል እስመ አንተ ንጉሥ። ወአውሥአ አንተ ትቤ አው ካልእ ነገረከ ኦ ጲላጦስ በእንተ መንግሥትየ። ወአስተዋደይዎ ላዕሌሁ ብዙኅ ወኢያውሥአ ብሩክ ወኢምንተኒ። ወይቤሎ ኢትሰምዕኑ ስምዐ ዝንቱ ሕዝብ። ወኢከሠተ አፉሁ ከመ ይብል ቃለ አንከረ መኰንን ፈድፋደ በእንተ አርምሞቱ። ወጽማሜሁ እፎ ይከሥት አፉሁ። በግዕ ዘመጽአ ከመ ያእትት ኃጢአተ ዓለም አስምዐ በእንቲአሁ ኢሳይያስ እስመ ፍትሑ ትትነሣእ ከመ በግዕ ወተፈጸመት ዮም ዛቲ ትንቢት በማእከለ እስራኤል። ይበክዩ በላዕሌኪ ውሉድኪ ዮም ኢየሩሳሌም ዘቀተልኪ ነቢያተ። ኢኮነ ውእቱ ነቢይ አላ አምላክ ዘደሙ ይደመስስ ጌጋየ። ክርስቶስ መድኃኒነ መጽአ ወሐመ በሕማማቲሁ ቤዘወነ። ተግሣጽ በዓርብ ነግህ ዘይትነበብ ነዋ አእመርነ ይእዜ ከመ ኀሢሠ ትምክሕት ወሢመተ ወፍቅረ ወተግባራተ ዓለም ምክንያት ይእቲ ለኵሉ እከይ ወታወርድ ውስተ ሲኦል። ወተዐቀብኬ ኦ ፍቁራንየ ከመ ኢይትረከብ እምውስቴቶን ብእሴ መስተሐምም ወኢጽልሕወ ወኢዓላዌ ሕግ ትሩፍ ከመ ኢንደቅ ኀበ መካነ ሀጕል። ርኢክሙኑ እለ ተወልዱ በእብዳን ወተጸለሉ በደመና ወኮኑ ሎሙ መንግሥት ወትንቢት ወመሥዋዕት ወቍርባን ወሰሚዐ ነገረ መለኮት ሶበ ኢተእኅዙ በሕጎሙ ወኢተወክፉ ትእዛዘ እግዚአብሔር ወኢሖሩ በፍኖተ ርትዕ። ወእፎ ዐዖሮሙ ትምክሕቶሙ ወአስከሮሙ ሢመት ወተዐቅፉ በእብነ ዕቅፍት ወወድቁ ውስተ መርበብተ ሰይጣን። እስመ ዐሊወ ትእዛዘ እግዚአብሔር ምክንያት ይእቲ ለኵሉ እከይ። ስማዕ ዘይቤ ልዑል ዘንተ ይወቅስ ድቀቶሙ ይቤ ከመዝ እንዘ ይዘልፎሙ ወለእመ አንትሙ ኢሰማዕክሙኒ ወኢገበርክሙ ትእዛዝየ ዘንተ ወዐለውክሙ ኵነኔየ ወኢዐቀብክሙ ኵሎ ትእዛዝየ ወአብጠልክሙ ኪዳንየ አነሂ እትቤቀለክሙ በዘከመዝ ወአመጽእ ኀቤክሙ ፍጡነ ኃጢአ ፍሬያት ወዝልጋሴ ወዐቀበ ወጽልአ ዘያሐምም ዓይኖ ወይሰልብ ነፍሶ ወይዘሩ ዘርኦሙ ለከንቱ ወይበልዕዎ እለ ይጸብእዎ ወእፌኑ ዲቤሆሙ መዓትየ እስከ ይወድቁ ማእከለ ጾሮሙ ወይገርሩ ለእለ ይጸልእዎሙ ወይነትዑ እንዘ አልቦ ዘይሰድዶሙ ወለእመ ኢሰምዑ ትእዛዝየ። ወእምድኅረዝ አነ እዌስክ ሰብዐተ በቀለ ዘዘዚአሁ ላዕለ ኃጣውኢሆሙ ወእሰብር ትዕቢተ ልቦሙ ወእረስያ ለሰማይ ሐጺነ በመልዕልቲሆሙ ወለምድርኒ ብርተ በመትሕቲሆሙ ወይከውና ፍናዊሆሙ ለከንቱ ወኢይትዌሰክ ምድሮሙ ኃይል ወኢይሁቡ ዕፀወ ምድሮሙ ፍሬ ወለእመ ሖሩ እሙንቱ ግድመ ግድመ ወኢሰምዑ ትእዛዝየ ወእቀሥፎሙ ሰብዐተ መቅሠፍታተ ካልኣነ ዲበ ኃጣውኢሆሙ ወእፌኑ ላዕሌሆሙ አርዌ ዘይበልዖሙ ወይቀትሎሙ ወየሐጕሎሙ ወእንስሳሆሙ ወያማስን ፍናዊሆሙ። ወለእመ ኢተገሠጹ በዝንቱ ወጸንዑ ዲበ ጥውየቶሙ እዘብጦሙ በሰብዐቱ ዝብጠታት ዲበ ኃጣውኢሆሙ ወእመልሕ ዲቤሆሙ ሰይፈ ወእትቤቀሎሙ እስከ ይትመዘበር ሀገሮሙ ወእፌኑ ኀቤሆሙ ረኃበ ወአገብኦሙ ውስተ እደ ፀሮሙ ወአዓጽብ ላዕሌሆሙ ሲሳየ ዕለቶሙ ወይበልዑ መስፈርት ወኢይጸግቡ ወለእመ ኢሰምዑ ኵነኔ ጸንዑ ዲበ ጥውየቶሙ። ኣነኒ አሐውር ምስሌሆሙ ጠዋየ ወእሜክሮሙ ሰብዓተ ቅሥፈታተ ዲበ ኃጣውኢሆሙ እስከ ይበልዑ ሥጋ ውሉዶሙ ወአዋልዲሆሙ ወአመዘብር አህጉሮሙ አማስን ዘውስተ እደዊሆሙ ወታስቆርሮሙ ነፍስየ ወአፈርስ መቅደሶሙ ወኢይትዌከፍ ቍርባኖሙ ወኢያጼኑ መዓዛ ዕጣኖሙ ወእትቃጣ ዲበ ምድሮሙ እስከ ይፈርሁ ጸሮሙ በዝንቱ ነገር ወኢይነብሩ ውስተ አህጉሪሆሙ ወአዘርዎሙ ውስተ አሕዛብ ወለእለ ተርፉ እምኔሆሙ ውስተ ሀገር እወዲ ውስቴቶሙ ፍርሃተ እምነ ጸሮሙ ወይትሀወኩ ከመ ይነትዕ ወይጕየይ በውስተ ኲናት። ወሶበ ኢተመይጡ እምእከዮሙ ወኢነስሑ እምጌጋዮሙ ወኢገብሩ ፈቃደ እግዚኦሙ ወድቁ በገጾሙ ወተፈጸመ ላዕሌሆሙ ዝንቱ ኵሉ ዘተብህለ። ወለእመሂ አእመርክሙ ኦ ፍቁራንየ ከመ ለእለ ተዐደዉ ትእዛዘ እግዚአብሔር ደለዎሙ ዝንቱ ሀጕል ዕፁብ ይደልወነ ኬ ንትመየጥ እምጌጋይነ ወንንቃህ እምሕኬትነ ወንፍራህ እምኵነኔሁ ለእግዚእነ ከመ ንትባላሕ በጸጋሁ ሎቱ ስብሐት ወአኰቴት ለዓለመ ዓለም አሜን። ጸሎተ ስምዖን ዓምዳዊ። ኦ እግዚእየ ኢየሱስ ክርስቶስ ዘአሰሩከ ወወሰዱከ ኀበ ዐጸደ ሊቀ ካህናት፣ እሰረኒ ወስሐበኒ እስከ ኀበ ዐጸድከ ማሕየዊት። ኦ እግዚእየ ኢየሱስ ክርስቶስ ዘተአሰርከ እንዘ አንተ አሳሪሆሙ ለዕመቃት ወለልዑላውያት በቃልከ፣ እሰረኒ በፍቅርከ ከመ እጽላእ ዘንተ ዓለመ ወረስየኒ እትሉ ዓለመ ቅዱሰ ወእትቀደስ ብከ ኦ ቅዱሰ ቅዱሳን። ኦ እግዚእየ ኢየሱስ ክርስቶስ ዘተአሰርከ ምስለ ዓምድ፣ እሰረኒ በፍቅርከ ወአንድዶ ለልብየ በእሳትከ ወፍትሖን ለመታክፍትየ እምኵሉ ፍትወታተ ዝንቱ ዓለም ከመ እብጻሕ ኀቤከ ወኩነኒ ሊተ ቀርነ መድኃኒት። ኦ እግዚእየ ኢየሱስ ክርስቶስ ዘተአሰርከ ከመ ታድኅኖ ለአዳም በማእሰረ ሞት፣ ፍትሐኒ እማእሰረ ፍቅረ ዝንቱ ዓለም ወእስረኒ በፍቅርከ ዘለዓለም። ኦ እግዚእየ ኢየሱስ ክርስቶስ ዘቆምከ ቅድመ ጲላጦስ፣ አቅመኒ በቅድሜከ ዘእንበለ ነውር አንተ ውእቱ ሕያው ወቅዱስ። ኦ እግዚእየ ኢየሱስ ክርስቶስ ዘቆምከ ከመ ይፍታሕ ብከ ጲላጦስ፣ ኪሩቤል ወሱራፌል ዘይሰግዱ ቅድመ ዕበይከ፣ እፎ ቆምከ ቅድመ ልሕኵተ እዴከ ከመ ይፍታሕ ላዕሌከ። ስብሐት ለከ ወስብሐት ለትሕትናከ። ኦ እግዚእየ ኢየሱስ ክርስቶስ ሀበኒ መንፈሰ ትሕትና እንተ ይእቲ ሥጋዌ አምላካዊት። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና እተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኾነ ንዓታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታት ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረትኦን ምእንቲ ክህበና፣ ልቦም እውን ብሕያውነቱ ከራሕርሓልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ቆምሳትን ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዝዓረፉ ኩሎም ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምእንቲ ሰላም ናይዛ ሓንቲ ቅድስቲ ሃዋርያዊትን ኣብ ኩሉ እትርከብ ቤተ ክርስቲያን፣ ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብፁዕ ወቅዱስ ርእሰ ሊቃነ ጳጳሳትና ኣባ እንጦንዮስ ነፍሶም ክዕርፍ፣ ከምኡውን ብብፁዕ ጳጳስና ኣባ መቃርዮስ ጐይታ ብህይወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሓድነት ማሕበርና ናይ ኩሉ ማሕበር ክርስትያን ሓድነትን ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኾምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእን ናብ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ተላወቡና። ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውትን መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሳሃለና። ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለና። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖናን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና፣ ንፋሲካ ብሰላም ንምፍጻም ከብቅዓና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና፣ ንፋሲካ ብሰላም ንምፍጻም ከብቅዓና፣ ሓጢኣትና እውን ክሓድገልና ጸልዩ። እግዚኦ ተሳሃለና። ክርስቶስ ኣምላክነ ዘመጽአ ወሀበነ በእንቲኣነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሣህሉ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ኪርያ ላይሶን ኪርያ ላይሶን እብኖዲናዬ ኪርያ ኪርያ ላይሶን ኪርያ ላይሶን እብኖዲናዬ ኪርያ ኪርያ ላይሶን ኪርያ ላይሶን ታኦስናዬ ኪርያ ላይሶን ኪርያ ላይሶን ታኦስናዬ ኪርያ ኪርያ ላይሶን ኪርያ ላይሶን ማስያስናዬ ኪርያ ላይሶን ኪርያ ላይሶን ማስያስናዬ ኪርያ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ኢየሱስናዬ ኪርያ ላይሶን ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ላይሶን ኪርያ ላይሶን ክርስቶስናዬ ኪርያ ኪርያ ላይሶን ኪርያ ላይሶን ኣማኑኤልናዬ ኪርያ ላይሶን ኪርያ ላይሶን ኣማኑኤልናዬ ኪርያ ኪርያ ላይሶን ኪርያ ላይሶን። ዘታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ። ዘመጠነዝ ገበርከ ላዕሌሆሙ ፍድፋደ ጸጋ ወሀብት ፈደዩከ እፎ የንተኪ ሠናይት ኢየሱስ ንጉሠ ስብሐት። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ። ሰላም። ከመ በግዕ የዋህ ወበከመ ላህም መግዝእ መሥዋዕተ መድኅን ትኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ። ስብሐት ለከ። ልብነ አግኅሥ እግዚኦ ነገረ ጸላኢ መስሕት ዘአግኀሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት። ስብሐት። አኮቴተ ስብሐት ወትረ ለመንግሥትከ ስቡሕ። ጊዜ ንዋምነ ናቀርብ ለከ በቃለ ክላሕ ወንፌኑ ስብሐተ ነግህ። ስብሐት። አኮቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቀርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት። አኮቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን ዐቢይ ዘፈጠሮ ቃልክሙ በተናግሮ። ስብሐት። እምነ ብርሃን ብርሃነ መጠናቲ ሥርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ። ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ። ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈርት እለ ትሰመዩ በስመ ብእሲት ሥላሴ ዕደወ ምሕረት። ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ከመ ኅብረ ለይ ሥጋየ አመ በኃጢአት ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ለእግዚአብሔር። ኪያነ ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘበአምላክ ዘበአማን፣ ዘተወልደ ወአኮ ዘተገብረ፣ ዘዕሩይ ምስለ አብ በመለኮቱ፣ ዘቦቱ ኩሉ ኮነ፣ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ፣ ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት፣ ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል፣ ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ፣ ሐመ ወሞተ ወተሰቅለ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስትን ንጽህቲ ማርያም ምእንታና ብእትገብሮ ጸሎትን ልማኖን፣ ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕቱ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን እውን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በላውዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣበሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ጭርቆስን ብቅዱስ በዲኡ ኢየሉጣን ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላን በቦና ኣባ ቡሰይንን በቦና ኣባ ኣሞንን በቦና ኣባና ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣቡከረዝንን በቦና ኣባ በርሱማን በቦታትና ቅዱሳን ሮማውያን መክሲሞስን ድማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኹሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ መዓልቲ እዚኣ በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራት ክርስትያን ንዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ኣሜን። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓቡ ግበረልና። ኣሜን። እምነት ቅድስት ስላሴኻን ክሳዕ መወዳእታ እስትንፋስ ፈጽመልና። ኣሜን። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ኣሜን። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሩን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት፣ ልቢ ነገስታት፣ መራሕቲ ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓ። ኣብ ቅድሚ ሓያላት ዝኾኑ ሰላም ካብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስን ዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣሐጉስ። ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን፣ ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ንዘለኣለም ሓልዎምን ኣዕብዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጐይታና እተቐበሎ መከራ፣ ጎኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤኡ ይሃብኩም። ኣሜን። ድምጺ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋኡ ከም ዝበጽሖም ንዓኻትኩም ብሞገሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም እተማሕጸኑ ኣሕዋትናን ጐይታና ብደስታ ዝመጸሉ ሰዓት ምሳኻትኩም ይጸንብሮም። ኣሜን። ኣብ የማኑ የቑምኩም። ኣሜን። ኣብ ናይ ታሕጓስ ቤቱ የእትኹም። ኣሜን። ንዘለኣለም ዓለም ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ባሮት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን እውን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረልና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንድገም ኮፍ ኢልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና፣ ለመናና፣ ስግዳንና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብዕለት ረቡዕ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ሰማይ ኮይኑ ጠመተ፣ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኸ እሞ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስት ድንግል ለምንልና። ላላይሶን፣ ላላይሶን፣ ላላይሶን። ኦ እግዝእትነ ማርያም ወላዲት ኣምላኽ፣ ኩሎም ወለዲ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓብይን ዘደንቕን ትንቢት ኦ እግዚኣብሔር፣ ኦ ሃገረ እግዚኣብሔር፣ ነቢያትን ዓብይን ዘደንቕን ትንቢትን ተነበዩልኪ። ንስኺ ነቶም ሕጉሳት ጻድቃናት መሕደሪት እኳ ኮንክዮም ኢኺ። ኩሎም ነገስታት ምድሪ ከኣ ብብርሃንኪ ይመላለሱ ኣብዚሑ። ኦ እግዝእትነ ማርያም ወላዲተ ኣምላኽ ዝናም ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደበና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለልኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወሊድኪ፣ ንሱ ኸኣ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጐይታ ነገርካና። ንቅድስቲ ድንግል ማርያም ድማ፣ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም እትጠንስ ኣበሰርካያ። ቅድስቲ ድንግል ለምንልና። ቅድስት ድንግል ለምንልና። ጸጋ ረኸብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና። መጺኡ ኸኣ ኣድሓነና፣ ኣድሒኑና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። Our tongue this day prepareth the work of the Virgin. We praise Mary, the God-bearer, because our Lord and the Redeemer Jesus Christ was born on her in the city of David. Come, O all ye nations, and let us ascribe blessings unto Mary, for she is at once mother and virgin. Rejoice, O pure Virgin, in whom there is no blemish, to whom came the word of the Father, who was incarnated of her. Rejoice, O vessel unblemished, perfect and spotless woman. Rejoice, thou, O garden endowed with reason, thou abode of Christ, who became the second Adam because of the first Adam, the man. Rejoice, thou, O woman who borest the only begotten, who have gone forth of the bosom of his father, suffered no change. Rejoice, O thou pure bride chamber, who art adorned with all the beauty and praise. He came, was not consumed by the fire of the Godhead. Rejoice, thou, O mother and maid virgin, thou second heaven, who didst carry on the body of him who was born of the cherubim and seraphim. And because of this we rejoice. We sing with the holy angels with joy and gladness, and we say, "Glory to God in the heavens, peace be on earth, his good will to men." Luke 2nd, verse 14. For he whom belong glory and praise forever and ever is well pleased thee. Amen. The glory of Mary is greater than that of all saints, for she was worthy to receive the word of the Father, him who maketh the angels to be afraid, him whom the watching angels in heaven praise, did Mary the Virgin carry in her womb. She is greater than the cherubim and superior to the seraphim, for she was the ark or tabernacle of one of the Holy Trinity. She is Jerusalem, the city of the prophets, and she is the habitation of the joy of all saints. On the people who sat in darkness and the shadow of death hath a great light risen. God who resideth in his holiness became incarnate of a virgin for our salvation. Come ye and look upon this marvelous thing, and sing ye his song because of the mystery that hath been revealed unto us. For he who was became a man, the Word mingled with our nature. He had no beginning, and a beginning for himself, and he who had no days to himself days, and he who could not be known became revealed, and he who was invisible showed himself. The Son of the living God became a man indeed, Jesus Christ, yesterday, today, and forever. Hebrews chapter 8, verse 8. One nature, him do we worship and praise. Ezekiel the prophet testified concerning her and said, "I see a sealed door in the east, sealed with a great and wonderful seal, and no one save the God of the mighty ones hath gone in through it. He went in and he came out." ኣፍ ደገ ዝተባህለት ከኣ ንመድኃኒና ዝወለደት ድንግል እያ። ንዕኡ ድሕሪ ምውላዳ ከም ቀደም ብድንግልናኣ ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድኪ ኣደ፣ ንስኺ ፍጽምትን ብርኽትን ኢኺ። በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋኺ ካብ ነፍስኺ ነፍሲ ተዋሃደ። ምስ ሰባት ከኣ ነበረ፣ ተመላለሰ። ንሱ መሓርን መፍቀር ሰብን እዩ። ብፍሉይ ምጽኣት ከኣ ንነፍስና ድሒኑ እዩ እሞ፣ ኦ ቅድስቲ ድንግል ለምንልና። ቅድስት ድንግል ለምንልና። The Virgin Mary, the God-bearer, hath become the object of the boast of all of us, because through her destroyed the curse of the olden time which rested upon our race, through the wickedness which the woman committed, she ate off the tree. Through Eve was the door of the garden shut fast, and because of Mary the Virgin it had been opened to us again. It is allotted to us to eat of the tree of life, that is to say, the body of Christ and his precious blood. Because of his love for us, he came and delivered from us. What understanding and what language and what hearing is able to comprehend this mystery, which must be proclaimed and to be wonderful? God is love. ቁጽሪ 1 እያ መስለኒ። ነምበር 1። The bush which Moses saw in flaming fire in the desert of wood, of which was not consumed, is similitude of Mary the Virgin, who was spotless. The word of the Father became incarnate of her, and the fire of his Godhead did not consume the Virgin. And after she had brought him forth, the virginity and maintained his Godhead of unchanged. Our God, who is verily is God, became a man. He came and delivered us. We all magnify thee, O Our Lady, the God-bearer, and that thy compassion might be over us all. ኦ እግዝእትነ ማርያም ኣደ ኣምላኽ፣ ነዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒ ሓበን እያ። እቲ ቀደም ኣብ ባሕርያን ወለድና ተፈቒዱ ዝነበረ መርገም ብኣኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመጽ ካብ ዝተኸልከልናዮ ፍረ ኦም በልዐት። በቲ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጸወ። ብድንግል ማርያም ግና ከም ብሓድሽ ተኸፈተልና። ኣብ ዕጸ ህይወት ከኣ ክንበልዕ ዓደለና። ንሱ ኸኣ ናይ ጐይታናን ኢየሱስ ክርስቶስ ቅዱስ ስግኡን ክቡር ደሙን እዩ። ምእንቲ ፍቕርና ከኣ መጺኡ ኣድሓነና። ነዚ ዝንገረና ዘደንቕ ምስጢር ክፈልጥ ዝኽእል ኣእምሮ ኣየናይ እዩ? ኣየናይስ ልቢ፣ ኣየናይስ ልሳን፣ ወይ ኣየናይስ እዝኒኸ እዩ? እግዚኣብሔር መፍቀር ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮት ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነቦኡ ሓደ ወዱ ዝኾነ ኣብ ሓደ ኣቦኡ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማሕተም ድንግልናኣ ኣይተለወጠን። ስለዚ ንሳ ወላዲት ኣምላኽ ከም ዝኾነት ተረጋገጸ። ጋህዲ ኮነ። ናይ እግዚኣብሔር ሃብቲ ጥበቡስ ክንደየናይ ረቂቕ፣ ክንደይ የደንቕ እዩ። እቲ ብጻዕራን ብሕማማን ብሓዘን ልብን ክትወልድ ዝተፈረዳ ከርሲ ምንጪ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከኣ መርገም ዝስዕር ብዘይ ዘርኢ ሰበይቲ ወለደት። ስለዚ ኦ መፍቀሪ ሰብ፣ ምስጋና ንዓኺ ይኹን እናበልና ነመስግኖ። ንሱ ሕያዋይ መድሓን ነፍስናን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። Oh, how wonderful and mighty in the power of the womb of the Virgin, which brought us forth without the seed. And the angel who appeared unto Joseph was a witness when he spake, saying, "That which shall be born of her is the Holy Spirit." Matthew 1:20. It was the Word of God. It was the Word of God who became incarnated without change. Mary brought him forth the second time. And Gabriel rejoiced and said, "Thou shalt bring forth in the Son, shall call his name Emmanuel," which being interpreted, God with us. And moreover, he shall be called Jesus, who shall save his people from the sins. And may he save us also by his power, and forgive our sins, because we have known in the truth he is the God who became man. Praise unto him forever and ever. Oh, how wonderful the birth of God by Mary, the Holy Virgin. She completed the word of the Father. Seed did not precede his birth, and the Virgin was not destroyed by his birth. The Word went forth from the Father without weariness, was born of the Virgin without suffering or pain. The wise man worshipped him and brought unto him incense because he was God, and the gold because he was the king, and the myrrh, which was given for his death, which gave life. And for our sakes he accepted of his own free will. He is alone and for a good being and the lover of men. We all magnify thee, O Mary. Oh, how wonderful! He took a rib from the side of Adam and fashioned from it a woman, and the whole creation of children of men was given to God, the Word of the Father, who was incarnate of the Holy Virgin and is called Emmanuel. And because of this, we beseech her at all times to strive on our behalf with her beloved Son for the forgiveness of our sins. She was beneficent towards all the saints and the high priests, for she brought to them that for which they waited. And she brought to the prophets him concerning whom they had prophesied. And she brought forth to the apostles him in whose name they were to preach in all the ends of the world. And from her went forth from the martyrs and believers him for whom they were to fight, Jesus Christ. The richness of the grace of his wisdom cannot be fathomed. We We will seek after the greatness of his compassion, for he came and delivered us. We will all magnify thee, O Mary. God swore unto David in righteousness, and he will not repent. Of the fruit of thy belly I will seat upon thy throne. And when that righteous man received it from him, that Christ should be born of him in the flesh, he wicked to seek out to prepare a dwelling place for God, the Word of the Father. And he completed it with great effort. And then he cried out in the Holy Spirit and said, Behold, we have heard it in Ephrathah, and dwelling place of the God of Jacob, which is Bethlehem, in which Emmanuel hath chosen to be born in the flesh for our salvation. ቅድስት ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤት ልሄም ማይ ክሰቲ ደለየ። ካብኣቶም ሰራዊት ኣሕሉቕ ዝኾነ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊት ምእንትኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ከዓዎ፣ ካብኡ እውን ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጺሩሉ። ሰማእታት እውን ናይዛ ዓለም ጣዕሚ ብሓቂ ነዓቕዎ፣ ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ፣ "ኦ ጐይታ፣ ከም ምሕረትካ ይቕረ በለልና" እናበሉ መሪር ሞት ተዓገሱ። ቅድስት ድንግል ለምንልና። ቅድስት ድንግል ለምንልና። ካብ ቅድስት ሥላሴ ሓደ ኣካል ውርደትና ርእዩ ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ሓጢኣት ንበይና ኸኣ ከማና ፍጹም ሰብ ኮነ። ንበይኑ ኸኣ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ። ተወሊዱ ድማ ኣድሒኑና፣ ተበጅዩና፣ ህዝቡ ድማ ገበረና። ቅድስት ድንግል ለምንልና። ቅድስት ድንግል ለምንልና። ጣዕማን በረኸታን ናይ ኣዴና ቅድስት ድንግል ማርያም ክፈለና። ጾምና፣ ጸሎትና፣ ስግዳትና ተቐበለልና። ተቐቢልካ ድማ ብርሃነ ትንሣኤኻ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሳሚ። ሃሌ ሃሌ ሃሌሉያ። ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሶበ ሰቀልዎ፣ ሶበ ሰቀልዎ። ሶበ ሰቀልዎ፣ ሶበ ሰቀልዎ። ሶበ ሰቀልዎ። ሶበ ሰቀልዎ። ለእግዚእነ ለእግዚእነ ፀሐይ ጸልመ። ፀሐይ ጸልመ። ወወርኅ ደመ ኮነ። ወወርኅ ደመ ኮነ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌሉያ። ኣርዑተ መስቀሉ ጾረ፣ ኣርዑተ መስቀሉ ጾረ፣ ይስቅልዎ፣ ከመ ኪያነ ይቤዙ እግዚእ ኮነ ገብረ። ሃሌሉያ፣ ሃሌሉያ፣ ሃሌሉያ። ኣርዑተ መስቀሉ ጾረ፣ ኣርዑተ መስቀሉ ጾረ፣ ይስቅልዎ፣ ከመ ኪያነ ይቤዙ እግዚእ ኮነ ገብረ። ለከ ኃይል ክብር ወስብሐት ወእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወፀወንየ ውእቱ እግዚእየ። ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ። ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴትየ። እብል በአኰቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴትየ። እብል በአኰቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ርስትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ። ወፀወንየ ውእቱ እግዚእ። ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይል። ኃይል። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐ። ወባልሐ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት ወዘእስከ ለዓለም። መስቀሉ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለመስቀሉ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት ወዘእስከ ለዓለም ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 48 ፍቕዲ 1 ክሳብ 19። ኮነ ድማ ብድሕሪ እዚ ነገር እዚ ንዮሴፍ፣ እንሆ፣ ኣቦኻ ሓሚሙ በልዎ። ንሱ ኸኣ ንኽልቲኦም ደቁ ምናሴን ኤፍሬምን ምስኡ ወሰዶም። ያዕቆብ ድማ፣ እንሆ፣ ወድኻ ዮሴፍ መጺኡካ ኢሎም ነገርዎ። እስራኤል ከኣ ተጋዲሉ ኣብ ዓራቱ ኮፍ በለ። ያዕቆብ ድማ ንዮሴፍ በሎ፣ እቲ ዅሉ ዝኽእል ኣምላኽ ኣብ ሉዝ ኣብ ምድሪ ኸነኣን ተራእየኒ፣ ባረኸኒ ኸኣ፣ እንሆ፣ ኣነ ኸፍርየካን ከብዝሓካን ንብዙሕ ህዝብታት ከኣ ክገብረካ እየ። ብድሕሬኻ ድማ እዛ ምድሪ እዚኣ ንዘርእኻ ርስቲ ዘለኣለም ገይረ ኽህቦ እየ በለኒ። ሕጂ ኸኣ እቶም ኣነ ናባኻ ናብ ግብጺ ከየውጻእኩኻ ኣብ ምድሪ ግብጺ እተወልዱልካ ክልቲኦም ደቅኻ ናተይ እዮም። ኤፍሬምን ምናሴን ከኣ ሮቤልን ስምዖንን ናተይ ክኾኑ እዮም። ብድሕሪኦም እትወልዶም ውሉድ ከኣ ንዓኻ ይኹኑ። ኣብቲ ርስቶም ብስም ኣሕዋቶም ይሰመዩ። ኣነ ድማ ኣብ ጳዳን ምስ መጻእኩ፣ ኣብ ምድሪ ከነኣን ንኤፍራታ ቁሩብ ምስ ተረፈኒ፣ ኣብ መንገዲ ከሎኹ ራሄል ሞተትኒ። ኣብ መገዲ ኤፍራታ ኸኣ ንሳ ቤትልሄም ኣብኡ ቐበርክዋ። እስራኤል ድማ ንደቂ ዮሴፍ ርእዩ፣ እዚኣቶም እንታዎት እዮም በለ። ዮሴፍ ከኣ ነቦኡ፣ እዚኣቶም ኣምላኽ ኣብዚ ዝሃበኒ ደቀይ እዮም በሎ። ንሱ ድማ፣ ክምርቖምሲ በጃኻ ናባይ ኣቕርቦም በለ። ኣዒንቱ ኣዒንቲ እስራኤል ከኣ ካብ እርግና እተላዕለ ነቒረን ነበራ እሞ ክርኢ ኣይከኣለን። ናብኡ ድማ ኣቕረቦም፣ ንሱ ኸኣ ሰዓሞም፣ ሓቖፎም እውን። እስራኤል ድማ ንዮሴፍ፣ ገጽካ እርኢ ኢለ ኣይሓሰብኩን ነይረ፣ ኣምላኽ ከኣ እንሆ ንዘርእኻ ድማ ኣርእዩኒ በሎ። ዮሴፍ ከኣ ካብ ኣብራኹ ኣግልስ ኣቢልዎም ብገጹ ናብ ምድሪ ሰገደ። ዮሴፍ ድማ ንኽልቲኦም ወሲዱ ንኤፍሬም ብየማኑ ናብ ጸጋም እስራኤል፣ ንምናሴ ኸኣ ብጸጋሙ ናብ የማን እስራኤል ገይሩ ናብኡ ኣቕረቦም። እስራኤል ድማ ምናሴ በዅሪ ነበረ እሞ፣ ኣእዳዉ ኣመሓላሊፉ የማነይቲ ኢዱ ዘርጊሑ ኣብ ርእሲ ኤፍሬም፣ ንሱ ኸኣ እቲ ንእሽቶ ጸጋመይቲ ኢዱ ድማ ኣብ ርእሲ ምናሴ ኣንበረ። ንዮሴፍ ከኣ እቲ ኣቦታተይ ንኣብርሃምን ንይስሐቅን ኣብ ቅድሚኡ እተመላለሱ ኣምላኽ፣ እቲ ካብ ዝውለድ ጀሚሩ ክሳብ እዛ መዓልቲ እዚኣ ዝመገበኒ ኣምላኽ፣ እቲ ካብ ኩሉ ክፉእ ዘድሓነኒ ኣምላኽ፣ ንሱ ነዞም ደቂ እዚኦም ይባርኽ። ስመይን ስም ኣቦታተይ ኣብርሃምን ይስሐቅን ኣቦታቶም ይጸዋዕ፣ ኣብ ማእከል ምድሪ ንምብዛሕ ድማ ይሰስኑ። ዮሴፍ ከኣ ኣቦኡ የማነይቲ ኢዱ ኣብ ርእሲ ኤፍሬም ከም ዘንበረ ምስ ረኣየ፣ ጓሃየ እሞ፣ ካብ ርእሲ ኤፍሬም ኣልዒሉ ናብ ርእሲ ምናሴ ከሕልፍ ደልዩ ንኢድ ኣቦኡ ሓዘ። ዮሴፍ ድማ ነቦኡ፣ "ኣቦየ፣ ከምኡ ኣይኮነን፣ እቲ በዅሪ እዚ እዩ እሞ፣ የማነይትኻ ኣብ ርእሱ ኣንብር" በሎ። ኣቦኡ ግና ኣበየ። "ፈሊጠ ወደይ፣ ፈሊጠ ኣለኹ።" ኢሳያስ 26። ኢሳያስ 63 ካብ 1 ክሳብ 19። እዚ ብኽዳውንቱ ዘጌጸ፣ ብሓይሊ ጉልበቱ ዝሽነን፣ ካብ ኤዶም ካብ ቦጽራ ግምጃ ለቢሱ ዝመጽእ መን እዩ? ኣነ እቲ ብጽድቂ ዝዛረብ፣ ንምድሓን ስልጡን። ስለምንታይ ክዳንካ ቀይሐ? ስለምንታይከ ኣልባስካ ነቲ ናይ ርጋጽ ዘቢብ መሰለ? መዓልቲ ምፍዳይ ሕነ ኣብ ልበይ ነበራ። ዓመት እቶም ብጅዋተይ ከኣ መጺኣ እያ እሞ፣ ኣነ በይነይ ነቲ መጽሞቕ ዘቢብ ረገጽክዎ። ካብ ህዝብታት ሓደ እኳ ምሳይ ኣይነበረን። ብኹራይ ረገጽክዎም፣ ብነድረይ ድማ ጨፍለቕክዎም። ደሞም ኣብ ክዳነይ ተናጠረ፣ ብዘሎ ኣልባሰይ ከኣ ጸየቕኩ። ግልጽ በልኩ፣ ሓጋዚ ኸኣ ኣይነበረንን። ዝድግፈኒ ስለ ዘይተረኽበ ኸኣ ተዓነድኩ። ሽዑ ቅልጽመይ ኣድሓነኒ፣ ነድረይ ከኣ ደገፈኒ። ብኹራይ ንህዝብታት ረገጽክዎም፣ ብነድረይ ድማ ኣስከርክዎም፣ ደሞም ከኣ ኣብ ምድሪ ከዐኹ። ኣነ ከምቲ እግዚኣብሄር ዝገበረልና ኩሉ ሰናይ ግብርን፣ ከምቲ ንቤት እስራኤል ዝገበረላ ዓቢ ግብርን፣ ከም መጠን ምሕረቱን ዕቤት ለውሃቱን እናዘከርኩ፣ ሰናይ ግብሪ እግዚኣብሄርን ውዳሴኡን ክነግር እየ። ብሓቂ ህዝበይ ዘይጠልሙ ደቂ እዮም በለ እሞ፣ መድሓኒኦም ኮነ። ኣብ ኩሉ ጸበብኦም ጸበቦ፣ መልኣኽ ገጹ ድማ ኣድሓኖም፣ ብፍቕሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን። ንሳቶም ግና ዓለው፣ ንቅዱስ መንፈሱ ኸኣ ኣጉሃዩ። ስለዚ ጸላኢኦም ኮነ፣ ባዕሉ እውን ተዋግኦም። ሽዑ ንሱ ንዘመን ቀደምን ንሙሴን ንህዝቡን ዘከረ። እቲ ምስቶም ጓሶት መጓሲኡ ካብ ባሕሪ ዘውጽኦም ኣበይ ኣሎ? እቲ ንቅዱስ መንፈሱ ኣብ ውሽጦም ዘሕደረ ኣበይ ኣሎ? እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ፣ እቲ ንርእሱ ብዘለኣለማዊ ስም ምእንቲ ክገብር ኣብ ቅድሚኦም ማያት ዝኸፈለ፣ እቲ ከም ፈረስ ኣብ በረኻ ከይተዓንቀፈ ኣብ መዓሙቕ ዝመርሖም ኣበይ ኣሎ? ከብቲ ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሄር ናብ ዕረፍቲ ኣብጽሖም። ንርእስኻ ክቡር ስም ክትገብርሲ፣ ንህዝብኻ ከምኡ ጌርካ መራሕካዮም። ካብ ሰማይ ኣመንጽር፣ ካብቲ ማሕደር ቅድስናኻን ግርማኻን ከኣ ጠምት። ጸዓትካን ስልጡን ግብርኻን ከኣ ጠምት። ጸዓትካን ስልጡን ግብርኻን ኣበይ ኣሎ? ርህራሄ ልብኻን ምሕረትካን ካበይ ተኸልከለ? ንስኻ ደኣ ኢኻ ኣቦና ኣብርሃም ኣይፈልጠናን። ንስኻ ደኣ ኢኻ ኣቦና ኣብርሃም ኣይፈልጠናን፣ እስራኤል ድማ ኣየለልየናን እዩ እሞ፣ ኦ እግዚኣብሄር፣ ንስኻ ኢኻ ኣቦና፣ ስምካ ኸኣ ካብ ዘለኣለም ተበጅዩና እዩ። ኦ እግዚኣብሄር፣ ካብ መንገድኻ ክንዘብል ከይንፈርሃካ ድማ ልብና ክተርር ዝሓደግካና ስለምንታይ ኢኻ? ስለ ባሮትካ፣ ስለ ነገድ ርስትኻ ኢልካ ተመለስ። እቲ ቅዱስ ህዝብኻ ንሓጺር ዘመን ጥራይ ተረስተ። ጸላእትና ንመቕደስካ ረገጽዋ። መን እሞ ንሰማያት ክህብ? ጨንዲሕካ እንተ ትወርድ፣ ኣኽራን ኣብ ቅድሜኻ ነይነይ ምበሉ። ሓዊ ንቐሸም ከም ዘንድዶ፣ ሓዊ እውን ንማይ ከም ዘፍልሖ፣ ስምካ ኣብ ጸላእትኻ ምእንቲ ከተፍልጥ፣ ኣህዛብ ከኣ ኣብ ቅድሜኻ ራዕራዕ ክብሉስ፣ ዘይተጸቤናዮ ዘገርም ግብሪ ምስ ገበርካ፣ ወረድካ፣ ኣኽራን ድማ ኣብ ቅድሜኻ ነይነይ በሉ። ንድኹማት ንድኹማት በቃ ገይረው። ኦ እግዚኣብሄር ጐይታ ሰራዊት፣ ካብ 10 ጽምዲ ዘውዕል ኣታኽልትታት ወይስ ሓደ ባእ ሓደ ሆርም ዘርኢ ከኣ ሓደ ኤፌ ጥረ ክእቱ እዩ እሞ፣ ብሓደ እቲ ብዙሕ ኣባይቲ ክዕኑ እዩ። እቲ ዓበይቲ ጽቡቕን እኳ ዝገብሮ ዘበሉ ክኸውን እዩ ኢሉ ኣብ ግእዝነት ተዛረበ። ኣቱም ንብርቱዕ መስተ ክስዕቡ ወጋሕታ እንሆ ዝትንስኡ ወይኒ ክሳዕ ዘርስኖ ድማ ኣዝዩ እዞም ዘምስዩስ ወይለኦም። መሰንቆን ጭራን ከበሮን እምብልታን ወይስ ኣብ ደግሶም ኣሎ። ንተግባር እግዚኣብሄር ግና ኣየስተብህልዎን፣ ነቲ ግብሪ ኣእዳዉ ኸኣ ኣይረኣይዎን። ስለዚውን ህዝብን ሰኣን ፍልጠትን ተማረኹ፣ ክቡራትን ብጥሜትን ይሞቱ፣ ሰቦም ድማ ብጽምኢ ይነቅጽ ኣሎ። ስለዚ ሲኦል ንምትንባት ኣርሒባ፣ ኣፍውን ብዙሓት ልክዕ ሃባ፣ ሃህ ኣቢላ ኣላ። ክብረቶምን በዚሑ ስሞም ጸገም፣ እቲ ኣብኡ ባህ ዝብል ናብኡ ይወርድ ኣሎ። እቲ ማምን ሰብ ለጠቕ ዝብል፣ እቲ ምርኣዩይ ከኣ ክዋረድ እዩ፣ ኣዒንቲ ኵሩዓት ድማ ክዋረዳ እየን። ኢሳያስ 50 ካብ 4 ክሳብ 9። ንሰማያት ብጸልማት እኸድኖ፣ መጐልበቢኡ ድማ ክሊ እገብሮ። ንድኹም ብቓል ገይረ ምጽንናዕ ምእንቲ ኽፈልጥሲ፣ እግዚኣብሄር ኣምላኽ ናይ ምሑራት ልሳን ሃበኒ። ኣብ ጸጽባሕ የንቅሕ፣ ከም ተመሃሮ ክሰምዕሲ ንእዝነይ የንቅሖ። ከም ተመሃሮ ክሰምዕስ ንእዝነይ የንቅሖ። እግዚኣብሄር ኣምላኽ እዝነይ ክፈተለይ፣ ኣነ እውን ኣይኣበኹን፣ ኣይደሓርሓርኩን። ዘበነይ ንገረፍቲ፣ ምዕጉርተይ ከኣ ንነጻይቲ ጸጉሪ ሃብኩ። ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን። እግዚኣብሄር ኣምላኽ ይረድኣኒ እዩ እሞ፣ ስለዚ ተጓእ ኣይበልኩን። ስለዚ ንገጸይ ከም ዕረ ገበርክዎ፣ ከም ዘይፈርሕ ከኣ ፈለጥኩ። እቲ ዘጽድቐኒ ቀረባ እዩ። መን እዩ ዝማጎተኒ? ብሓደ ንቑም፣ መንከ እዩ ተጻራርየይ ይቐርበኒ? ትርኢት ገጾም ዘርትዖም ይምስክር፣ ንሓጢኣቶም ከኣ ከም ሰዶም የውርዮ። ኣይሓብእዎን ከኣ፣ ኣብ ርእሶም ሕሰም የምጽኡ ኣለዉ እሞ፣ ወይለኣ ነፍሶም። ንጻድቕ ፍረ ግብሩ ክበልዕ እዩ እሞ፣ ተዓዊትካ በልዎ። ንረሲእሲ እኩይ ክረኽቦ እዩ፣ ግብሪ ኢዱ ክፍደ እዩ እሞ፣ ወይለኡ። ገፋዕቲ ህዝበይ ቆልዑ እዮም፣ ኣንስቲ ኸኣ ይገዝእኦ ኣለዋ። ዎ ህዝበይ፣ መራሕትኻ ኣጋገዩኻ፣ ነታ እትኸደላ መገዲ ኸኣ የጥፍእዋ ኣለዉ። እግዚኣብሄር ክምጉት ይትንስእ፣ ንህዝብታት ክፈርዶም ይቐውም። እግዚኣብሄር ነቶም ናይ ህዝቡ ዓበይትን መሳፍንትን ክፈርዶም ይኣቱ። ነቲ ኣታኽልቲ ወይኒ ንስኻትኩም ኢኹም ዝበላዕኩምዎ፣ እቲ ካብ ድኻታት ዝዘረፍኩምዎ ኣብ ኣባይትኹም ኣሎ። ንህዝበይ እትረግጽዎ፣ ንገጽ ድኻታት ከኣ እትደቕሱንሲ ስለምንታይ ኢኹም? ይብል እግዚኣብሄር ጐይታ ሰራዊት። ሚልክያስ ምዕራፍ 7 ካብ ቁጽሪ 9 ስጋዕ 13። ንእግዚኣብሄር በዲለዮ እየ እሞ፣ ንሱ ነገረይ ክሳዕ ዝሕዘለይ፣ ፍትሒ እውን ክሳዕ ዘምጽኣለይ፣ ንቁጥዕኡ ክጽመሞ እየ። ናብ ብርሃን ከውጽኣኒ እዩ፣ ጽድቁን ክርእየ። ሽዑ እታ ኣባይ ኣሎ እግዚኣብሄር ኣምላኽካ ዝበለትኒ ጸላኢተይ ክትሪኦም ሓፍረትን ክትክደንን እያ። ኣዒንተይ ክሪኣ እየን፣ ሕጂ ከም ጭቃ መገዲ ክትርገጽ እያ። እታ መካበብያኺ እትስርሓላ መዓልቲ ክትመጽእ እያ። በታ መዓልቲ እቲኣ ዶብ ክርሕቕ እዩ። በታ መዓልቲ እቲኣ ካብ ኣሶርን ካብ ከተማታት ግብጽን፣ ካብ ግብጺ ድማ ክሳብ እቲ ርባ፣ ካብ ባሕሪ ክሳብ ባሕሪ፣ ካብ ከረን ክሳብ ከረን ናባኺ ክመጹ እዮም። እታ ሃገር ግና ብምኽንያት እቶም ኣብኣ ዝነብሩን ብሰሪ ፍረ ግብሮምን ክትባድም እያ። ኣየን ሕጂ ከም ጭቃ መገዲ እዮም። 23። ንኣይ ጽን ኢልኩም ይጽበዩ፣ ንምኽረይውን ስቕ ኣይብሉን፣ ኣይሰምዕዎን ነበሩ። ድሕሪ ዘረባይ መሊሶም ኣይተዛረቡን፣ ዘረባይ ኣብ ልዕሊኦም ኣየቐመጡን፣ ኣይንጠብጠቡን። ነብሪ ከም ንዝናብ ይጽበዩኒ፣ ከም ዝናብ ጽብሓት ኣፎም ሃህ ኢሎም ይጭድሩ። ኣብ ትሕቲ እሾኽ ይእከቡ፣ ውሉድ ደናቑርቲ፣ ስም ዘይብሉ። ወዲኣ ድያ? እዮብ ወዲኣ። ንላዕሊ ክምለስ። ወዲኣ። ካብዚኣ ክምለስ ምስ በልኩ፣ እዚኣ ካብኣ ጀምር፣ ካብኣ ቀጽል። ካብ ላዕሊ ክጅምር። ካብዚኣ መብራህቲ ዘላታ። ካበይ ክጅምር? ካብ ላዕሊ? ካብኣ? ክምስ ምስ በልክዎም ኣይኣመኑንን። ንፍሽኽታይ እውን ገጸይ ኣይጸወግዎን ኣይከኣሉን። መገዶም መርመርኩ እሞ ከም ሓለቓ ተቐመጥኩ። ኣብ ማእከል ሰራዊት ከም ዝቕመጥ ንጉስ፣ ከምቲ ንሕዙናት ዘጸናንዕ ቅሙጥ ነበርኩ። ሕጂ ግና እቶም ብዕድመይ ዝንእሱኒ ኣባታቶም ምስቶም ኣኽላባት መጓሰዪ እኳ ዘይመሰልክዎም ይንዕቑኒ ኣለዉ። እዞም ናብ ዝበሰለ ዕድመ ብበረኻ ዝኾኑን ንቑጽ ምድሪ ይግህጽዎ። ኣብ ጥቓ ቋጥቋጥ ቆጽሊ እምኒ ኣምዐ ምስቲ ሰራቒ ደድሕሪኦም የድህዩ። ኣብ ዘፈርህዎ ጋግ፣ ኣብ ጉድጓድ ምድርን ኣብ ማእከል ከውሕን ይነብሩ። ኣብ ማእከል ዱር ኮይኖም ይጭድሩ፣ ኣብ ትሕቲ እሾኽ ይእከቡ። ውሉድ ደናቑርቲ ከም ዘይብሉ። ኣነ ወዲአ። ካበይ ክጅምር? ካብ ትርጓሜ ትብል? ካብ ላዕሊ፣ ካብ ላዕሊ። ዓሌት ተገሪፎም ካብ ሃገር እተሰጉ እዮም። ሕጂ ኣነ መደረፊኦምን ኮንኩ፣ መዛረቢኦምን ገበሩኒ። ካባይ ረሓቑ፣ ሃዲሞም ይፍንፍኑኒ፣ ናብ ገጸይ ጡፍ ኪብሉ ኣይሓፍሩን እዮም። ሳሌም ራይዝ። ተወዲኡ ድዩ ኣለካ? ሕልፋ። ኣበይ ደኣ ኣሎ? ኣብቶም ኣቦታት እያ ሕጂ። ግፍዖሙ እግዚኦ ለለ ይገፍዑኒ ጽብኦሙ እግዚኦ ለለ ይጸብኡኒ ግፍዖሙ እግዚኦ ለለ ይገፍዑኒ። እግዚኦ ለለ ይገፍዑኒ ጽብኦሙ እግዚኦ ለለ ይጸብኡኒ ግፍዖሙ እግዚኦ ለለ ይገፍዑኒ። ግፍዖሙ እግዚኦ ለለ ይገፍዑኒ፣ ጽብኦሙ እግዚኦ ለለ ይጸብኡኒ። ንሣእ ወልታ ወኲናተ ወተንሥእ ውስተ ረድኤትየ፣ ምላሕ ሰይፈከ ወዕገቶሙ ለለ ይሮዱኒ። በላ ለነፍስየ አነ ውእቱ ረዳኢኪ፣ ይትኀፈሩ ወይኅሰሩ ኵሎሙ እለ ይኅሥሥዋ ለነፍስየ። ለይግብኣ ድኅሬሆሙ ወይትኀፈሩ እለ መከሩ እኩየ ላዕሌየ። ግፍዖሙ እግዚኦ ለለ ይገፍዑኒ ጽብኦሙ እግዚኦ ለለ ይጸብኡኒ ግፍዖሙ እግዚኦ ለለ ይገፍዑኒ። ግፍዖሙ እግዚኦ ለለ ይገፍዑኒ ጽብኦሙ እግዚኦ ለለ ይጸብኡኒ ግፍዖሙ እግዚኦ ለለ ይገፍዑኒ። ለይኩኑ ከመ ጸበል ዘቅድመ ገጸ ነፋስ፣ መልአከ እግዚአብሔር ለይሣቅዮሙ። ለትኩን ፍትወቶሙ ዳኅፀ ወጽልመተ፣ ወመልአከ እግዚአብሔር ለይስድዶሙ። እስመ በከንቱ ኀብኡ ሊተ መሥገርተ ያጥፍኡኒ፣ ወበከንቱ አመንዘዝዋ ለነፍስየ። ለትምጽኦሙ መሥገርት እንተ ያአምሩ። ግፍዖሙ እግዚኦ ለለ ይገፍዑኒ ጽብኦሙ እግዚኦ ለለ ይጸብኡኒ ግፍዖሙ እግዚኦ ለለ ይገፍዑኒ። ግፍዖሙ እግዚኦ ለለ ይገፍዑኒ ጽብኦሙ እግዚኦ ለለ ይጸብኡኒ ግፍዖሙ እግዚኦ ለለ ይገፍዑኒ። ወተአኀዞሙ መሥገርት እንተ ኀብኡ ወይደቁ ውስተ ይእቲ መሥገርት። ትዕርት ወነፍስየሰ ትትፌሣሕ በእግዚአብሔር ወትትሐሠይ በአድኅኖቱ። ኵሉ አዕጽምትየ ይብሉከ እግዚኦ መኑ ከማከ ታድኅኖ ለነዳይ እምደሴተ ገሎን። ግፍዖሙ እግዚኦ ለእለ ይገፍዑኒ። ጽብሖሙ እግዚኦ ለእለ ይጸብኡኒ። ግፍዖሙ እግዚኦ ለእለ ይገፍዑኒ። ግፍዖሙ እግዚኦ ለእለ ይገፍዑኒ። ጽብሖሙ እግዚኦ ለእለ ይጸብኡኒ። ግፍዖሙ እግዚኦ ለእለ ይገፍዑኒ። ለነዳይ ወለምስኪን እምእደ ዘይመስጥ። ተንሥኡ ላዕሌየ ሰማዕተ ዓመፃ ወዘየአምር ነበቡ ላዕሌየ። ፈደዩኒ እኪተ ህየንተ ሠናይት ወአኅጥእዋ ውሉደ ለነፍስየ። ወአንሰ ሶበ አስራሑኒ ለበስኩ ሠቀ ወአሕመምክዋ በጾም ለነፍስየ። ግፍዖሙ እግዚኦ ለእለ ይገፍዑኒ። ጽብሖሙ እግዚኦ ለእለ ይጸብኡኒ። ግፍዖሙ እግዚኦ ለእለ ይገፍዑኒ። ግፍዖሙ እግዚኦ ለእለ ይገፍዑኒ። ጽብሖሙ እግዚኦ ለእለ ይጸብኡኒ። ግፍዖሙ እግዚኦ ለእለ ይጸብኡኒ። ወጸሎትየኒ ገብአ ውስተ ሕፅንየ ከመ ዘለሐውየ ወለቢጽየ ከማሁ አድኀንኩ። ከመ ይክላሁ ወይቴክዝ ከማሁ አትሐትኩ ርእስየ። ተጋብኡ ላዕሌየ ወኢተፈሥሑ ተማከሩ ይኅሥዉኒ ወየአምሩከ። ተሰበሩሂ ወአደንገፁ ፈተኑኒ ወተሳለቁ ላዕሌየ ወሰሐቁኒ። ግፍዖሙ እግዚኦ ለእለ ይገፍዑኒ። ጽብሖሙ እግዚኦ ለእለ ይጸብኡኒ። ግፍዖሙ እግዚኦ ለእለ ይገፍዑኒ። ግፍዖሙ እግዚኦ ለእለ ይገፍዑኒ። ጽብሖሙ እግዚኦ ለእለ ይጸብኡኒ። ግፍዖሙ እግዚኦ ለእለ ይጸብኡኒ። ወሀከዩ ስነኒሆሙ ላዕሌየ እግዚኦ ማእዜኑ ተፈትሕ ሊተ። አድኅና ለነፍስየ እምእከየ ምግባሮሙ። ወአመ ነፍስ እለ ፍትውትየ። እገኒ ለከ እግዚኦ በውስተ ማኅበር ዐቢይ ወእሴብሐከ በውስተ ሕዝብ ክቡር። ወይትፌሥሑ ላዕሌየ እለ ይጸልኡኒ በማዕጻ። ግፎሙ እግዚኦ ለእለ ይገፍዑኒ። ጽብኦሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይገፍዑኒ። ግፎሙ እግዚኦ ለእለ ይገፍዑኒ። ጽብኦሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይገፍዑኒ። እለ ይጻረሩኒ በከንቱ ወተቀጸቡኒ በአዕይንቲሆሙ፣ እስመ ሊተሰ ሰላመ ይትናገሩኒ ወይመክሩ በቍጽር ይመንስዉኒ። ወአብከዉ አፉሆሙ ላዕሌየ ወይቤሉ እንኳዕ እንኳዕ ርኢናሁ በአዕይንቲነ። ርኢ እግዚኦ ወኢትረምም፣ እግዚኦ ኢትርሐቅ እምኔየ። ሰላም። ግፎሙ እግዚኦ ለእለ ይገፍዑኒ። ጽብኦሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይገፍዑኒ። ጽብኦሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይገፍዑኒ። ተንሥእ እግዚኦ አጽምእ ፍትሕየ፣ አምላኪየ ወእግዚእየ ውስተ ክሥትየ። ፍታሕ ሊተ እግዚኦ አምላኪየ በከመ ጽድቅከ። ወይትፌሥሑ ላዕሌየ ወይበሉ በልቦሙ እንኳዕ እንኳዕ ላዕለ ነፍስየ። ወይበሉ ወኅጥናሁ ለይትኀፈሩ ወይኅሰሩ እለ ይትፌሥሑ በሕማምየ። ግፎሙ እግዚኦ ለእለ ይገፍዑኒ። ጽብኦሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይገፍዑኒ። ግፎሙ እግዚኦ ለእለ ይገፍዑኒ። ጽብኦሙ እግዚኦ ለእለ ይጸብኡኒ። ግፎሙ እግዚኦ ለእለ ይገፍዑኒ። ወይትለበሱ ኀፍረተ ወኀሰረ እለ ያዐብዩ አፉሆሙ ላዕሌየ። ይትፌሥሑ ወይትሐሠዩ እለ ያፈቅድ ዋል ጽድቅየ ወይበሉ በኵሉ ጊዜ ዐቢይ እግዚአብሔር። እለ ይፈቅድ ሰላም ገብርከ። ልሳንየ ያነብብ ጽድቀከ ወኵሉ አሚረ ስብሐቲከ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ኣሜን። አደቱኒ ከለባት ብዙኃን ወአኀዙኒ ማኅበሮሙ ለእኩያን። ዐገቱኒ ከለባት ብዙኃን። ዐገቱኒ ከለባት ብዙኃን ወአኀዙኒ ማኅበሮሙ ለእኩያን። ዐገቱኒ። ቀነዉኒ እደውየ ወእገርየ። ዐገቱኒ ከለባት ብዙኃን ወአኀዙኒ ማኅበሮሙ ለእኩያን። ቀነዉኒ እደውየ ወእገርየ። ዐገቱኒ ከለባት ወአኀዙኒ ማኅበሮሙ ለእኩያን። ዐገቱኒ እደውየ ወእገርየ። ዐገቱኒ ከለባት ብዙኃን ወአኀዙኒ ማኅበሮሙ ለእኩያን። ቀነዉኒ እደውየ ወእገርየ። ሃሌሉያ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነዉ ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ። ኣምላክየ ኩሎ ግዜ። ኩሎ ግዜ። ኩሉ ግዜ ይምሓረና። ብስቕለቱ እግዚኣብሔር ኣምላኽ ይቤዘወና። እግዚኣብሔር ኣምላኽ እንሰምዖ ቃል ዝፈሪ ፍረ ኣብ ውሽጥና ክፈሪ እግዚኣብሔር ኣምላኽ ንልብና ኣንቅሓልና። ሽምካ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቶ ወጽድቆ ዘአውፌኒ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ቅዱስ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ወንጌል ማቴዎስ ምዕራፍ 27 ካብ ፍቕዲ 15 ክሳብ 26። እቲ ሹም ነቶም ህዝቢ ብበዓል ዝደለይዎ ሓደ እሱር ክፈትሓሎም ከኣ ንቡር ነበሮም። ሽዑ በርባን ዝበሃል ውሩይ ተኣሲሩ ነበረ። ተኣኪቦም ከለዉ ጲላጦስ ንኢየሱስ ብቕንኣት ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ "ንመን ክፈትሓልኩም ትፈትዉ፣ ንበርባን ዶ ወይስ ነቲ ክርስቶስ ዝበሃል ኢየሱስ?" በሎም። ኣብ መንበር ፍርዲ ተቐሚጡ ከሎ ኸኣ ሰበይቱ ሎሚ ብሕልሚ ስሪኡ ብዙሕ መከራ ረኺብኒ ኣሎ እሞ፣ ኣብ ነገር እቲ ጻድቕ ኣይትእቶ ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንበርባን ክልምንሉ፣ ኢየሱስ ግና ክቕተል ሕራይ ኣበልዎም። እቲ ሹም፣ "ካብ ክልቲኦምሲ ንመን ክፈትሓልኩም ትደልዩ?" ኢሉ መለሰሎም። ንሳቶም፣ "ንበርባን" በልዎ። ጲላጦስ፣ "እምበኣርሲ ነቲ ክርስቶስ ዝበሃል ኢየሱስከ እንታይ ክገብሮ?" በሎም። ኩሎም፣ "ይሰቐል" በሉ። እቲ ሹም፣ "እንታይ ክፉእ ገበረ?" በሎም። ንሳቶም ግና፣ "ይሰቐል" እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ፣ ማይ ወሲዱ፣ "ኣነ ካብ ደም እዚ ጻድቕ እዚ ንጹህ እየ፣ ባዕላትኩም ፍለጡ" እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ኸኣ፣ "ደሙ ኣባናን ኣብ ደቅናን ይኹን" ኢሎም መለስሉ። ሽዑ ንበርባን ፈትሓሎም፣ ንኢየሱስ ግና ገሪፉ ክስቀል ኣሕሊፉ ሃቦም። "ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ጐይታ ንደቀ መዛሙርቱ። ጊዜ 3 ሰዓት። ጊዜ 3 ሰዓት። ኣኀዝዎ ለኢየሱስ። ኣኀዝዎ ለኢየሱስ። ወወሰድዎ ይስቅልዎ። ወወሰድዎ መስቀልዎ። ጊዜ 3 ሰዓት። ኣኀዝዎ ለኢየሱስ ወወሰድዎ ይስቅልዎ። ጊዜ 3 ሰዓት። ወአግዓዝዎ ለኢየሱስ ወሰድዎ ይስቅልዎ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ዘተሰቅለ ዲበ ዕፀ መስቀል። ተሣሃለነ እግዚኦ። ወንጌል ማርቆስ ምዕራፍ 15 ካብ ፍቕዲ 6 ክሳብ 15። ብበዓል ድማ ዝለመድዎ ሓደ ኻብቶም እሱራት ይፈትሓሎም ነበረ። ምስቶም ጋሮ ዝገብሩ ኣብቲ ጋሮ እውን ነፍሲ ዝቐተለ በርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከኣ እቶም ሊቃውንቲ ኻህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም? ኢሉ መለሰሎም። እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም። ጲላጦስ ግና ከም ብሓድሽ፣ ነዚ ንጉስ ኣይሁድ እትብልዎኸ እንታይ ክገብሮ ትደልዩ ኣለኹም? ኢሉ መለሰሎም። ንሳቶም ግና፣ ስቐሎ ኢሎም ከም ብሓድሽ ጨደሩ። ጲላጦስ ከኣ፣ እንታይ ክፉእ ገበረ? በሎም። ንሳቶም ግና ዓው ኢሎም፣ ስቐሎ በሉ። ጲላጦስ ድማ ፍቓድ እቶም ህዝቢ ክገብር ስለ ዝፈተወ፣ ንበርባን ፈትሓሎም፣ ንኢየሱስ ከኣ ክስቀል ገሪፉ ሃቦም። እትሰምዕ እዝኒ ዘላቶ ይስማዕ። ጊዜ 3 ሰዓት። ጊዜ 3 ሰዓት። ቀሰፎ ጲላጦስ ለኢየሱስ ወወሰድዎ ይስቅልዎ። ቀሰፎ ጲላጦስ ለኢየሱስ ወወሰድዎ ይስቅልዎ። ጊዜ 3 ሰዓት። ቀሰፎ ጲላጦስ ለኢየሱስ ወሰድዎ ይስቀልዎ። ጊዜ 3 ሰዓት። ቀሰፎ ጲላጦስ ለኢየሱስ ወሰድዎ ይስቅልዎ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ወንጌል ሉቃስ ምዕራፍ 23 ካብ ቁጽሪ 13 ክሳብ 25። ጲላጦስ ግና ንሊቃውንቲ ካህናትን ንዓበይቲ ህዝብን ብሓባር ጸዊዑ፣ ነዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምጺኹሞ። እንሆ ኣብ ቅድሜኹም መርሚረዮስ፣ እዚ በዚ እትኸስዎ ዘለኹም ነገር ኣብ ሰብኣይ እዚ ሓንቲ በደል እኳ ኣይረኸብኩን። ሄሮድስ እውን ከምኡ፣ ንሱ መሊሱ ናባና ሰዲድዎ እዩ እሞ፣ እንሆ ናብ ሞት ዘብጽሕ ነገር ሓንቲ እኳ ኣይገበረን። ደጊም ቀጺዐ ክፈትሖ እየ በሎም። ብበዓል ግና ሓደ እሱር ክፈትሓሎም ልማድ ነበረ። እቶም ህዝቢ ድማ ኩሎም፣ ነዚ ንየው በሎ፣ ንበርባን ደኣ ኣፍትሓልና ኢሎም ሓቢሮም ጨደሩ። በርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ። ጲላጦስ ድማ ንኢየሱስ ክሰዶ ደልዩ ከም ብሓድሽ ተዛረቦም። ንሳቶም ግና፣ ስቐሎ፣ ስቐሎ ኢሎም ጨደሩ። ሳልሳይ ግዜ ኸኣ፣ እንታይ ክፉእ ገበረ? ንሞት ዝኸውን ምኽንያት ኣይረኸብኩን፣ ቀጺዐ ግዳ ክፈትሖ በሎም። ንሳቶም ግና ኣዝዮም ዓው ኢሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ። ጲላጦስ ድማ ልማኖኦም ክኾነሎም ፈረደ። ነቲ ዝለመንዎ ብምብዓድን ብምቕታልን ተኣሲሩ ዝነበረ ፈትሓሎም። ንኢየሱስ ግና ንፍቓዶም ኣሕሊፉ ሃቦ። ሓንቲ ቃል ካብ ኦሪት ወይ ካብ ነቢያት ካብ እትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ጊዜ 3 ሰዓት፣ ጊዜ ጊዜ 3 ሰዓት። ኣሕወየ ሎሙ በርባንሃ ወወሃቦሙ ኢየሱስሃ ይስቅሉ። ኣሕወየ ሎሙ በርባንሃ ወወሃቦሙ ኢየሱስሃ ይስቅሉ። ጊዜ 3 ሰዓት። ኣሕወየ ሎሙ በርባንሃ ወወሃቦሙ ኢየሱስሃ። ጊዜ 3 ሰዓት። ኣሕወየ ሎሙ በርባንሃ ወወሃቦሙ ኢየሱስሃ ይስቅሉ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተሰቅለ ዲበ ዕፀ መስቀል፣ ተሣሃለነ እግዚኦ። ወንጌል ዮሐንስ ምዕራፍ 19 ፍቕዲ 1 ክሳብ 12። ሽዑ ጲላጦስ ንኢየሱስ ወሲዱ ገረፎ። እቶም ጭፍራ ኸኣ ኣኽሊል እሾኽ ተኒጎም ኣብ ርእሱ ደፍእሉ፣ ቀይሕ ባርኖስ እውን ከደንዎ። መመጺኦም ከኣ፣ "ኦ ንጉስ ኣይሁድ፣ ከመይ ኢኻ?" ይብልዎ፣ ገጹ እውን ይጸፍዕዎ ነበሩ። ጲላጦስ ከም ብሓድሽ ናብ ወጻኢ ወጺኡ፣ "እዚ ሰብኣይ እዚ ሓንቲ በደል እኳ ከም ዘይረኸብኩሉ ክትፈልጡ፣ እንሆ ናብ ወጻኢ ኣውጻእኩልኩም፣ ኤውጽኣልኩም ኣለኹ" በሎም። ሽዑ ኢየሱስ ኣኽሊል እሾኽ ደፊኡን ቀይሕ ባርኖስ ተኸዲኑን ናብ ወጻኢ ወጸ። ጲላጦስ ድማ፣ "እንሆ እቲ ሰብኣይ" በሎም። ሊቃውንቲ ካህናት እቶም ገላዉ ምስ ረኣይዎ፣ "ስቐሎ፣ ስቐሎ" ኢሎም ጫውጫው በሉ። ጲላጦስ ከኣ፣ "ኣነስ ሓንቲ በደል እኳ ኣይረኸብኩሉን፣ ንስኻትኩም ወሲድኩም ስቐልዎ" በሎም። ኣይሁድ ከኣ፣ "ንሕና ሕጊ ኣሎና፣ ንሱ ንርእሱ ወዲ ኣምላኽ ገይሩ እዩ እሞ፣ ከም ሕግና ክመውት ይግብኦ እዩ" ኢሎም መለስሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሀ። ከም ብሓድሽ ናብ መጋባእያ ኣተወ እሞ ንኢየሱስ፣ "ኣታ ካበይ ኢኻ?" በሎ። ኢየሱስ ግና ኣይመለሰሉን። ጲላጦስ ከኣ፣ "ንዓይከ ኣይትዛረበንን ዲኻ? ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ?" በሎ። ኢየሱስ ከኣ፣ "ካብ ላዕሊ እንተ ዘይወሃበካስ፣ ኣባይ ስልጣን ኣይምሃለወካን ነይሩ። ስለዚ እቲ ኣባኻ ዘትሓዘኒ ሓጢኣቱ ዝገደደ እዩ" ኢሉ መለሰሉ። ካብኡ ንነጀው ጲላጦስ ክፈትሖ ደለየ። ኣይሁድ ግና፣ "ነዚ እንተ ፈቲሕኻዮ፣ ፈታዊ ቄሳር ኣይኮንካን። ንርእሱ ከንግስ ዝደሊ ዘበለ ኹሉ መቐናቕንቲ ቄሳር እዩ" ኢሎም ጫው ጫው በሉ። ብወዲ ዝኣምን ናይ ዘለኣለም ህይወት ኣለዎ። ግዜ 3 ሰዓት። ግዜ 3 ሰዓት። ወሰድዎ ለኢየሱስ። ወሰድዎ ለኢየሱስ ውስተ ዐውደ ምኵናን። ውስተ ዐውደ ምኵናን። ጊዜ 3 ሰዓት ወሰድዎ ለኢየሱስ ውስተ ዐውደ ምኵናን። ጊዜ 3 ሰዓት ወሰድዎ ለኢየሱስ ውስተ ዐውደ ምኵናን። ምእንቲ እዚ ቦታ እዚ ክጸንዕ ጸልዩ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ኣቦታትን ገዳምን ኣብኣቶም ዝነብሩ ሽማግለታትን ብሓፈሻ እውን ኣብ መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ወይ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኾነ ንዓቶም ጐይታ ህይወቶም ጥዕና ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ ማሕደሪኦም ምእንቲ ክመልሶም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍረታትን ከምኡ እውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣመሓደርትን ፈረድትን ደያኑ ጐይታ ምሕረቱን ይቕረቱን ምእንቲ ክህበልና፣ ልቦምን ብህይወቶምን ክመርሓልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆሞሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን፣ ምእንቲ ሓድነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነፍሱ ክዕርፍ ምእንቲ ሰማዕት ኣቡነ እንጦንዮስን ከምኡ እውን ብፁዕ ጳጳስና ኣባ መቃርዮስን ጐይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርና፣ ናይ ኩልና ማሕበር ክርስቲያን ሓድነት ብጐይታ ብሰላምን ኣጽኒዑ ክሳብ መፈጸምታ ከብጽሓልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ሞባእ ዘቕርቡ ጐይታ ሞባኦም ክቕበለሎምን ክባርኾምን ኣብ ጽቡቕ ስርሖምን ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦም ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይ፣ ዘቢብን ዕጣንን መጻሕፍትን ካልኦት ናይ ቤት መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ዝተላበዉና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ብጐይታ ባርኮምን ኣብ ቅድሚ ሹማምንቲ ክባርኾምን ኣብ ቅድሚ ሹማምንትን መኳንንትን ስልጣናትን ፍቕርን ክብርን ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታት፣ ዘኽታማት፣ ድኻታት፣ ኩሎም መሳኪን፣ ሰብ ዘራእትን ሓረስቶትን ዝሸጡን ዝሸያጡን ኩሎም ጽጉማትን ጐይታ ክርህርሃሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለዉ፣ ኣብ ስደትን ብናይ ምርኮ ውርደትን ዝሳቐዩ፣ ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ዝናማትን ወሓያትን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ክፈስሃ ንኹሉ ፍጡር ኣጽኒዑ ንእንስሳ ጥሪት እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉና ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዜኡ ኸኣ ይቕሬትኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጐይታ ብሰላም ክንፍጽማ ካብ ሕሱም ተኸራኻርን ካብ ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲግኡ ብሰላም ንምፍጻም ከብቅዓና ሓጢኣትና እውን ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልመናና ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ፋሲግኡ ብሰላም ንፍጻም ከብቅዓና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሃልናን ይቕረ ክብለልናን ልመናና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በዕበየ ሣህሉ። ኪርያ ላይሶን፣ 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 እብኖዲናይ፣ ኪርያ ላይሶን፣ ኪርያ ላይሶን፣ እብኖዲናይ፣ ኪርያ ላይሶን፣ ኪርያ ላይሶን፣ ታዎስናይ፣ ኪርያ ላይሶን፣ ኪርያ ላይሶን፣ ታዎስናይ፣ ኪርያ ላይሶን፣ ኪርያ ላይሶን፣ ማስያስናይ፣ ኪርያ ላይሶን፣ ኪርያ ላይሶን፣ ማስያስናይ፣ ኪርያ ላይሶን፣ ኪርያ ላይሶን፣ ኢየሱስናይ፣ ኪርያ ላይሶን፣ ኪርያ ላይሶን፣ ኢየሱስናይ፣ ኪርያ ላይሶን፣ ኪርያ ላይሶን፣ ክርስቶስናይ፣ ኪርያ ላይሶን፣ ኪርያ ላይሶን፣ ክርስቶስናይ፣ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ፣ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ፣ ኪርያ ላይሶን፣ ኪርያ ላይሶን፣ ትስቡጣስናይ፣ ኪርያ ላይሶን፣ ኪርያ ላይሶን፣ ትስቡጣናይ፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ እብኖዲናይ፣ ኪርያ ላይሶን፣ ኪርያ ላይሶን፣ እብኖዲናይ፣ ኪርያ ላይሶን፣ ኪርያ ላይሶን፣ ታዎስናይ፣ ኪርያ ላይሶን፣ ኪርያ ላይሶን፣ ታዎስናይ፣ ኪርያ ላይሶን፣ ኪርያ ላይሶን፣ ማስያስናይ፣ ኪርያ ላይሶን፣ ኪርያ ላይሶን፣ ማስያስናይ፣ ኪርያ ላይሶን፣ ኪርያ ላይሶን፣ ኢየሱስናይ፣ ኪርያ ላይሶን፣ ኪርያ ላይሶን፣ ኢየሱስናይ፣ ኪርያ ላይሶን፣ ኪርያ ላይሶን፣ ክርስቶስናይ፣ ኪርያ ላይሶን፣ ኪርያ ላይሶን፣ ክርስቶስናይ፣ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ፣ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ፣ ኪርያ ላይሶን፣ ኪርያ ላይሶን፣ ትስቡጣናይ፣ ኪርያ ላይሶን፣ ኪርያ እንዘ ታዘክርዮ ጻማ ንግደትኪ ርግብየ የዋህ የዋህ ወልድኪ ሰላም። ጊዜ ጸለየትኪ በጽሐ ከመ ኢይሙት ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግብየ የዋሂት ለየዋህ ወልድኪ ሰላም ለኪ። ስብሐት ለከ። ኣእጋሪከ በጊዜ 3 ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሠ ፌማ ዘአድከምከ ኃይለ መስቴማ። ስብሐት እንዘ ይሰልቡ ልብሰከ ወክዳነከ ጻዕዳ እንተ አልበሱከ ከልሜዳ ኢየሱስ ንጉሠ ይሁዳ። ስብሐት። ተፈጸመ ብከ እግዚኦ ቃለ ዳዊት ንጉሥ ሶበ ተካፈሉ በጻ ወፋስ ልብስከ ልብሰ ሞገስ። ስብሐት። ማኅበራነ አይሁድ አሜሃ አዕጽምትከ ኆለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ። ስብሐት። እፎ ሞጠከ ዘባነከ ለጥብጣቤ መቅሠፍት ወጻሕቅ ገጽከኒ ተወካፌ ኅፍረት ወምራቅ ዘአእሩግ ወዘደቂቅ። ስብሐት ለከ። አዕርግ ለነ እግዚኦ በጊዜ 3 ሰዓት ዘናቀርብ ለከ መሥዋዕተ ስብሐት ሕገ ሠርዑ ሐዋርያት። ስብሐት። ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያግደነ ምግባረ ዘሥጋ። ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ። ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድኅነነ ምግባረ ዘሥጋ። ስብሐት። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስት ሰዓት ዘፈጠርክሙ እንበለ ሞት። ድኅረ ፍጥረቱ ለሰብእ በኍልቈ ዕለታት 40 እለ ታብዕሉ ወታነድዩ ሰብአ መጽሐፍ ከመ አይድዓ። ስብሐት። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ። ስብሐት። ለጸላኤ ብርሃን ሰብእ ከመ ዘእኩይ ምግባሩ ዘትሬእዩ ወተአምሩ ሥላሴ ዘትምህሩ። ስብሐት ለክሙ። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩኒ ሥላሴ ኄራን። ድኅረ ስብኮ ላህም አቀመ በደብረ ኮሬብ መካን ካህን ዘመሃርክምዎ ለብሩክ ኣሮን፣ መሃሩኒ ሥላሴ ኄራን። ድኅረ ስብክ ላህም አቀመ በደብረ ኮሬብ መካነ ካህን አሮን ወምእመን። ዘመሃርክምዎ ለብሩክ ኣሮን፣ መሃሩኒ ሥላሴ ኄራን። ስብሐት ለከ፣ ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ንኣምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወንአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘበአምላክ ዘበአማን፣ ዘተወልደ ወአኮ ዘተገብረ፣ ዘዕሩይ ምስለ አብ በመለኮቱ፣ ዘቦቱ ኩሉ ኮነ፣ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ፣ ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት፣ ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል፣ ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ፣ ሐመ ወሞተ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕሊና፣ ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ዝወለደት ኣደ ኩልና ቅድስትን ንጽህትን ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቕን 14,000ን 4,000ን ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያት ብቅዱስ ማርቆስ ሃዋርያ ሰማዕትን ወንጌላውን ብ72 ኣርድእትን 500 ብጾትን ሃይማኖቶም ቅኑዕ ብዝኾኑ 318 ሊቃውንትን ብሰለስተ መንእሰያት ኣናንያ፣ ኣዛርያ፣ ሚሳኤል ብሸሞንተ ቅዱሳን መንእሰያትን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ ባናድሊዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላቴዎስን ብቅዱስ ኣባዲርን ብቅዱስ ገላውዲዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ቂርቆስን በዲዮሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦ ጻድቕ ዝኾነ ኣባ እንጦንዮስን ኣቦና ኣባ ጳውሊን ኣቦታትና ቅዱሳን ሰለስተ መቃርስያትን በቦና ኣባ ዮሃንስ ሓጺር ጻድቕን በጻድቕ ኣባ ቡላ በቦና ኣባ ቢሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትጹንን በቦና ኣባ ጳጉሚስን በቦና ኣባ ኣበከሮዝን በቦና ኣባ በርሱማን በቦታት ቅዱሳን ሮማውያን ሜክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኹሎም ለበስቲ መስቀል ተቐበልቲ መከራ ጻድቃንን ብመልኣኽዛ ብርኽቲ ክብርቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳና ምስ ኩልኹምን ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራን ክርስትያን ብዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ኣባና ለኣኽ። ናይ ቅድስት ቤተ ክርስቲያንካ ኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። እምነት ቅድስናኻ ቅድስት ስላሴኻ ክሳብ መወዳእታ ስንፋስ ፈጽመልና። ጎይታ የሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮም እሞ ብሰላም ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናምን ባርኽ፣ ከም መጠን ጸጋኻ ናይዛ ዕለት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና፣ ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታት መራሕቲ ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ስምካ ኣብዝሓሎም፣ ሰላምካ ኣብዝሓሎም፣ ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣንን ብቁርባንን ብወይንን ብዘይትን መብራህትን መጋረጃ መጻሕፍትን ምንባባትን ኣቑሑ ቤት መቕደስን ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ መጽዋት ንዘቕርቡልካ ኩሎም ተቐበለሎም። ንዝተጨነቐት ነብሲ ኩላ ኣሐጉሳ። ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዝተታሕዙን ኦ ጎይታ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎድኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋ ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸግኡ ከም ዝበጽሖም ንዓኻትኩምን ብሞገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኹም፣ ኣብ ድኻም የበርትዕኹም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ንሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም፣ ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ዓለም ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙ መድሓኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና፣ ንሓይሊ ጸላኢ ዲያብሎስ ብእግርና ክንረግጽ ግበረና። እቲ ወትሩ ዝጻበአና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደስታን ኣፈጽመና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንበል። ኮፍ ኢልና። ኣሜን። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጐይታ ካባኺ ተወሊድልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪቡና እዩ። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ ትዓብዪ፣ ካብ ምድሪ እውን ትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕልና ኢኺ። ንዓኺ ዝመሳሰል ብዛዕባ ዕቤትክን ክብርኽን ከዘንቱ ዝኽእል መን እዩ? ኦ ማርያም፣ መላእክቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ሓጢኣት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ኸኣ ብሩኽ እዩ። ኦ ድንግል ወላዲተ ኣምላክ፣ ሓበን መመክሒት ናይ ደናግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁጸር ኣምላኽ ካባኺ ተወልደ። ስጋና ተዋሃደ። ቅዱስ መንፈሱ ኸኣ ሃበና። ብብዝሒ ምሕረቱ ኸኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲተ ኣምላክ፣ መንፈሳዊት ሃገር ልዑል እግዚኣብሔር ካባኺ ዝሓደረ፣ ኣብ ልዕሊ ኪሩቤል ሱራፌልን ዝቕመጥ ጐይታ ኣብ ሕቑፍኺ ሓቒፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥቢኽዮ። ኣጥባትኪ ሒዙ ጸባ ጠበወ። ንሱ ኣምላኽናን ናይ ኩሉ መድሓኒናን እዩ። ንዘለኣለም ከኣ ሓላዊና እዩ። ንሱ ዝፈጠረና ክንሰግደሉን ከነመስግኖን ኢና እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት፣ መፈልፈሊት ማይ ህይወት እያ። ፍረ ከርሳ ንኹሉ ዓለም ኣድሓነ። ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲት ኣምላኽ እያ። ንደቂ ሰብ ለማኒት ምሕረት፣ ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ኣብ ቤት መቕደስ ኮይና ብዘይካቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘበሰረኪ መልኣኽ እንተዘይኮይኑ፣ ካልእ ዋላ ሓደ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይዕቆር ጾርኪ፣ ዘይውሰን ወሰንኪ፣ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ። በዚ ምኽንያት እዚ፣ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓል ኣብ መሕደሪ ኾንኪ ኢኺ። ንስኺ ንምእመናን ህዝበ ክርስቲያን እትኸቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር የሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት መሕደሪት ዝኮንኪ ኣብ ከርሲ ሰማያትን ምድርን ታቦት መሕደሪት ዝኮንኪ ኣብ ከርሲ 9 ወርሒ ተሰኪምክዮ። ንስኺ ነቲ ሰማይን ምድርን ዘይክእሎን ንምውሳኑ ምእንቲ ክኾነኪ ካብ ምድሪ ናብ ሰማይ መደያቦ መሳልል ኮንኪ፣ ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ፣ ካባኺ ዝወጸ ምብራቕ ኢኺ። ኣብ ሄዋን ብሕማምን ብጾርን ክትወልድ ፈሪዱ ዝነበረ፣ ንስኺ ማርያም ግና፣ ኦ ምልእተ ጸጋ ተሓጎሲ ዝብል ቃል ሰማዕኪ። በቲ ቃል እዚ ከኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀር ሰብን ስለ ዝኾነ ከኣ መጺኡ ኣድሓነና። ምእንትዚ ከም ገብርኤል መልኣኽ ኮይንና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ተሓጎሲ፣ ደስ ይበልኪ። ቅድስቲ ድንግል ማርያም ለምንልና። ቅድስቲ ድንግል ለምንልና። ብዕለት ቀዳመይቲ ሰንበት። ንጽህትን ብርህትን ብኹሉ ቅድስትን ዝኾነት ድንግል ማርያም ንጎይታና ኣብ ግናዕ ኣእዳዋ ዝሓቖፈት፣ ኩሉ ፍጥረት ከኣ ምስኣ ይሕጎስ። ብዓብዪ ድምጺ ቅድስቲ ድንግል ለምንልና እናበሉ ዝልምኑኺ ኢኺ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ፣ እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምቲ ድንግል፣ ዕቤትኪ ዕጹብ እዩ እናበልና ነመስግን። ምስ ገብርኤል መልኣክ ኮይንና ፍስሓ ነቕርበልኪ። ምኽንያቱ ድሕነት ወገንና ካብ ከርስኺ ብዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣብኡ ኸኣ ኣቕሪቡና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ርኽሰት ዘይብሉ ንጹህ ቤት ካካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልድ ኣብ ወለድክልና፣ ንሱ ድማ መጺኡ ካብ ሓጢኣት ኣድሐነና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ፣ ብስጋ ኸኣ ንመድሓኒና ኢየሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲት ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጐይታ ብዘይ ርኽሰት ካባኺ ተወለደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይን ብዘይ ጉድለት ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንትና ብወርቂ ዝተለበጠ ታቦት ዘለኪ፣ ከምኡ እውን ናይ ኪዳን ጽላት፣ ሕቡእ መና ዝሓዘት መሶብ ወርቅን ዘለኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ፣ መጺኡ ኸኣ ኣድሒኑና። ኣደ ነባቢ በጊዕ ዝተሰመኺ ማርያም፣ ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣደ ንጉስ ክርስቶስ ዝተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽንገር ዘይከኣል ምስጢር ኣማኑኤል ወለድክዮ። ስለዚ ንሱ እውን ብዘይ ጉድለት ጥፍኣት ሓልዩኪ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እግዚኣብሔር ኣብ ልዑልን ተቐሚጥኪ፣ ከሎ ያዕቆብ ዝረኣያ መሳለሊ ንስኺ ኢኺ። ብኹሉ ክፍለጥን ወይ ከኣ ክምርመርን ዘይከኣል ኣምላኽ ኣብ ከርስኺ ብድንግልና ጸወርክዮ ኢኺ፣ ጸዊርክዮ ኢኺ። ስለዚ ምእንቲ ድሕነትናን ክብል ካባኺ ዝተወልደ ጐይታና ኢየሱስ ክርስቶስ ኣማላድነት ኮንክልና ኢኺ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ኣዳራሽ፣ እንሆ ጐይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኽድሕን ካባኺ ተወልደ። ንዑ ድማ ነመስግኖ፣ ንውድሶ፣ ንሱ ህያዋን መፍቀር ሰብ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል ተሓጎሲ፣ ደስ ይበልኪ። ክብረት ኩሉ ዓለም ዝኾንኪ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቕነን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ህይወት ወድኺ ለምንልና፣ ምእንቲ ክምሕረና ይቕረ ክብለልናን ሓጢኣትና እውን ክሰርየልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ናይ ኣዴና ቅድስቲ ድንግል ማርያም በረኸታ ረድኤታ ክፈለና። ጾምና፣ ጸሎትና፣ ስግዳንና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ተሰቅለ፣ ተሰቅለ። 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 ወሐመ። ወሐመ። ቤዛ ኩሉ ኮነ። ቤዛ ኩሉ ኮነ። በመስቀሉ ቤዘወነ። በመስቀሉ ቤዘወነ። እሞት ባልሐነ። እሞት ባልሐነ። ሃሌሉያ። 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 ተሰቅለ፣ ተሰቅለ፣ ተሰቅለ ወሐመ። ቤዛ ኩሉ ኮነ። በመስቀሉ ቤዘወነ እሞት ባልሐነ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዘለለ ዕለት ዘለለ ዕለት ሃበነ ዮም ሃበነ ዮም ህድግ ለነ ህድግ ለነ ኣበሳነ ወጌጋየነ ኣበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት ኣላ ኣድኅነነ ኣላ ኣድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ኣማኑኤል ኣምላኬ ለከ ኃይል ክብር ወስብሐት ኣማኑኤል ኣምላኬ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእየ ወጸወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል በአኮቴ እብል በአኮቴ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለአምላክነ ለኣምላክ ይደሉ ክብር ወስብሐት። ለኣምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለኣምላክ ይደሉ ክብር ወስብሐት። ለኣምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። እዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኣምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ቅድሚ ለመስቀልከ። ትርጓሜ ኢዮብ መጽሐፈ ስንክሳር ድርሳን ዘቅዱስ ዮናስ ድርሳን ቅዱስ ዮናስ ማርያም ዜና ሰለስቲኤን። ኢሳያስ ምዕራፍ 5 ካብ ፍቕዲ 10 ክሳብ 10። ኢያሱ ምዕራፍ 5 ካብ ፍቕዲ 10 ክሳብ 12። ደቂ እስራኤል ድማ ኣብ ጊልጋል ሰፈሩ። ካብታ ወርሒ ከኣ ኣብ መበል 14 መዓልቲ ኣጋ ምሸት ኣብ ጎልጎል ያሪኮ ፋሲጋ ገበሩ። ጽባሕ ፋሲጋ ድማ በታ መዓልቲ እቲኣ ካብ እኽሊ እታ ምድሪ ቅጫን ቆሎን ስርናይን በልዑ። እኽሊ እታ ዘኍልቍ 21 ካብ ፍቕዲ 1 ክሳብ 9። እቲ ኣብ ደቡብ ዝነበረ ንጉስ ኣራድ ከነኣናዊ፣ እስራኤል ብመገዲ ኣትስሪም ከም ዝመጸ ምስ ሰምዐ፣ ምስ እስራኤል ተዋግአ። ካብኣቶም ከኣ ገለ ምርኮ ማረኹ። ሽዑ እስራኤል፣ "እዚ ህዝቢ እዚ ኣብ ኢደይ ኣሕሊፍካ እንተ ሂብካኒሲ፣ ከተማታቶም ክሃርመን እየ" ኢሉ ንእግዚኣብሄር መብጽዓ ተማባጽዐ። እግዚኣብሄር ድማ ቃል እስራኤል ሰምዐ፣ ንከነኣናውያን ከኣ ኣብ ኢዶም ሃቦም። ንዓታቶምን ንከተማታቶምን ድማ ሃረምዎም። ስም እታ ቦታ ኸኣ ሖርማ ተባህለት። ካብ ከረን ሆር ንምድሪ ኤዶም ክዞሩ ንባሕሪ ኤርትራ ኣቢሎም ተጓዓዙ። ነፍሲ ወከፍ ነፍሲ እቲ ህዝቢ ኸኣ ብመገዲ ዓቕሊ ኣጽበበ። እቲ ህዝቢ ድማ፣ "ኣብዚ እንጌራ የልቦን፣ ማይ ድማ የልቦን። ነዚ ፈኲስ እንጌራ ኸኣ ነፍስና መንያቶ እያ እሞ፣ ኣብ በረኻ ክንመውትከ ስለምንታይ ካብ ግብጺ ኣደየብካና?" ኢሎም ኣብ ኣምላኽን ኣብ ሙሴን ተዛረቡ። እግዚኣብሄር ከኣ ዝናዱ ኣትማን ናብ ህዝቢ ሰደደ። ነቲ ህዝቢ ድማ ነኸስዎ። ካብ እስራኤል ከኣ ብዙሓት ህዝቢ ሞቱ። ሽዑ እቶም ህዝቢ ናብ ሙሴ መጺኦም፣ "ኣብ ልዕሊ እግዚኣብሄር ኣብ ልዕሌኻን ብምዝራብና ሓጢኣት ገበርና። ነዞም ኣትማንን ከርሕቐልና ንእግዚኣብሄር ለምነልና" በሉ። ሙሴ ድማ ምእንቲ እቲ ህዝቢ ለመነ። እግዚኣብሄር ከኣ ንሙሴ፣ "ዝነድድ ተመን ንዓኻ ግበር፣ ኣብ ባላ ድማ ስቐሎ፣ ክኸውን ከኣ እዩ፣ እተነኽሰ ዘበለ ናብኡ እንተጠመተ ክሓዊ እዩ።" ሙሴ ኸኣ ካብ ኣስራዚ ተመን ገበረ፣ ኣብ ባላውን ሰቐሎ። ኮነ ኸኣ፣ ገለ ተመን ንሰብ እንተ ነኸሰ፣ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ። መጽሓፈ ኢሳይያስ ምዕራፍ 53 ካብ 7 ክሳብ 12። ኩላትና ኸኣ ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሄር ከኣ እግዚኣብሄር ከኣ ኣበሳ ኩላትና ኣብኡ ኣውደቐ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኸይድ ገንሸል፣ ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከኣ እተቖርጸ። ካብቶም ወለዶም መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታም ኮነ። እግዚኣብሄር ግና ብመከራ ኽሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈየ፣ ዘርኢ ክርኢ መዓልታቱ ኸንውሕ እዩ። ፍቓድ እግዚኣብሄር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብን እዩ። እቲ ጻድቕ ባርያ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ኢሳያስ 12፣ እንሆ ኣምላኽ ምድሓነይ እዩ፣ እኣምን ኣይፈርህን ድማ እየ። እግዚኣብሔር ኣምላኽ ሓይልን መዝሙረይን እዩ እሞ፣ ንሱ ምድሓነይ ኮነ። ካብ ዒላታቱ ምድሓን ከኣ ብደስታ ማይ ክትቀድሑ ኢኹም። በታ መዓልቲ እቲኣ ድማ ክትብሉ ኢኹም፣ ንእግዚኣብሔር ኣመስግኑ፣ ንስሙ ጸውዑ፣ ግበሩ፣ ኣብ ኣህዛብ ኣፍልጡ፣ ስሙ ልዑል ከም ዝኾነ ንገሩ። ግሩም ነገር ገይሩ እዩ እሞ፣ ንእግዚኣብሔር ዘምሩ። እዚ ኣብ ኩሉ ምድሪ ይፈለጥ። ኣቲ ኣብ ጽዮን እትነብሪ፣ ናይ እስራኤል ቅዱስ ኣብ ማእከልኪ ዓቢ እዩ እሞ፣ ተሓጎሲ፣ እልል በሊ። ኢሳያስ ወዲ ኣሞጽ ብዛዕባ ባቢሎን ዝረኣዮ ጾረ። ሰንደቕ ዕላማ ኣብ ነዊሕ ከረን ትኸሉ፣ ዓው ኢልኩም ኣድሕዮሎም። ብደገ መሳፍንቲ ክኣትዉ ኸኣ ብኢድ ኣመልክቱ። ነቶም እትቕድሱለይ ኣዚዘዮም፣ ንጀጋኑየይ፣ ነቶም ብኽብረይ እልል ዝብሉ፣ ንምፍጻም ቁጥዐይ ጸዊዖም ኣለኹ። ድምጺ ወቓዕታ ከም ናይ ዓቢ ህዝቢ ኣብ ኣኽራን ኣሎ። ድምጺ እቶም እኩባት መንግስታት ኣህዛብ ንሰራዊት ክስለፉ ይእዝዞም ኣሎ። እግዚኣብሔርን ኣጽዋር ኮራኡን ንኹሉ ምድሪ ምእንቲ ኽጥፍኡስ ኣብ ርሑቕ ሃገር ካብ ወሰን ሰማይ ይመጹ። መዓልቲ እግዚኣብሔር ቀሪባ ኣላ። ከም ጥፍኣት ኮይና ካብ ኩሉ ዝኽእል ክትመጽእ እያ እሞ ብኸዩ። ስለዚ ኢድ ዘበለ ዘርጋሕጋሕ ክብል፣ ኩሉ ልቢ ሰብ ክመክን እዩ። ክስንብዱ ቃንዛ ሓዘንን ክሓዝኖም እዩ። ከም እትወልድ ሰበይቲ ክቕለለው ተገሪሞም ነንሕድሕዶም ክጠማመቱ እዮም። ገጾም ከም ገጽ ሃልሃልታ እዩ። እንሃ መዓልቲ እግዚኣብሔር ንምድሪ ክትከባ፣ ነቶም ኣብኣ ዝነብሩ ሓጥኣን ድማ ከተብርሶም ብቁጥዓን ብርሱን ነድርን መስክሒት ኮይና ትመጽእ ኣላ። ከዋኽብትን ብርሃኖምን ኣይክበርሁን እዮም። ጸሓይ ክትበርቕ ከላ ክትጽልምት እያ፣ ወርሒ ኸኣ ብርሃን ኣይከተብርህን እያ። ትርጓሜ። ኢሳይያስ 50 ካብ 10 ክሳብ 11። እንሆ እግዚኣብሔር ኣምላኽ ይረድኣኒ፣ ዝኾነኒ ደኣ መን እዩ? እንሆ ኩላቶም ካብ ዓለባ ክበልዩ፣ ብልዒ እውን ክበልዖም እዩ። ካባኻትኩምሲ ንእግዚኣብሔር ዝፈርህ፣ ንድምጺ ባህርያኡ እውን ዝሰምዕ መን እዩ? እቲ ብጸልማት ዝመላለስ፣ ብርሃን ከኣ ዝስእን፣ ኣብ ስም እግዚኣብሔር ይወከል፣ ኣብ ኣምላኽ እውን ይጸጋዕ። ትንቢት ኢሳይያስ 51 ካብ ፍቕዲ 1 ስጋብ 8። እቶም ንጽድቂ ትስዕቡ ንእግዚኣብሔር ከኣ እትደልዩ ጽን በሉኒ። ናብቲ እተፈናጫሕኩምሉ ከውሕን ናብታ እተዃዕትኩምላ ጉድጓድ ዒላን ኣስተብህሉ። ሓደ በይኑ ኸሎ ጸዊዐዮን ባሪኸዮን ኣብዚሐዮን እየ እሞ፣ ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተብህሉ። እግዚኣብሔር ንጽዮን ከጸናንዓ፣ ንኹሉ ዑናታት ከጸናንዕ፣ ንምድረ በዳ ኸኣ ከም ገነት፣ ንበረኻ ኸኣ ድማ ከም ኣትኽልቲ እግዚኣብሔር ክገብሮ እዩ እሞ፣ ደስታን ሓጎስን ምስጋናን ቃና መዝሙርን ኣብኣ ዝርከብ እዩ። ሕጊ ኻባይ ይወጽእ፣ ብርሃን ህዝብታት ክኸውንሲ፣ ፍርደይ ከንብር እየ እሞ፣ ኣታ ህዝበይ፣ ናባይ ኣድህብ። ኣታ ዓሌተይ ጽን በለኒ። ጽድቀይ ድማ ንህዝብታት ክፈርዱ፣ ንደሴታት ክተስፈውኒ፣ ኣብ ቅልጽመይ ከኣ ክውከላ እየን። ኣዒንትኹም ናብ ሰማያት ቁሊሕ በሉ፣ ትሕቲ፣ ገጽኩም ከኣ ናብ ምድሪ ጠምቱ። እንሆ፣ ሰማያት ከም ትኪ ክበኑ እዮም፣ ምድሪ ድማ ከም ክዳን ክትበሊ እያ። እቶም ኣብኣ ዝነብሩውን ከምኣ ክሞቱ እዮም። ምድሓነይ ግና ንዘለኣለም ክነብር፣ ጽድቀይውን ኣይክስዕርን እዩ። ኣሞጽ 8:8። እታ ሃገር በዚ ምኽንያት እዚ ዶ ኣይተንቀጥቅጥን? እቶም ኣብኡ ዝነብሩ ኵላቶምከ ኣይሓዝኑንዶ? ንሳ ብዘላ ከምቲ ወሓዚ ክትለዓል፣ ከምቲ ርባ ግብጺ ድማ በለቕ በለቕ ክትብልን ለጠቕ ክትብልን እያ። በታ መዓልቲ እቲኣ ድማ ክኸውን እዩ፣ ይብል እግዚኣብሄር ኣምላኽ። ቀትሪ ከሎ ንጸሓይ ከዕርባ፣ ኣብ ድሙቕ መዓልቲ እውን ንምድሪ ከጸልምታ እየ። ንበዓላትኩም ድማ ናብ ሓዘን፣ ንዅሉ መዛሙርኩም ከኣ ናብ ቁዝማ ክልውጦ እየ። ኵሉ ጐድኒ ኸሊ ከም ዝኽደን፣ ኵሉ ርእሲ ድማ ከም ዝላጸ ክገብር እየ። ከም ሓዘን ብሓደ ውሉድን መወዳእትኡን እውን ከም መራር መዓልትን ክገብር እየ። እግዚኣብሄር ኣምላኽ ከምዚ ይብል ኣሎ፣ እንሆ፣ ኣነ ናብታ ሃገር ጥሜት ዝሰደላን መዓልታት ክመጻ እየን። ንምስማዕ ቃል እግዚኣብሄር እምበር፣ ጥሜት እንጌራን ጽምኢ ማይን ኣይኮነን። ካብ ባሕሪ፣ ካብ ሰሜን ናብ ምብራቕ ይኹብልል። ቃል እግዚኣብሄር ክደልዩስ ናብዝን ናብትን ይጎዩ፣ ኣይረኽብዎን ከኣ። በታ መዓልቲ እቲኣ እተን ድቡቓት ደናግልን እቶም ኣጓብዝን ብጽምኢ የሕለልዉ። እቶም ብሓጢኣት ሰማርያ ዝምሕሉ እሞ፣ ኣታ ዳን፣ ኣምላኽካ ህያው እዩ፣ መገዲ ብኤርሸባዕ ከኣ ህያው እዩ፣ ዝብሉ ይወድቁ፣ መሊሶም እውን ኣይትንስኡን። እግዚኣብሄር ኣብ መሰውኢ ደው ኢሉ ረኣኽዎ፣ በለውን፣ ነቲ ጉልላት ውቕዓዮ፣ እቲ ልዳት ኸኣ ይነቓነቕ። ኣብ ርእሲ ዅላቶም ሰባብሮ፣ ነቶም ካብኦም ዝተረፉ ኸኣ ብሰይፊ ክቐትሎም እየ። ካብኦም ሓደ እኳ ኣይክሃድምን እዩ፣ ካብኦምሲ ሓደ እኳ ኣይከምልጥን እዩ። ኲዒቶም እኳ ናብ ሲኦል እንተ ኣተዉ፣ ካብኡ ኢደይ ከተውጽኦም እያ። ናብ ሰማይ እንተ ደየቡ እውን፣ ካብኡ ኣነ ከውርዶም እየ። ኣብ ርእሲ ቀርሜሎስ እኳ እንተ ተሓብኡ፣ ኣነ ደልየ ካብኡ ከውጽኦም እየ። ካብ ኣዒንተይ ናብኦም ክጥምተን እየ። ንምድሪ ዝትንክያ እግዚኣብሄር ኣምላኽ ሰራዊት እዩ። ንሳ ኸኣ ትመክኽ፣ እቶም ኣብኣ ዝነብሩ ዅላቶም ድማ ክሓዝኑ እዮም። ንሳ ብዘላ ከምቲ ወሓዚ ክትለዓል፣ ከምቲ ሩባ ግብጺ ድማ ለጠቕ ክትብል እያ። እቲ ኣዳራሻቱ ኣብ ሰማይ ዝሰርሐ፣ ጠፈሩ ኣብ ልዕሊ ምድሪ ዝሰረተ፣ ንማያት ባሕሪ ዝጽውዕ፣ ናብ ልዕሊ ገጽ ምድሪ ድማ ዝኽዕዎ ስሙ እግዚኣብሄር እዩ። ኣቱም ደቂ እስራኤል፣ ንስኻትኩም ንኣይ ከም ደቂ ኢትዮጵያውያንዶ ኣይኮንኩምን? ይብል እግዚኣብሄር፣ ንእስራኤል ካብ ሃገረ ግብጺ፣ ንፍልስጥኤማውያን ድማ ካብ ካፍቶር፣ ንሶርያውያን ከኣ ካብ ደቂ ቂር ኣነዶ ኣይኮንኩን ዘውጻእኩዎም? እንሆ፣ ኣዒንቲ እግዚኣብሄር ኣምላኽ ኣብ ልዕሊ እታ ሓጥእ መንግስቲ እየን። ካብ ገጽ ምድሪ ኸኣ ከጥፍኣ እየ። ግናኸ ንቤት ያዕቆብ ብጥራስ ኣይከጥፍኣን እየ፣ ይብል እግዚኣብሄር። እንሆ፣ ኣነ ክእዝዝ፣ ንቤት እስራኤል ከኣ ከምቲ ብሚሐ ዝሕሐ ስርናይ ኣብ ማእከል ኵሎም ህዝብታት ክንዝንዛ እየ። ሓንቲ ስርናይ እውን ኣብ ምድሪ ኣይክትወድቕን እያ። እቶም ሕሰም ኣይክረኽበናን ኣይክበጽሓናን ከኣ እዩ ዝብሉ ኵላቶም ሓጥኣን ህዝበይ ብሰይፊ ክሞቱ እዮም። በታ መዓልቲ እቲኣ ነታ ዝወደቐት ድንኳን ዳዊት ከልዕላ፣ ነቓዓታ ኸኣ ከጣጥእ እየ። ነቶም ካብ ኤዶም ዝተረፉን ነቶም ብስመይ እተሰምዩ ኵሎም ህዝብታትን ክወርሱስ ንዑናኣ ከልዕሎ፣ ከምቲ ብዘመን ጥንቲ ዝነበረቶ ገይረ ኸኣ ክሃንጻ እየ፣ ይብል እቲ ነዚ ዝገብር እግዚኣብሄር። እግዚኣብሄር ይብል ኣሎ፣ እንሆ፣ እቲ ሓረስታይ ንዓጻዳይ፣ እቲ ጸማቝ ወይኒ ድማ ነቲ ዘራኢ ዘርክበሉ መዓልታት ክመጻ እየን። ኣኽራን ከኣ ኵልዒ ወይኒ ከንጠብጥብ፣ ኵሉ ኵድዅዶታት ድማ ክመክኽ እዩ። ኣነ ኸኣ ንህዝበይ እስራኤል ካብ ምርኮ ክመልሶ እየ። ንሳቶም ድማ ነተን ዝባደማ ኸተማታት ክሃንጽወንን ክነብርወንን እዮም። ኣታኽልቲ ወይኒ ክተኽሉ፣ ወይኒ ኸኣ ክሰትዩ፣ ኣታኽልቲ ክገብሩ፣ ፍሪኡ እውን ክበልዑ እዮም። ኣነ ኸኣ ኣነ ኣብ ምድሮም ክተኽሎም እየ። ድሕርዚ ኸኣ ካብታ ዝሃብክዎም ምድሮም ከቶ ኣይክምንቀሱን እዮም ይብል እግዚኣብሔር ኣምላኽ። ሕዝቅኤል 37 ቁጽሪ 15 እስካብ 22። ከምዚ ዝብል ቃል እግዚኣብሔር ከኣ መጸኒ፣ ኣንታ ወዲ ሰብ፣ ሓደ ዕንጨይቲ ውሰድ እሞ ንይሁዳውያን ንደቂ እስራኤል ብጾቱን ኢልካ ጸሓፈሉ። ድሕሪኡ እውን ካልእ ዕንጨይቲ ውሰድ እሞ ንዮሴፍ ዕንጨይቲ ኤፍሬም ኩላ ቤት እስራኤል ብጾቱን ኢልካ ጸሓፈሉ። ሓደ ዕንጨይቲ ክከውንሲ ሓደ ኣብቲ ሓደ ኣጋጥሞ ኣብ ኢልካ ከኣ ሓደ ክኸውን እዩ። እቶም ደቂ ህዝብኻ ድማ ብዝስ እንታይ ከም ዝኾነ ሓሳብ ዶ እኮ ኣይገለጽልናን ኢኻ ኢሎም ምስ ተዛረቡኻ፣ ንስኻ ከኣ እግዚኣብሔር ኣምላክ ከምዚ ይብል ኣሎ ኢልካ ንገሮም። እንሆ፣ ኣነ ነቲ ኣብ ኢድ ኤፍሬምን ነገድ እስራኤል ብጾቱን ዘሎ ዕንጨይቲ ዮሴፍ ክወስድ፣ ኣብቲ ዕንጨይቲ ይሁዳ ከኣ ክድርብዮ፣ ኣብ ኢደይ ሓደ ክኸውንስ ሓደ ዕንጨይቲ ክገብሮ እየ። እቲ ዝጸሓፈልካ ዕንጨይቲ ድማ ኣብ ቅድሚ ዓይኖም ኣብ ኢድካ ክኸውን እዩ። እግዚኣብሔር ኣምላክ ከምዚ ይብል ኣሎ ኢልካ እውን ንገሮም። እንሆ፣ ኣነ ንደቂ እስራኤል ካብ ማእከል እቶም ከይዶምዎም ዘለዉ ህዝብታት ክወስድ፣ ካብ ኩሉ ወገን ክእክቦም፣ ናይ ሃገሮውን ከእትዎም እየ። ኣብታ ሃገር ኣብ ኣኽራን እስራኤል ከኣ ሓደ ህዝቢ ክገብሮ እየ። ንኩላቶም ሓደ ንጉስ ክነግሶም እዩ። ድሕርዚ ድማ ክልተ ህዝቢ ኣይኪኮነን። ድሕርዚ ኣብ ክልተ መንግስቲ ኣይክምቀልን እዮም። ገላትያ 6 ካብ 14 ስጋዕ 17። ኣነ ግና በቲ ጎይታና ኢየሱስ ክርስቶስ ዝተሰቅሉ መስቀል እንተዘይኮነ ኣይምካሕን እየ። ከመይ በዚ መስቀል እዚ ዓለም ኣብ ቅድመይ ምውቲ እያ፣ ኣነ ከኣ ኣብ ቅድሚ ዓለም ምውቲ እየ። ከመይ ብክርስቶስ ኢየሱስ ዝርከብ ሓድሽ ፍጥረት እምበር፣ ምግዛር ኮነ ዘይምግዛር ዘይጠቅሞ የብሉን። ኣባቶም በዛ መንገዲ እዚኣ ዝነብሩ ዝበሉን ኣባቶም ወገን ኣምላክ ዝኾኑ ናይ ሓቂ እስራኤልን ሰላምን ምሕረትን ይውረድ። ኣነስ ስምብራት ኢየሱስ ኣብ ሰንበተይ እጸውር ኣለኩ እሞ፣ ድሕሪ ሕጂ ሓደ እኳ ላህ ኣይብለኒ። ለመስቀልከ ንሰግድ ኦ ሊቅነ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ ወዘልፈኒ። ኦ መኑ ዝንቱ በስድስቱ ዕለት በጊዜ 6 ሰዓት ተቀኖከ ዲበ ዕፀ መስቀል በፈቃድከ በእንተ ኃጢአት ዘገብረ አዳም በውስተ ገነት ስጥጤከ መጽሐፈ ዘተጽሕፈ ቦቱ ኃጣውኢነ። ኦ ክርስቶስ አምላክነ ወአድኅነነ። አንሰ ጸራኅኩ ኀበ እግዚአብሔር አምላክየ ወሰምዓኒ። ስማዕ እግዚኦ ጸሎትየ ወኢትትሀየይ ስእለትየ። ነጽረኒ ወስምዓኒ። ሰርከ ወነግሀ ወመዓልተ እነግር አየእድ ወኢሰምዑኒ ቃልየ። አድኅና በሰላም ለነፍስየ። ስብሐት ለአብ ወወልድ ወመንፈስ ቅዱስ። ኢየሱስ ክርስቶስ አምላክነ ዘበስድስቱ ሰዓት ተቀኖከ ዲበ ዕፀ መስቀል ወአሞትካ ለኃጢአት ወበሞትከ ማሕየዊ አሕየውኮ ለዘሞተ ብእሲ አዳም ዘለሆትከ እዴከ ወዘአንቀጠለቶ ኃጢአት ወሐደስኮ ለሰብእ በአርአያከ ዳግመ ወአባእኮ ውስተ ገነት። እስት እሞትከ ሕማማትየ በሕማምከ ማሕየዊ ወበቅንዋተ ዘተቀኖከ ቦቶን ሚጥ ልብየ እምሕማማተ ግብረ ዓለም ኀበ ተዘክሮ ትእዛዛቲከ ማሕየውያነ። እስመ አንተ መስተሣህል ይእዜኒ ወዘልፈኒ ወለዓለመ ዓለም አሜን። እስመ አልብነ ገጽ በእንተ ብዝኀ አበሳነ ወበእንተዝ ንቅረብ ኀቤኪ ትስአሊ በእንቲአነ ኀበ ዘተወልደ እምኔኪ ኦ ድንግል ንጽሕት ወላዲተ እግዚእ። እስመ ዐባይ ይእቲ ስእለትኪ ጽንዕት ወውክፍት ኀበ እግዚአብሔር ወእም ንጽሕት ኢትግድፊ ኪያነ ኃጥኣነ ወአስተስርዪ ጊዜ አስተብጽዖትኪ ኀበ ዘተወልደ እምኔኪ እስመ መሓሪ ውእቱ ወይክል አድኅኖተነ። እስመ ሐመ በእንቲአነ ከመ ፍጡነ ይባልሐነ ለትርከበነ ሣህልከ እግዚኦ እስመ ጥቀ ተመንደብነ። ርድአነ አድኅነነ ኦ እግዚአብሔር መድኃኒነ በእንተ ስምከ። ኦ እግዚኦ አድኅነነ ወስረይ ኃጣውኢነ በእንተ ስምከ ቅዱስ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴፎ ኩልነ ይእዜኒ። ለመስቀልከ ንሰግድ ወለትንሣኤከ ቅድስተ ንሴብሕ ኩልነ ይእዜኒ። ለመስቀል ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴፎ ኩልነ ይእዜኒ። ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀል ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴፎ ኩልነ ይእዜኒ። ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴፎ ኩልነ ይእዜኒ። ወገበርከ መድኃኒተ በማእከለ ምድር ኦ ክርስቶስ አምላክነ ሶበ ሰፋሕከ እደዊከ ንጹሓተ ዲበ ዕፀ መስቀል በእንተ ኃጢአተ ኩሉ ዓለም ይጸርሑ ኀቤከ እንዘ ይብሉ ኦ እግዚኦ ስብሐት ለከ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴፎ ኩልነ ይእዜኒ። ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀልከ ንሰግድ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀልከ ንሰግድ ትሰግድ ኦ ሊቅን ወለትንሣኤከ ቅድስት ንሴብሕ ኩልነ ይእዜኒ ወዘልፈ። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀልከ ንሰግድ ኦ ሊቅን ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመልአከ ዘኢይማስን ንስግድ ኦ ኄር ወንኅሥሥ ስርየተ ኃጢአትነ ኦ ክርስቶስ አምላክነ እስመ በእንተ ፈቃድከ ሠመርከ ከመ ትዕርግ ላዕለ መስቀል ከመ ትባልሕ ዘፈጠርከ እምተቅንዮ ለጸላኢ ኀቤከ ንጸርኅ ወኪያከ ነአኵት እስመ ኵለሄ መልአከ ትፍሥሕት ኦ መድኅን ሶበ መጻእከ ከመ ተሐውጽ ዓለመ እግዚኦ ስብሐት ለከ ይእዜኒ ወዘልፈኒ ወለዓለመ ዓለም አሜን። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ ወዘልፈኒ። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሰብሕ ይእዜኒ ወዘልፈ። ለመስቀልከ ንሰግድ ኦ ሊቅነ ወለትንሣኤከ ቅድስት ንሴብሕ ኩልነ ይእዜኒ። ለመስቀልከ ንሰግድ ኦ ሊቅ ወለትንሣኤከ ቅድስት ንሴብሕ ኩልነ ይእዜኒ ወዘልፈኒ። ንሴብሐኪ ኦ ምልእተ ውዳሴ ኦ ድንግል ኵሉ ጊዜ ኦ ምልእተ ጸጋ ኦ ወላዲተ እግዚእ እስመ በወልድኪ ተነሥኡ አረፋቲሃ ለሲኦል ወበጠለ ሞት በመስቀል ወሙታነ ከነውነ ተንሣእነ ወለሕይወት ድልዋነ ኮነ ወተጸገወነ ገነተ ትፍሥሕት ዘቀዳሚ። ወበእንተዝ ንዌድስ ወነአኵት ኃይለ ክርስቶስ አምላክነ ዘኢይማስን ወንጸርኅ ኀቤሁ ኵልነ እንዘ ንብል መሐረነ እግዚኦ ወተሣሃለነ እግዚአብሔር መድኃኒነ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዝተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል። ቀነውኒ፣ ቀነውኒ እደውየ ወእገርየ ወኀለቁ ኵሎ አዕጽምትየ። እሙንቱሰ ጠይቆሙ ወተዐወሩኒ። ቀነውኒ እደውየ ወእገርየ ወኈለቁ ኵሎ አዕጽምትየ። እሙንቱሰ ጠይቆሙ ወተዐወሩኒ። ቀነውኒ እደውየ ወእገርየ ወኀለቁ ኵሎ አዕጽምትየ። እሙንቱሰ ጠይቆሙ ወተዐወሩኒ። ቀነውኒ እደውየ ወእገርየ ወኈለቁ ኵሎ አዕጽምትየ። እሙንቱሰ ጠይቆሙ ወተዐወሩኒ። ቀነውኒ እደውየ ወእገርየ ወኈለቁ ኵሎ አዕጽምትየ። እሙንቱሰ ጠይቆሙ ወተዐወሩኒ። ሃሌሉያ ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ወንጌል ቅዱስ ዘዜነዉ ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኵሎ ጊዜ። ኵሉ ጊዜ መሓረና፣ ኵሉ ጊዜ ድማ ቅረበለልና። ጾምና፣ ጸሎትና፣ ስግዳንና ተቐበለልና። ከምዚ ነዚ ብየማንካ እተሰቕለ ሽፍታ በዚ ዕለት ዝዘከርካዮ፣ ንዓና ድማ ምስ መንግስትኻ ምስ ትመጽእ ዘክረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ወንጌል ማቴዎስ ምዕራፍ 27 ካብ ፍቕዲ 27 ክሳብ 45። ድሕሪ እዚ እቶም ወተሃደራት ጲላጦስ ንኢየሱስ ኣብ ቤት መንግስቲ ወሲዶም ብዘሎ ነቲ ሰራዊት ኣብኡ ኣከብዎ። ክዳኑ ገፊፎም ከኣ ቀይሕ ባርኖስ ከደንዎ። ካብ እሾኽ ኣኽሊል ተቲዖም እውን ኣብ ርእሱ ደፍእሉ። ኣብ የማናይ ኢዱ ዘንጊ ኣትሒዞም ከኣ ኣብ ቅድሚኡ እናተንበርከኹ፣ "ሰላም ኦ ንጉስ ኣይሁድ" እናበሉ የላግጽሉ ነበሩ። ጡፍ ድማ በሉሉ። ነቲ ዘንጊ ኣሕዲጎም ከኣ ርእሱ ወቕዕዎ። ምስ ኣላገጽሉ ድማ ነቲ ቀይሕ ባርኖስ ቀንጢጦም ክዳውንቱ ኸደንዎ። ክሰቕልዎ ወሰድዎ። ክወጹ ኸለዉ ድማ ስምዖን ዝስሙ ሓደ ቀሬናዊ ሰብኣይ ረኸቡ እሞ ንመስቀል ኢየሱስ ክጸውር ኣገደድዎ። ጎልጎታ፣ ትርጉሙ ሓምሓም ርእሲ ተባሂሉ ናብ ዝጽዋዕ ስፍራ ምስ በጽሑ፣ ሓሞት ዝተሓወሶ መጺጽ ወይኒ ክሰቲ ሃብዎ። ንሱ ኸኣ ጥዒሙ ምስታይ ኣበየ። ምስ ሰቐልዎ ኸኣ ነቲ ክዳውንቱ ዕጫ ኣውዲቖም ተመቐልዎ። ኣብኡ ተቐሚጦም ከኣ ይሕልውዎ ነበሩ። ኣብ ልዕሊ ርእሱ ድማ "እዚ ኢየሱስ ንጉስ ኣይሁድ እዩ" ዝብል ናይ ክሱ ጽሑፍ ኣንበሩሉ። ሽዑ ምስኡ ክልተ ጓሓሉት፣ ሓደ ብየማኑ ሓደ ድማ ብጸጋሙ ተሰቕሉ። እቶም ብጥቕኡ ዝሓልፉ ዝነበሩ ድማ ርእሶም እናነቕነቑ፣ "ኣታ ንቤተ መቕደስ ኣፍሪስካ ኣብ ሰለስተ መዓልቲ ትሃንጽ ንርእስኻ፣ እስከ ንርእስኻ ኣድሕን፣ ወዲ ኣምላኽ እንተ ደኣ ኾይንካስ እስከ ካብ መስቀል ውረድ" እናበሉ ይጸርፍዎ ነበሩ። ከምኡ ድማ እቶም ሊቃውንቲ ካህናት ምስ መምህራን ሕግን ሽማግለታትን ኮይኖም፣ "ንኻልኦት ኣድሓነ፣ ንርእሱ ግና ከድሕን ኣይከኣለን። ንሱ ንጉስ እስራኤል እንተ ደኣ ኾይኑስ፣ እስከ ሕጂ ካብ መስቀል ይውረድ፣ ንሕና ኸኣ ብኡ ክንኣምን። ንሱ ብኣምላኽ ተኣሚኑ እዩ። ኣነ ወዲ ኣምላኽ እየ እውን ኢሉ እዩ እሞ፣ ዘፍቅሮ እንተ ደኣ ኾይኑስ፣ እስከ ሕጂ የድሕኖ" እናበሉ የላግጽሉ ነበሩ። ከምኡ ኸኣ እቶም ምስኡ ዝተሰቕሉ ጓሓሉት የላግጽሉ ነበሩ። እንሆ፣ ካብ ፍርቂ መዓልቲ ጀሚሩ ክሳብ 9ይቲ ሰዓት ብዘሎ ምድሪ ጸልመተ። "ሰማይን ምድርን ክሓልፍ፣ ቃለይ ግና ኣይክሓልፍን እዩ" በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ጊዜ 6 ሰዓት። ጊዜ 6 ሰዓት። ኣልበስዎ ኣልባሲሁ ለኢየሱስ ወወሰድዎ ይስቅልዎ። ኣልበስዎ ኣልባሲሁ ለኢየሱስ ወወሰድዎ ጊዜ ይስቅልዎ። 6 ሰዓት አልበስዎ አልባሲሁ ለኢየሱስ ወሰድዎ ይስቅልዎ። ጊዜ 6 ሰዓት አልበስዎ አልባሲሁ ለኢየሱስ ወሰድዎ ይስቅልዎ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ዘተሰቅለ ዲበ ዕፀ መስቀል ተሣሃለነ እግዚኦ። ወንጌል ማርቆስ ምዕራፍ 15 ካብ ቁጽሪ 16 ክሳብ 33። እቶም ወተሃደራት ድማ ናብ ውሽጢ እቲ ኣዳራሽ፣ ማለት ናብ ቤት ፍርዲ ኣተውዎ። ንብዘሎ እቲ ሰራዊት ድማ ኣከብዎ። ቀይሕ ክዳን ከደንዎ፣ ኣኽሊል እሾኽ ተቲዖም ኣብ ርእሱ ደፍእሉ። "ሰላም ንዓኻ ኦ ንጉስ ኣይሁድ" እናበሉ ድማ ኢድ ክነስእሉ ጀመሩ። ርእሱ ድማ ብዘንጊ ወቕዕዎ፣ ጡፍ በሉሉ፣ ተንበርኪኾም እውን ሰገዱሉ። ምስ ኣላገጹሉ እቲ ቀይሕ ክዳን ቀንጢጦም ክዳኑ ከደንዎ፣ ክሰቕልዎ እውን ኣውጽእዎ። ንሓደ ሓላፍ መገዲ ስምዖን ቀረናዊ ኣቦ እስክንድሮስን ሩፎስን ካብ ወፍሪ ክኣቱ ከሎ መስቀሉ ክጸረሉ ኣገደድዎ። ንኢየሱስ ድማ ናብ ጎልጎታ፣ ትርጓሚኣ ሓምሓም ርእሲ እትበሃል፣ ናብ ዝጽዋዕ ቦታ ወሰድዎ። ምስ ከርበ እተሓወሰ ወይኒ ክሰቲ ድማ ሃብዎ። ንሱ ግና ኣበየ። ሽዑ ሰቐልዎ። በብጽሒቶም ምእንቲ ክፈልጡ ኸኣ ነቲ ክዳውንቱ ዕጫ ኣውደቑሉ። ተኻፈልዎ። ክሰቕልዎ ከለዉ ኸኣ ሳልሰይቲ ሰዓት ናይ መዓልቲ ነበረ። ንጉስ ኣይሁድ ዝብል ጽሕፈት ክሲ እውን ኣብቲ ርእሱ ነበረ። ምስኡ ከኣ ክልተ ከተርቲ፣ ሓደ ብየማኑ፣ ሓደ ኸኣ ብጸጋሙ ሰቐሉ። እቲ ምስ ዓመጽቲ ተቖጽረ ዝብል ጽሑፍ ተፈጸመ። እቶም ብኡ ዝሓልፉ ድማ ርእሶም እናነቕነቑ፣ "ኣየ ኣንታ ንቤተ መቕደስ እተፍርሶ፣ ብሰለስተ መዓልቲ እውን እትሃንጾ፣ እስከ ርእስኻ ኣድሕን፣ ካብ መስቀል እውን ውረድ" እናበሉ ይጸርፍዎ ነበሩ። ከምኡ ኸኣ ሊቃውንቲ ካህናት ምስ መምህራን ሕጊ ኾይኖም፣ "ንኻልኦት ኣድሓነ፣ ንርእሱ ግና ከድሕን ኣይክእልን። ንሱ መሲሕ ንጉስ ክርስቶስ፣ ንጉስ እስራኤል እንተኾይኑ ርኢና ክንኣምንሲ፣ እስከ ሕጂ ካብ መስቀል ይውረድ" እናበሉ የላግጹሉ ነበሩ። እቶም ምስኡ ዝተሰቕሉ እውን ይጸርፍዎ ነበሩ። ፍርቂ መዓልቲ ምስ ኮነ፣ ክሳዕ ታስዓይቲ ሰዓት ከኣ ኵላ ምድሪ ጸልማት ኮነ። እትሰምዕ እዝኒ ዘላቶ ይስማዕ። ጊዜ 6 ሰዓት ዐበጥዎ ለስምዖን ከመ ይጹር መስቀሎ። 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 ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተሰቅለ ዲበ ዕፀ መስቀል ተሣሃለነ እግዚኦ። ወንጌል ሉቃስ ምዕራፍ 23 ፍቕዲ 27 ክሳብ 44። ብዙሕ ህዝቢ ኸኣ ይስዕቦ ነበረ። ኣንስቲ እውን ዋይ ዋይ ይብላሉን ይበኽያሉን ነበራ። ኢየሱስ ከኣ ናብኣተን ግልጽ ኢሉ ኸምዚ በለን፣ ኦ ኣዋልድ ኢየሩሳሌም፣ ምእንቲ ርእስኽንን ምእንቲ ደቅኽንን ደኣ ብኸያ እምበር፣ ምእንታይሲ ኣይትብከያ። ምኽንያቱ እተን መኻናትን ዘይወለደት ማህፀንን ዘየጥበዋ ኣጥባትን ብፁዓን እየን ዝብሉለን መዓልታት ክመጻ እየን። በቲ ግዜ እቲ ንእምባታት ኣብ ልዕሌና ውደቑ፣ ንኹርባታት እውን ከውሉና ምባል ክጅምሩ እዮም። ኣብ ጥሉል ኦም ከምዚ ካብ ገበሩስ፣ ኣብቲ ንቑጽ ደኣ ክንደይ ክኸውን እዩ? ንኽልተ ካልኦት ገበርቲ ክፉኣት እውን ምስኡ ክሰቕልዎም ወሰድዎም። ቀራንዮ ኣብ ትበሃል ስፍራ ኸኣ በጽሑ። ኣብኡ ሰቐልዎ። ነቶም ገበርቲ ክፉእ ኸኣ ሓደ ብየማኑ፣ ሓደ ብጸጋሙ ሰቐልዎም። ኢየሱስ ድማ፣ ኦ ኣቦይ፣ ዝገብርዎ ኣይፈልጡን እዮም እሞ፣ ሕደገሎም በለ። ንኽዳውንቱ ኸኣ ዕጫ ኣውዲቖም ተማቐልዎ። እቲ ህዝቢ ደው ኢሉ ይርኢ ነበረ። እቶም ሹማምንቲ እውን ንኻልኦት የድሕን ነበረ። ንሱ ክርስቶስ ናይ ኣምላኽ ሕሩይ እንተ ደኣ ኾይኑ ርእሱ የድሕን እናበሉ የላግጹሉ ነበሩ። እቶም ወተሃደራት ከኣ የላግጹሉ ነበሩ። ናብኡ ቀሪቦም ድማ፣ ንስኻ ንጉስ ኣይሁድ እንተ ኾይንካስ ርእስኻ ኣድሕን እናበሉ መጺጽ ሃብዎ። ኣብ ልዕሊ ርእሱ ኸኣ፣ እዚ ንጉስ ኣይሁድ እዩ ዝብል ጽሑፍ ነበረ። ሓደ ካብቶም ዝተሰቕሉ ገበርቲ ክፉእ እውን፣ ንስኻ ክርስቶስ እንተ ኾይንካስ ርእስኻን ንዓናን ኣድሕን እናበለ ጸረፎ። እቲ ኻልኣይ ግና፣ ኣታ ኣብዚ ከምዚ ዝበለ ፍርዲ ኸለኻኸ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግብኣና ተፈደና። እዚ ግና ሓንቲ ክፍኣት እኳ ኣይገበረን ኢሉ ገሰጾ። ንኢየሱስ ከኣ፣ ኦ ኢየሱስ ጐይታይ፣ ብመንግስትኻ ክትመጽእ ኸለኻ ዘክረኒ በሎ። ኢየሱስ ድማ፣ ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ በሎ። ካብ ፍርቂ መዓልቲ ኣቢሉ ክሳብ 9ይቲ ሰዓት ናይ መዓልቲ ኣብ ኵላታ ምድሪ ጸልማት ኮነ። ሓንቲ ቃል ካብ ኦሪት ወይ ካብ ነቢያት ካብ ትሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ግዜ 6 ሰዓት። ግዜ 6 ሰዓት። ሰቀልዎ ለኢየሱስ በቀራንዮ መካን። ሰቀልዎ ለኢየሱስ በቀራንዮ መካን። ግዜ 6 ሰዓት። ሰቀልዎ ለኢየሱስ በቀራንዮ መካን። ግዜ 6 ሰዓት። ሰቀልዎ ለኢየሱስ በቀራንዮ መካን። ግዜ 6 ሰዓት። ሰቀልዎ ለኢየሱስ በቀራንዮ መካን። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተሰቅለ ዲበ ዕፀ መስቀል፣ ተሣሃለነ እግዚኦ። ወንጌል ዮሃንስ ምዕራፍ 19 ካብ ቁጽሪ 13 ክሳብ 27። ጲላጦስ ነዚ ዘረባ እዚ ምስ ሰምዐ፣ ንኢየሱስ ናብ ወጻኢ ወሲዱ፣ ኣብቲ ብእብራይስጢ ገበታ ዝበሃል ጸፍጸፍ ኣብ መንበር ፍርዲ ተቐመጠ። ድሮ ፋሲካ ኣጋ ፍርቂ መዓልቲ ኣቢሉ ነበረ። ንኣይሁድ ከኣ፣ "እንሆ ንጉስኩም" በሎም። ሽዑ ንሳቶም፣ "ንዮ በሎ፣ ንዮ በሎ፣ ስቐሎ" ኢሎም ጫው ጫው በሉ። ጲላጦስ ከኣ፣ "ንንጉስኩም ከ ክሰቕሎ?" በሎም። እቶም ሊቃውንቲ ካህናት ከኣ፣ "ብዘይ ቄሳር ንጉስ የብልናን" ኢሎም መለስሉ። ሽዑ ንኢየሱስ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ጸይሩ ናብቲ ሓምሓም ርእሲ፣ ብእብራይስጢ ድማ ጎልጎታ ዝበሃል ስፍራ ወጸ። ኣብኣ እውን ክልተ ካልኦት፣ ሓደ በዚ፣ ሓደ ወገን ሰቐሉ። ንኢየሱስ ከኣ ኣብ ማእከሎም ሰቐልዎ። ጲላጦስ ድማ ጽሑፍ ጽሒፉ ኣብቲ መስቀል ኣንበሮ። እቲ ጽሕፈቱ ኸኣ "ኢየሱስ ናዝራዊ ንጉስ ኣይሁድ" ዝብል ነበረ። እታ ኢየሱስ ዝተሰቕለላ ስፍራ ጥቓ እታ ከተማ ነበረት። ብዙሓት ካብ ኣይሁድ ድማ ነቲ ጽሑፍ ኣንበብዎ። እቲ ጽሑፍ ብእብራይስጥን ላቲንን ግሪኽን ነበረ። ስለዚ እቶም ናይ ኣይሁድ ሊቃነ ካህናት ንጲላጦስ፣ "ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር፣ ንጉስ ኣይሁድ እዩ ኢልካ ኣይትጽሓፍ" በልዎ። ጲላጦስ ከኣ፣ "እቲ ዝጸሓፍክዎ ጽሒፈዮ ኣለኹ" ኢሉ መለሰ። እቶም ወተሃደራት ግና ንኢየሱስ ምስ ሰቐልዎ፣ ነቲ ክዳውንቱ ወሲዶም ንነፍሲ ወከፍ ሓደ ሓደ ምእንቲ ክበጽሖም ኣብ ኣርባዕተ መቐልዎ። ነቲ ቀምሹ እውን ከምኡ። እቲ ቀምሹ ግና ካብ ላዕሊ ክሳብ ታሕቲ ኩልንትናኡ እሉም ነበረ እምበር፣ ስፉይ ኣይነበሮን። ንሓድሕዶም ከኣ፣ "ንዝበጽሖ ክበጽሖስ ዕጭ ደኣ ነውድቐሉ እምበር ኣይንቕደዶ" ተባሃሉ። እዚ ኸኣ፣ "እቲ ክዳውንተይ ንርእሶም ተማቐልዎ፣ ንቀሚሸይ እውን ዕጭ ኣውደቕሉ" ዝብል ጽሑፍ ምእንቲ ክፍጸም፣ እቶም ዓቀይቲ እዚ ገበሩ። ኣብ ጥቓ መስቀል ኢየሱስ ከኣ ኣዲኡን ሓብትንኡን ማርያም ሰበይቲ ቀሌጳን ማርያም መግደላዊትን ደው ኢለን ነበራ። ኢየሱስ ነዲኡ ተፍቅሮ ወደ መዝሙሩን ኣብ ጥቓኣ ደው ኢሉ ምስ ረኣየ፣ ነዲኡ፣ "ኣቲ ሰበይቲ፣ እንሆ ወድኺ" በላ። ነቲ ወደ መዝሙር ከኣ፣ "እንሃ ኣዴኻ" በሎ። እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ብወልዲ ዝኣምን ናይ ዘለኣለም ህይወት ኣለዎ። ግዜ። ግዜ 6 ሰዓት። ግዜ 6 ሰዓት። ቀትሪ ሶቤሃ። ቀትሪ ሶቤሃ። ሊቃነ ካህናት። ሊቃነ ካህናት። ሰቀልዎ ለኢየሱስ ማእከለ ክልኤ ፈያት። ሰቀልዎ ለኢየሱስ ማእከለ ክልኤ ፈያት። ግዜ 6 ሰዓት። ቀትሪ ሶቤሃ ሊቃነ ካህናት። ሰቀልዎ ለኢየሱስ ማእከለ ክልኤ ፈያት። ግዜ 6 ሰዓት። ቀትሪ ሶቤሃ ሊቃነ ካህናት። ሰቀልዎ ለኢየሱስ ማእከለ ክልኤ ፈያት። ግዜ 6 ሰዓት። ቀትሪ ሶቤሃ ሊቃነ ካህናት። ሰቀልዎ ለኢየሱስ ማእከለ ክልኤ ፈያት። ኣቦይ መርጌታ ክመፁ ድዮም? ክቕበለኩም ኢሎም። ሞባይል ኣለካ? ኣለ። ተዘከረነ እግዚኦ በል። ተዘከረነ እግዚኦ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ኦ ሊቅነ። ተዘከረነ እግዚኦ በውስተ መንግሥትከ። ንጉሠ ነገሥት ክርስቶስ አምላክነ እግዚእነ ወመድኃኒነ፣ በከመ ተዘከርኮ ለፈያታዊ ምእመን ዘተሰቅለ ምስሌከ ወለነኒ ካዕበ ተዘከረነ በውስተ መንግሥትከ። መነ ዘርእየ ፈያታዊ እምነ በንጉሥ ምስለ ዝንቱ ፈያታዊ በሃይማኖቱ ሠረቀ መንግሥተ ሰማያት ወገነተ ትፍሥሕት። ብፁዕ አንተ ኦ ፈያታዊ ወሰአሊ ሠናየ ነገረ ወተዘናገርከ ደለብከ ዘበአማን መንግሥተ ሰማያት ወገነተ ተድላ። ብፁዕ አንተ ኦ ፈያታዊ መነ ዘርኢከ ወምንተ ነጸርከ እስመ አመንከ በክርስቶስ ስቁል በሥጋ ንጉሠ ሰማያት ወምድር ወአምላከ ኩሉ። ኢርኢከ ክርስቶስ አምላክነ አመ ተወለጠ ራእዩ በላዕለ ደብረ ታቦር በስብሐተ አቡሁ፣ በስብሐተ አቡሁ አላ ርኢኮ ኀበ ሰፍሕዎ በውስተ ደብረ ቀራንዮ ጸራእከ ወትቤ ተዘከረኒ እግዚኦ በውስተ መንግሥትከ። ወሶበ ርኢከ ሰማያት ወምድር ያጥለቀልቁ ፀሐይ ወወርኅ በቀትር ጸልሙ ወሙታን ተንሥኡ ወኰኵሕ ነቅዐ ወመንጦላዕተ ቤተ መቅደስ ተሠጠ ወኮነ ክልኤተ ክፍለ ጸራእከ ወትቤ ተዘክረኒ እግዚኦ በውስተ መንግሥትከ። ይቤ እግዚአብሔር አሜን እብለከ ኦ ፈያታዊ አንተ ደለውከ ከመ ዮም ትሄሉ ምስሌየ ውስተ ገነት ወትወርስ መንግሥትየ። ረድእ ክሕደ ወፈያታዊ ጸርሐ እንዘ ይብል ተዘከረኒ እግዚኦ በውስተ መንግሥትከ። ኣምንስቲቲ ሙሽርያ ኣንቲ ፋሲልያሱ። ኣምንስቲት ሙክርያ ኣንቲ ፋስልያሱ። ኣምንስቲቲ ምኩርያ ኣንቲ ፋሲልያሱ። ኣምንስቲት ሙክርያ ኣንቲ ፋስልያሱ። ኣምንስቲቲ ኣሱጣ አንቲ ባሲልያሱ። ኣምንስቲት ሙዳስ አንቲ ፋሲልያሱ። ኣምንስቲት ሙኣግያ አንቲ ባሲልያሱ። ኣምንስቲት ሙኣግያ አንቲ ፋሲልያሱ ተዘከረነ። ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ ንጉሠ ነገሥት ክርስቶስ አምላክነ እግዚእነ ወመድኃኒነ በከመ ተዘከርኮ ለፈያታዊ ምእመን ዘተሰቅለ ምስሌከ ወለነኒ ካዕበ ተዘከረነ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥት። መነ ዘርእየ ፈያታዊ አምነ በንጉሥ ምስለ ዝንቱ ፈያታዊ በሃይማኖቱ ሰረቀ መንግሥተ ሰማያት ወገነተ ትፍሥሕት። ብፁዕ አንተ ኦ ፈያታዊ ወሰአሊ ሠናየ ነገረ ወዘተናገርከ ደለወከ ዘበአማን መንግሥተ ሰማያት ወገነት ተድላ። ብፁዕ አንተ ኦ ፈያታዊ መነ ዘርኢከ ወምንተ ነጸርከ። ነጸርከ። እስመ አመንከ በክርስቶስ ስቁል በሥጋ ንጉሠ ሰማያት ወምድር አምላከ ኩሉ። ኢርኢከ ክርስቶስ አምላክነ አመ ተወለጠ ራእዩ በላዕለ ደብረ ታቦር። በስብሐተ አቡሁ አላ ርኢኮ ኀበ ሰፍሕዎ በውስተ ደብረ ቀራንዮ ጸራዕከ ወትቤ ተዘከረኒ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ። ወሶበ ርኢከ ሰማያት ወምድር ያድለቀልቁ ፀሐይ ወወርኅ በቀትር ጸልሙ ወሙታን ተንሥኡ ወኰኵሕ ነቅዐ ወመንጦላዕተ ቤተ መቅደስ ተሠጥሐ ወኮነ ክልኤተ ክፍለ። ጸራዕከ ወትቤ ተዘከረኒ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ። ይቤ እግዚአብሔር አሜን እብለከ ኦ ፈያታዊ እንተ ደለወከ ከመ ዮም ትሄሉ ምስሌየ ውስተ ገነት ወትወርስ መንግሥትየ። ረድእ ክሕደ ወፈያታዊ ጸርሐ እንዘ ይብል ተዘከረኒ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ። በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ። እዚ ቦታ እዝን ምእንቲ ክጸንዕን ብስም ቅዱሳን ኣቦታትና እተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክሕልዎም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋት፣ ብቐላያት፣ ብኣየራት፣ ብኻልእ መገዲታት ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጎይታ ብቕኑዕ መገዲ ክመሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑን ጎይታ ምሕረቱን ይቕረታኡን ምእንቲ ክህበና፣ ልቦም እውን ብሕያውነቱ ከራሕርሓልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣሚኖም ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብፁዕን ቅዱስን ርእሰ ሊቃነ ጳጳሳትና ኣባ እንጦንዮስ ነፍሱ ክዕርፍ፣ ከምኡ እውን ንብፁዕ ጳጳስና ኣባ መቃርዮስ ጎይታ ህይወቶም ብምሉእ ብምሕላው ኣብ መንበረ ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሓድነትን ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቦታን ስፍራን ንሰናይ ዝደኽሙ፣ ንቤተ ክርስቲያን ዝሓስቡ፣ ዝዝክሩ ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረት እውን ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእ ናብ ቤተ መቕደስ ኣቑሑት ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ወከፎም በብስሞም እናሰመና ክንዝክሮም ዝተላበቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣናትን ፍቕርን ክብርን ክህቦም ንዓና እውን ንሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሕማም ስጋ ዝደኽሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማት ጎይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለዉ፣ ኣብ ስደት ብናይ ምርኮ ውርደትን ዝሳቐዩ፣ ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብዝኀ ዘሐመ ወሞተ በእንቲአነ በሕማማቲሁ ቤዘወነ። ስሞ እስመ ውእቱ ገብረ መድኃኒተ ሣህሉ። ኪርያላይሶን፣ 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 ኪርያላይሶን እብኖዲ ናይ። ኪርያላይሶን፣ ኪርያላይሶን እብኖዲ ናይ። ኪርያላይሶን፣ ኪርያላይሶን ታኦስ ናይ። ኪርያላይሶን፣ ኪርያላይሶን ታኦስ ናይ። ኪርያላይሶን፣ ኪርያላይሶን ማስያስ ናይ። ኪርያላይሶን፣ ኪርያላይሶን ማስያስ ናይ። ኪርያላይሶን፣ ኪርያላይሶን ኢየሱስ ናይ። ኪርያላይሶን፣ ኪርያላይሶን ኢየሱስ ናይ። ማይ ዘነቀ ብእሲ ኣባዲ ቤዛ ነፍሱ ነፍሲ ይፈዲ። ሰላም ለከ። ዘተቀኖከ ኢየሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባሬ እኪት ከመ ትስዓር ቀኖተ ሞት። ስብሐት ለከ። ሰፋሕከ ኣእዳዊከ ወተሰቀልከ በዕፅ ዕፀዋተ ቀላያት ኣርሁ ማእከለ ኣንቀጽ እንተ ሖርከ ብሔረ ግብጽ። ስብሐት ለከ። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ጽዱል ተመሰለ ደመ ትንቢት ከመ ቀደመ። ስብሐት። ለአብርሃም አብ ቀዳሚ ዘአሰረ ሐይቆ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ። ስብሐት። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ከመ ትናዝዝ ብካሐ ብካያ። ስብሐት። ተሰአልከ ማየ እምነ ሳምራዊት ብእሲት ከመ ትፈጽም ኵሎ ነገረ ትስብእት እንዘ አንተ ማየ ሕይወት። ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር። ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ። ሕጽረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር። ስብሐት። ስብሐት ለክሙ ሥሉስ ቅዱስ ኦርያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ። ስብሐት። ለንግሥክሙ ሰገደ አብርሃም በርእሱ ቤተ ገብርክሙ እንዘ ይብሉ ገሐሡ አጋእዝትየ ዘትሤለሱ። ስብሐት። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ። ስብሐት። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያኤምሩ ግጻዌክሙ። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸረክሙ ኤልያስ ወሙሴ በክብር ወበውዳሴ። ስብሐት ለክሙ። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ። ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት። ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት። ስብሐት። አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት። ሶበ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኵሉ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይን ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሐመ ወሞተ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ድንግል ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሰይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣቡከረዘንን በቦና ኣባ በርስማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታት ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ መዓልቲ እዚኣ በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይ ምሳኹም ይኹን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስትያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብመሮን፣ ብመብራህትን፣ ብመጋረጃ፣ ብመጻሕፍቲ ንባባት፣ ብኣቕሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርክ፣ ክሳዕ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም ንኽህብዎ ጐይታና ዝተቐበሎ መከራ፣ ጎኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን ትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤኡ ይሃብኩም። ኣሜን። ድምጺ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋኡ ከም ዝበጽሖም ንዓኻትኩምን ብመጎሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና፣ ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም፣ ንዘለኣለም ኣለም። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣሮት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓንን ኣፈጽመና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንድገም ኮፍ ኢልና። ራይ ከመይ ውዒልኩም? ከመይ ኣለኹም? ደሓን ዲኹም? ራይ እግዚኣብሔር ኣምላኽና እተመስገነ ይኹን። ብድሕሪት በቲ ጸግዒ ዘለና በጃኻትኩም ናብዚ ቅድሚት ንምጻእ፣ ኣብዚ ማእኸል ቦታ ስለ ዘሎ። ብሕጂ ግን ያ ሰብ መጽእ ስለ ዘሎስ ኣብኡ እንድሕር ኣብቲ ኣፍ ደገ ዓጺናዮም ቦታ ከሎ እቶም ዘዝቐደምና ንቕድሚት ገጽና ቅርብ ንበል። ብድሕሪት ዘለና። በቲ ጸግዒ ዘለና በጃኻትኩም ናብዚ ቅድሚት ንምጻእ፣ ኣብዚ ማእኸል ቦታ ስለ ዘሎ። ብሕጂ ግን ያ ሰብ መጽእ ስለ ዘሎስ ኣብኡ እንድሕር ኣብቲ ኣፍ ደገ ዓጺናዮም ቦታ ከሎ እቶም ዘዝቐደምና ንቕድሚት ገጽና ቅርብ ንበል። ብድሕሪት ዘለና። ስለ ዘይሰማዕኹምን እስቲ ቴክኖሎጂ ባዕሉ ደጊሙ። ሕራይ። ስለ ዘይሰማዕኹምን እስቲ ቴክኖሎጂ ባዕሉ ደጊሙ። ሕራይ። ብዕለት ቅድስቲ ሰንበት ክርስትያን ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ተሰመኺ። ንስኺ እታ ቅድስተ ቅዱሳን ትበሃል ካልኣይቲ ቀመር ክፍሊ ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ፣ ኣቐዲሙ ብየውጣ 10 ትእዛዛት ነገረና። ንሳ ከም ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ብምፍሳስ ቅዱስ ደሙ ንምእመናን ኣንጽህዎምን ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቃላት ትእዛዛት ናይ ኪዳን ጽላት ዘለዋ፣ ኣቐዲሙ ብየውጣ 10 ትእዛዛት ነገረና። ንሳ ከም ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ብምፍሳስ ቅዱስ ደሙ ንምእመናን ኣንጽህዎምን ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ሕልፎ ኣቦና፣ ኣቦና ሕልፎ። ኦ ኣዴና ቅድስቲ ንጽህቲ ወላዲተ ኣምላኽ፣ ምእንቲ እዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርን ኣለና። ካብ ዘይነቅዝ ዘይቁንቁን ዕንጨይቲ ዝተሰርሐ ኩለንትንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ኮነ። ጥፍኣት ዘይብሉ ንጹህ መለኮት ኣብ ኣብ ማዕርነት ዘለዎ እዩ። ኣብኡ ንጽህቲ ድንግል ኣበሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ምሕረት፣ ምሕረት፣ ኣንብቢ። ብድሕሪኣ ተንብቢ። ብድሕሪ ሃና። ቅድስቲ ድንግል ለምንልና። ኣብ ውሽጣ ኣብ ውሽጣ ናይ ሰንበት። ኪርያላይሶን፣ ኪርያላይሶን፣ ኪርያላይሶን። ኣብ ውሽጣ ሕቡእ ህብስቲ ዘለዋ ንጽሕቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ህብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝጾርኪ ናይ ወርቂ ኦም ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ፣ ብዘይ ምልዋጥ ካባኺ ሰብ ዝኾነ፣ ነዞም ኣብ ጸልማትን ኣብ ድነ ሞትን እንነብር ብምምጽኡ ኣብርሃልና። ኣእጋርና ኸኣ ናብ መገዲ ሰላም ድሕነት ኣቕንዐ። ብፍሉይ ምስጢር ጥበብ ኣድሒኑና እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ፍሕሚ ሓዊ ዝተሸከምኪ፣ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣት ዝሓድግ፣ ጌጋ ዝድምስስ፣ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነፍሱ ነቦኡ ስሙር መስዋዕትን ዕጣንን ገይሩ ዘቕረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ቃል እግዚኣብሔር ዝወለድክልና መልክዐኛ ርግቢ፣ ተሓጎሲ። ንስኺ እታ ካብ ሱር እሴይ ዝበቖለት ጥዑም መኣዛ ዘለዋ ዕምባባ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ከይተኸልዋ፣ ማይ ከየስተይዋን ዝለምለመት በትሪ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና፣ ንስኺ እውን ከምኣ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሒኑና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ሓላፊት ኩሉ ቅዱሳን ንስኺ ኢኺ። ክትልምንልና ይግብኣኪ እዩ። ምኽንያቱ ንስኺ ካብ ኣንስቲ፣ ንስኺ ካብ ሊቃውንቲ ጳጳሳት ትዓብዪ፣ ካብ ነቢያት እውን ኣጸቢቕኪ ተኽብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣሎኪ። ንስኺ ናይ ብሓቂ ትምክሕቲ ወገንን ኢኺ። ንነፍስና እውን ህይወትን እትልምንልና ኢኺ። ስለዚ ናብ ጎይታናን መድሓኒትናን ኢየሱስ ክርስቶስ ለምንልና። ቅድስቲ ድንግል፣ ብቕንዕቲ ሃይማኖትን ኣብ እምነቱ ክጽንዓልና፣ ይቕረታኡ ምሕረቱን ክህበና፣ ብብዝሒ ምሕረቱ ሓጢኣትናን ክትሓድገልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስትን ብፅእትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን መዓርግ ህይወት መሕደሪ መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ናይ ኣብ፣ መሕደሪት ወልድ፣ ምጽላል ናይ መንፈስ ቅዱስ ብምባል ተሰመይኪ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም፣ ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መሰሉ። ኣብ ውሽጣ ናይ ኪዳን ጽላት ዘለዋ ቅድስተ ቅዱሳን ገበሩ። ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ክልተ ወዲ ኣምላኽ፣ ክልተ ወዲ ኣምላኽ ካባኺ ብምውላዱ ካብ ምድሪ ኣብ ኣርያም ምምሕዳር ብኣኺ ቀረባ ኾነና። ብኣኺ ቀረባ ኮነና፣ ብኣኽን ብስም ወድኽን ቀረባ ኮነና፣ ኮይኑና ኢና። 10 ቃላት ብኣጻብዑ ዝተጻሕፈ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ የማኑ ከደነኪ፣ መንፈስ ቅዱስ ኣጽለሉኪ፣ ሓይለ ልዑል ኣጽለሉኪ፣ ኢየሱስ ጸጋ ሰብ መጽሓፍ ኣፍላግ ማይ ህይወት ካብ ከርሱ ክውሕዙ እዩ ከም ዝበለ፣ እቲ ዝጸምአ ናባይ ይምጻእ እሞ ይስተ ኢሉ ጨደረ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ኣቐዲሙ ኣብ ብየውጣ ማለት በጻብዕ እግዚኣብሔር ዝተጻሕፉ 10 ቃላት ነገረና። ጐይታናን መድሓኒናን ኢየሱስ ክርስቶስ ወድኻ፣ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑን፣ ጴራሊጦስ መንፈስ ሓቅን እንተዘይኮይኑ ምምጽኡ ዝፈልጥ የልቦን። ኣብ ከርስኺ ሓደረ፣ 9 ወርሒ ድማ ጸርክዮ። ብልደት ወድኺ ሰማያት ተሓጎሱ፣ ምድሪ ኸኣ ደስ በላ። መልኣኽ ሓጎስ ኣበሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስገኑ፣ እግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላምን ስምረትን ንደቂ ሰብ ይኹን። ጓሶት እውን ኣብ ቤት ልሄም በቲ ዝረኣይዎ ዝሰምዕዎን ኣደነቑ። ሰብ ጥበብ ኮኾብ ርእዮም ንወድኺ ክሰግዱ፣ ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮኾብ ከኣ ክሳብ ቤት ልሄም ኣብጽሖም። ኣብ ልዕሊ እቲ ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ኸኣ ቆመ። እቶም ሰብ ጥበብ ነዚ ርእዮም ከኣ ዓብዪ ሓጎስ ተሓጎሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገዱሉ። ሳንዱቖም ከፈቱ፣ ወርቅን ከርበን ዕጣንን ከኣ ገጸ በረከት ኣቕረቡሉ። ገጸ በረከት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኻ እዩ፣ ንኽቡር ስምካ ኸኣ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ፣ ልማኖኦምን መስዋእቶምን ክትቅበል፣ ከምኡ እውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ካብ ንጹሃን ንጽህቲ ዝኾንኪ ኢኺ፣ ሕርይቲ ድንግል ኣብ ቤት መቕደስ ዝተቐመጥኪ፣ ከምቲ ኣብ ዘይቁንቁንን ዕንጸይቲ ዝተገብረ ታቦት፣ ጽሩይ ወርቂ ዝተለበጠን ዝተሸለመን፣ ብዙሕ ዝዋግኡ ዘብርህ ዕንቁ ባሕሪ ኢኺ። ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ከምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቀነየልኪ፣ ጓለየ ስምዒ፣ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ፣ ከመይ ንጉስ መልክዕ ትሕትናኺ ፈትዩ እዩ፣ ንሱ ጐይታኺ እዩ። ንዕኡ ኸኣ ትሰግዲ ኢሉኪ እዩ። ወድኺ ምሕረት ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ገብርኤል መልኣኽ ካብ ንጹሃን መላእኽቲ ጉድለት ዘይብሉ፣ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቖመ፣ ዝቐውም፣ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ ተፈስሂ ደስ ይበልኪ እናበለ ኣበሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኵሉ ከኣ ሞገስ ረኺብኪ ኢኺ እሞ፣ እንሆ ክትጠንሲ ወዲ ኸኣ ክትወልዲ ኢኺ። ስሙ ኸኣ ኢየሱስ ክትብልዮ ኢኺ። ንሱ ዓብዪ ወዲ ልዑልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ሓይሊ ልዑል ከኣ ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ እዩ። ወዲ እቲ ጐይታ ኵሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስቲ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም መቕደስ ቅዱሳን፣ ንመሰልኪ ከምዚ ኢልና ምምሳልና ድማ ስለቲ ናባኺ ዝመጽእ ቅዱስ መንፈስ ዘጽልለኪ ሓይሊ ልዑል ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርሲ ስለ ዝሓደረ ኢና። ናይ ልዑላት ጐይታ መላእኽቲ ሊቃነ መላእኽቲ መናብርትን ስልጣንን ኣግኣዝያናትን ሓያላትን ሊቀ ካህናትን መኳንንትን ዘመስገንዋ እያ። ውሉድኪ ኣብ ምድሪ ኣብ መብልዒ ማል ምስ ወለድኪ ብዙሓት ኣዒንቲ ዘለዎም ኪሩቤልን ሽዱሽተ ከናፍቲ ዘለዎም ሱራፌልን ኣኽቢቦም ናብ ብርሃነ ደመና ኸኣ ኣጽለሉልኪ። ሊቃነ መላእክቲ፣ ሰራዊት መላእክትን ሰራዊት ሰማይን ብፍርሃት ብምርዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልኦት ብሓድሽ ምስጋና ወሰዱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ፣ ናይ ቅድም ምስጋናውን ዘይኮነ ምስጋና ዘመስገኑኺ፣ እቲ ንኹሉ ፍጥረት ዝምግብ ጐይታኦም ኣብ ቅድሜኺ ተሓቒፉ ምስ ረኣይዎ፣ ኣብ ማርያም ድንግላዊት ኣብኡ ኸኣ ምስ ኣቦኡ ምስ መንፈስ ቅዱስ ከም ቅድሙ ረኸብዎ። ትሕትና ጐይታኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ፣ ጠመቱ። ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጐይታ ኵሉ ንዝኾንካን ኣምላኽ ኣብ ሰማይ ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺሞ ኣብ ምድሪ ሰላም ይኹን በሉ። ካባኺ ዝወሰድዎ ስጋን ልብስን ምስ ረኣይዎ፣ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ብመዝሙር ከምዚ እናበለ ተመነየ፣ ጐይታ ኵሉ ካብ ሰማይ ካብ ውሉድ ኣዳራሽ መቕደሱ ተመልከቱ። ንኵሉ ደቂ ሰብ ከኣ ረኣየ። ንጉስ ጽባቐኺ መረጸ፣ ናይ ዘለኣለም መዕረፊተይ እዚኣ እያ፣ ሓርየያ ከኣ ኣለኹ። ስለዚ ኣብኣ ክሓድር እየ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ማርያም ለምንልና። ቅድስት ድንግል ለምንልና። ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ምስለኪ ኣብ ውሻጠ ኣብ ሰማያት ዝወረደ ኅብስተ ሕይወት ዘለኪ ኢኺ። ንሱ ንኹሉ ወሃቢ ሕይወት እዩ። ብእኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዐ ምስቶም ብየማኑ ዝቕመጡ ዝቐውም እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቋም ተቃዋሚ ቀንዴል ኢኺ። ኣብኣ ኣብታ ተቋም መብራህቲ ኣየብርሁን እዮም። እዋ፣ ካብ መጀመርታ፣ እሺ። ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቋም ቀዋሚ ቀንዴል ኢኺ። ኣብኣ ኣብታ ተቋም መብራህቲ ኣየብርሁን እዮም። እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኽበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። ብመለኮቱ ድማ ናብ ዓው በል ኣጆኻ። ኣባኺ ከኣ ተቐመጠ፣ ብመለኮቱ ድማ ናብ ኩሉ መኣዝናት ዓለም ኣብርሀ፣ ካብ ደቂ ሰብ ጸልማት ኣርሓቐ፣ ብመሕወዪ ቃሉ ኸኣ ኣድሓነና። ኣነ ናይ ዓለም ብርሃን እየ፣ ብብርሃን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና፣ ኦ ቅድስት ድንግል ለምንልና። ቅድስት ድንግል ለምንልና። ካብቲ ጐይታ ኩሉ ዝተረኽበ ዝተወልደ ናይ ኩሉ ጐይታ፣ ካብ ብርሃን ዝተረኽበ ብርሃን፣ ካብቲ ናይ ብሓቂ ጐይታ ዝተረኽበ ሓቀኛ ጐይታ ዝተወልደ እምበር ፍጡር ዘይኮነ፣ ህልውንኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኾነ ኣብ ምድሪ ኩሉ ብእኡ ዝተፈጥረ ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ብምምጽኡ ኣብርሃልና፣ ሓጎስን ፍስሃን ከኣ ነገረና፣ ናብ ኣቦኡ ኣቕረበና፣ መንገዲ ህይወት መራሓና፣ ንዕኡ ብምእማን ድማ ናይ ዘለኣለም ህይወት ሃበና። ነቢይ ኢሳያስ ንትእዛዝ ኢየሱስ ብትንቢቱ ኣድነቐ። ትእዛዝካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቃንን ንጹህን ነቲ ናይ ጐይታ ኩሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብልውሃቱ ብልውሃቱን ብምሕረቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማት ኣብ ጽላሎት ሞትን ዝነብሩ ብርሃኑ ድሕነቱ ከርእዮም፣ ነእጋርና ኸኣ ናብ መንገዲ ሰላም ከቕንዕ ክመርሕ ተወልደ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። እወ። ኦ እግዝእትነ ማርያም፣ በቲ ሰማያውያን ሊቃነ ካህናት በእዳዎም ዝእዝዝዎ ማዕጠንቲ ወርቂ ንምስለኪ። ንሳቶም በቲ ማዕጠንቶም ኣብ ምድሪ ናይ ዘሎ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ቅዱስ ሥላሴ ቅዱስ ኣብን ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ከተስተስርዪ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናይ ህይወት ዘለኣለም ከተሰጋግሪ፣ ንምእመናን ህዝብኺ መድሃኒቶም ክትኮኒ ዝግብኣኪ ኢኺ። ኦ መድሃኒት ኩሉ ዓለም ቅድስቲ ድንግል ማርያም፣ ወድኺ ምሕረቱ ከካፍለና ለምንልና። ቅድስት ድንግል ለምንልና። ምስማዕ ዝጽግሞም ክህልዉ ስለ ዝኽእሉ ዓው ኢልና ነንብብ፣ መታን ክካፈሉ። ንስኺ ብርኽቲ ዕንጨይቲ ኢኺ፣ ዕፀ ህይወት፣ ዕፀ መድኃኒት ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረኺ ፍረ ህይወት እዩ። እቲ ካብኡ ዝበልዐ ድማ ንዘለዓለም ህይወት ዘለዎ እዩ። ካባኺ ዕምባባ ተራእየ፣ መኣዝኡ ሽትኡ ኸኣ ጥዑም እዩ። ኣብቶም ዝተፈላለዩ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነበየ። መኣዛ ከርበን ዝባድሀ ሰሊሆትን ካብ ኣልባሳት እዩ እናበለ ሰሎሙን ኣባኺ እውን ተነበየ። ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተሓጽረት ናይ ኣታኽልቲ ቦታ፣ ሓውተይ መርዓት ዝተሓጽረት ገነት ዝተኸድነት ዒላ፣ መገድኺ ገነት ምስ ፍረ ኣቕማሕ፣ ቆሕ ምስ ናርዶስ። ምስ ናርዶስ፣ ናርዶስ ምስ መጽረዪ ቀጺመታት። ቀጺመታት፣ ቀናንሞስን ምስ ኩሉ ዕንጨይቲ ሊባኖስ፣ ከርበን ዓልወን ምስ ኩሉ ዝበለጸ ጨናታት፣ ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ናይ ኣሮን በትሪ ከይተከልውን ናይ ማይ ከይትሰውን ኣብ ቤተ ቅዱስ ዲያቆን ዝተረከበት እሞ ጽልውቲ ዝኾነትን ዋንኣ ንክህነት ከም ዝተመረጸ ዘርኣየት፣ ንስኪ ድማ ከምኣ ኣብ ቤተ ቅድስት ብቅድስናን ብንጽህናን ነበርኪ። ብክብርን ብዓብይን ፍስሃን ከኣ ኣብ ቤት ቅድስት መጺኺ። ካባኪ ድማ ናይ ብሓቂ ፍረ ሕይወት ዝኾነ ጐይታና መድኃኒትና ኢየሱስ ክርስቶስ ተወለደ። ኦ ቅድስቲ፣ ከምቲ ካብ መልኣክ ዝተረዳእክን ብዘይ ኪሩቤል ወዲ ረኪብኪ። መንፈስ ቅዱስ ናባኪ ክመጽእ እዩ፣ ሓይሊ ልዑል ክጸልኪ እዩ በለኪ። ወድኪ ምሕረቱ ክከፍለና ቅድስት ድንግል ለምንልና። ቅድስት ድንግል ለምንልና። ብሰብኡትን ኣንስትን ኣገልገልትኪ ብስም ወድኺ ዝኣምን ናብ ወድኺ ከተማልደና ይግባእ እዩ። ኦ ምልእተ ጸጋ። ኦ ምልእተ ጸጋ፣ ኦ ምውሓዝ ፍስሓ፣ ካብ ኪሩቤል ብዙሕ ዘዒንቶም ካብ ሱራፌል ሽዱሽተ ዘኽናፎም ኣጸቢቕኪ ዝዓበዩ ግርማ መላእኽቲ ትርኢ ኣሎኺ። ንሳቶም ከኣ መለኮት ወድኺ ዝወጽእ እሳት ምእንቲ ክድሕኑ ገጾም ኣእግሮምን ብኣርያም ትእምርተ መስቀል ይሽፍኑ። ንስኺ ግና ንመለኮት መሕደሪት ኮንኪ፣ እሳተ መለኮት ከኣ ኣየቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ኸኣ ከይተቃጸለ ዝረኣያ ዕፀ ጳጦስ ክልዓው ተመሰልኪ። ከምኡ ድማ ጐይታ ሓያላን ኩለንተናዊ ፍጹም እሳት ዝኾነ ንዓኺ ኣይቃጸለን። ንስኺ ናይ ብሓቂ ናይ ኩለን ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኮና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረትኪ ኢኺ። ናብ ጐይታና መድሓኒና ኢየሱስ ክርስቶስ ለምንልና። ንዕኡን ነቦኡን ንመንፈስ ቅዱስን ብምእማን ብቕንዕቲ ሃይማኖት ክንጸንዕ ምሕረቱ ይቕሬታኡን ክህበና ብብዝሒ ምሕረቱ ሓጢኣትና እውን ክሓድገልና ለምንልና። ኦ ወላዲት ጐይታ ኩሉ ምስጋና ይኹንኪ። ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ንዘለኣለም ዓለም ይኹን። ኣሜን። ወድኺ ምሕረቱ ከካፍለና ቅድስት ድንግል ለምንልና። ቅድስት ድንግል ለምንልና። በረኸታን ረድኤታን ናይ ኣዴና ቅድስት ድንግል ማርያም ክፈለልና። ጾምና፣ ጸሎትና፣ ስግዳንና ኩሉ ድማ ተቐበለልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌ ሃሌ ሃሌሉያ። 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 ሶበ ሰቀልዎ፣ ሶበ ሰቀልዎ። ሶበ ሰቀልዎ፣ ሶበ ሰቀልዎ። ሶበ ሰቀልዎ። ሶበ ሰቀልዎ። ለእግዚእነ። ለእግዚእነ። ፀሐይ ጸልመ። ፀሐይ ጸልመ። ወወርኅ ደመ ኮነ። ወወርኅ ደመ ኮነ። አድለቅለቀት ምድር። አድለቅለቀት ምድር። ወተከሥቱ መቃብራት። ወተከሥቱ መቃብራት። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሶበ ሰቀልዎ፣ ሶበ ሰቀልዎ፣ ሶበ ሰቀልዎ ለእግዚእነ። ፀሐይ ጸልመ ወወርኅ ደመ ኮነ። አድለቅለቀት ምድር ወተከሥቱ መቃብራት። ለከ ኃይል ክብር ወስብሐት ዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ፣ ኃይልየ ወጽንዕየ ውእቱ እግዚእየ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዝክረ። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዝክረ። አማኑኤል አምላክየ ለከ ኃይል ክብር ወስብሐት። ኦ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ሳሙኤል አምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት እስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለመኮናኑ ይደሉ ክብር ለመኮናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ወእስከ ለዓለም ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለመስቀሉ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኢያሱ ምዕራፍ 5 ካብ ቁጽሪ 10 ክሳብ 12። ደቂ እስራኤል ድማ ኣብ ጊልጋል ሰፈሩ። ካብታ ወርሒ ኸኣ ኣብ መበል 14 መዓልቲ ኣጋ ምሸት ኣብ ጐልጐል ያሪኮ ፋስጋ ገበሩ። ጽባሕ ፋስጋ ድማ በታ መዓልቲ እቲኣ ካብ እኽሊ እታ ምድሪ ቅጫን ቆሎ ስርናይን በልዑ። እኽሊ እታ ምድሪ ምስ በልዑ፣ ንጽብሒቱ እቲ ማና ኣቋረጸ። ደቂ እስራኤል በታ ዓመት እቲኣ ካብ እቶት ምድሪ ከነኣን በልዑ እምበር፣ ድሕሪኡሲ መና ኣይነበሮምን። ሃብዎም፣ ዘንብቡ። ቅርብ በል፣ ቅርብ። ቦኣዝ ድማ፣ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮ፣ ኣቦኽን ኣዴኽን እተወለድክላ ምድርን ከም ዝሓደግኪ፣ ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻእኪ ኣጸቢቖም ነጊሮምና ኣለዉ። እግዚኣብሄር ከም ግብርኺ ይፍዴኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኪ ዘለኺ እግዚኣብሄር ኣምላኽ እስራኤል ምሉእ ይኹን፣ ኢሉ መለሰላ። ንሳ ኸኣ፣ ጐይታየ፣ ከም ሓንቲ ካብተን ግዙኣትካ እኳ ዘይኰንኩስ፣ ንልቢ ግዙኣትካ ተዛሪብካ ኣጸናኒዕካኒ ኢኻ እሞ፣ ኣብ ቅድሜኻስ ሞገስ እረክብ፣ በለት። ቦኣዝ ድማ፣ በታ ግዜ ምሳሕ ናብዚ ቅረቢ እሞ፣ ካብዚ እንጌራ ብልዒ፣ ቆሪስኪ ኸኣ ኣብዚ መጺጽ ጥለቒ፣ በላ። ንሳ ድማ ኣብ ጥቓ እቶም ዓጻዶ ተቐመጠት። ጥቡስ ሸዊት ከኣ ሃባ። ንሳ ድማ በልዐት፣ ጸጊባ እውን ኣትረፈት። እግዚኣብሄር ኣፍሊጡኒ እሞ ፈለጥኩ፣ ሽዑ ተግባሮም ኣርኣኻኒ። ኣነ ግና ከም ናብ መሕደሪ ዝወስዶ ሓላል ገንሸል ነበርኩ። ንሳቶም ስም ከይዝክር ነታ ኦም ምስ ፍሬኣ ነጥፍኣያ፣ ካብ ሃገር ህያዋን ድማ ንመንቍሳ ኢሎም ውዲት ከም ዝደበቑለይ ኣይፈለጥኩን። ግናኸ ኣታ እግዚኣብሄር ጐይታ ሰራዊት፣ ቅኑዕ እትፈርድ፣ ልብን ኰላሊትን ከኣ እትምርምር፣ ነገረይ ኣባኻ ኣማሕጽን ኣለኹ እሞ፣ ምፍዳይ ሕኔኻ ኣባታቶም ኣርእየኒ። ስለዚ እግዚኣብሄር ብዛዕባኣቶም፣ ብኢድና ኸይንመውት ብስም እግዚኣብሄር ኣይንተንበ ኢሎም ነፍስኻ ዝደልዩ ዘለዉ ሰባት ኣናቶም ይዛረብ ኣሎ። ስለዚ እግዚኣብሄር ጐይታ ሰራዊት ከምዚ ይብል፣ እንሆ፣ ክቐስፎም እየ፣ ኣባጽሖም ብሰይፊ፣ ኣወዳቶም እውን፣ ኣወዳቶምን ኣዋልዶምን ከኣ ብጥሜት ክሞቱ እዮም። በታ ንኣታቶም ዝቐጽዓላ ዓመት ኣብ ሰብ ኣናታት መዓት ክወርድ እዩ እሞ፣ ካባታቶም ሓደ እኳ ኣይክተርፍን እዩ። ዎ ጐይታይ፣ እንተ ተማጐቱልካ እኳ፣ ንስኻስ ጻድቕ ኢኻ። ምስናይ እዚ እውን ብዛዕባ ፍርዲ ክዛረበካ እደሊ ኣለኹ። ስለምንታይ እየ መገዲ ረሲኣን ዝሰልጥ? ስለምንታይከ ኵሎም ጠለምትስ ዕድል ክኾኖም ተኸልካዮም እሞ ሱር ሰደዱ፣ ዓበዩ፣ ፍረ እውን ፈረዩ? ንስኻ ኣብ ኣፎም ቀረባ ኢኻ፣ ካብ ኰላሊቶም ግን ርሑቕ ኢኻ። ንስኻ ግን፣ ዎ እግዚኣብሄር፣ ትፈልጠኒ፣ ትርእየኒ፣ ልበይ ከኣ ንኣኻ ኸመይ ምዃኑ ትምርምር ኢኻ። ከም ኣባጊዕ ንመሕደሪ ጓትቶም፣ ንመዓልቲ መሕደሪ እውን ፍለዮም። ኣታ ሃገር፣ ክሳብ መኣስ ክትሓዝን? ክሳብ መኣስከ ሳዕሪ ኵሉ መሮር ክነቅል እዩ? ንሳቶም መወዳእታ ኣይክርእን እዩ ስለ ዝበሉ፣ ብሰሪ እከይ እቶም ኣብኣ ዝነብሩን እንስሳ ኣዕዋፍ ይጠፍኡን ኣለዉ። ምስ ኣጋር ተቐዳዲምካ ካብ ዘድክሙኻ፣ ከመይ ኢልካ ደኣ ምስ ኣፍራስ፣ ምስ ኣፍራስ ትቀዳደም ኢኻ? ኣብ ሃገር ሰላም እንተ ተመነኻ፣ ኣብ ትዕቢት ዮርዳኖስ ዳኸ እንታይ ትገብር ኢኻ? እንሆ፣ ኣሕዋትካን ቤት ኣቦኻን እኳ ጠሊሞምኻ እዮም። ኣፎም መሊኦም ድማ ደድሕሬኻ ይጭድሩ ኣለዉ። ብጥዑም ቃል እንተ ተዛረቡኻ እውን ኣይትእመኖም። ቤተይ ሓደጉ፣ ርስተይ ለቐቑ። ነቲ ነፍሰይ እትብህጎስ ኣብ ኢድ ጸላእትኻ ወፌኹ። ርስተይ ከምቲ ኣብ ዱር ዘሎ ኣንበሳ ኾነኒ፣ ጓዚሙለይ እዩ እሞ ጸላእክዎ። ርስተይዶ ዓንጠራይ ከም ሽላ ምኾነኒ? ጋባት ኣብ ኩሉ ወገን ዙርያኡ ኣለዉ። ኪዱ፣ ንኹሎም ኣራዊት መሮር ክበልዑ ኣኪብኩም ኣምጽእዎም። ብዙሓት ጓሶት ንተኽሊ ወይኒ ኣበላሸውዋ፣ ንግደይ ረገጽዋ፣ ነታ ጽብቕቲ ግደይ እውን ዝመጸ ምድሪ በዳ ገበርዋ፣ ኣባደምዋ። ኩላ ባዲማስ ኣብ ቅድመይ ትሓዝን ኣላ። ሓደ እኳ ኣብ ልበይ ዘስተዋድዮ ስለ እተሳእነ፣ እታ ሃገር ብዘላ ባደመት። ኣብ ኩሉ ኹርባታት ምድሪ ባደማ ወረርቲ ተፈነዉ። ሰይፊ እግዚኣብሄር ካብቲ ሓደ ወይስ እታ ሃገር ክሳዕ እቲ ሓደ ወሰን ይጎምድ ኣሎ እሞ፣ ስጋ ንዝለበሰ ኩሉ ሰላም የልቦን። ስርናይ ዘርኡ፣ እሾኽ ከኣ ዓጸዱ፣ ጸዓሩ፣ ጥቕሚ እውን ኣይረኸቡን። ብሰሪ እቲ ርሱን ቁጥዓ እግዚኣብሄር ብእትዋት ቀውዕኹም ክትሕጎሱ ኢኹም። ኣሜን። እንሆ፣ እግዚኣብሄር ንምድሪ ጥራያ ይገብራን የባድማን ገጽ ይገጥመን። ነቶም ኣብኣ ዝነብሩ እውን ፋሕ የብሎም። ከምቲ ንህዝቢ ከምኡ ንካህን ክበጽሖ እዩ፣ ከምቲ ንባርያኡ ከምኡ ንጎይታ፣ ከምቲ ንገዛእቲ ከምኡ ንእመቤት፣ ከምቲ ንሸያጣይ ከምኡ ንሸያጢ፣ ከምቲ ንተለቃሒ ከምኡ ንመለቅሒ፣ ከምቲ ንበዓል ዕዳ ከምኡ ንመዕደዪ ክበጽሖ እዩ። እግዚኣብሄር እዚ ቃል እዚ ተዛሪቡ እዩ እሞ፣ ምድሪ ብጥራስ ጥራያ ክትከውን፣ ብጥራስ ክትበዝብዝ እያ። ምድሪ ትሓዝን ትጽምልውን ኣላ፣ ዓለም ትሕለል ትጽምልውን ኣላ። ኣቱም ምርኡያት ህዝቢ ምድሪ ይሕለሉ ኣለዉ። ሕጊ ስዒሮም፣ ስርዓት ለዊጦም፣ ነዚ ዘለኣለማዊ ኪዳን ኣፍሪሶም እዮም እሞ፣ ምድሪ በቶም ኣብኣ ዝነብሩ ርኽሰት ስለ መርገም ምድሪ ውሒጥዋስ፣ እቶም ኣብኣ ዝነብሩ ይቕጽዑ ኣለዉ። ስለዚ እቶም ኣብ ምድሪ ዝነብሩ ይነዱ፣ ሒደት ሰብ ከኣ ይተርፍ። ቁልዒ ወይኒ ይሓዝን፣ ተኽሊ ወይኒ ይሕለል። እቶም ኣብ ልቦም ሓጎስ ዝነብሮም ኩላቶም ይትክዙ ኣለዉ። ደስታ ወቓዕቲ ከበሮ ተሪፉ፣ ጨራሕ ምራሕ እቶም ሕጉሳት ተወዲኡ፣ ተሓጎስ መሰንቆ ተሪፉ። ደጊምሲ እናደረፈ ወይኒ ኣየስተዩንን፣ ብርቱዕ መስተ ንስተይቶ ይምርምሩ። እታ ዝባደመት ከተማ ፈረሰት፣ ቤት ዘበለ ኸኣ ሰብ ከይኣትዋ ተዓጽወ። ብዛዕባ ወይኒ ኣብ ኣደባባይ ታዕታዕ ይብል፣ ተሓጎስ ዝብል ዓረብ ተዳለ። ምድሪ ጉዕዞ ኣብ ኣብታ ከተማ ኸኣ፣ ኣብታ ከተማስ ዑና ጥራይ ተረፈ። ምዕናው ከኣ ንመዓጹ ሰበረ። እምበኣርሲ ኣብ ምድሪ ኣብ ማእከል ህዝብታት ከምዚ ምንዝናዝ ኣውልዕ ምጉናዕ ህዝቢ ዘቢብ ተወዲኡስ ቀሪም ከም ዝቐረመ ክኸውን እዩ። እዚኣቶም ድምጾም የልዕሉ፣ ዕልል ከኣ ይብሉ፣ ብዛዕባ ግርማ እግዚኣብሄር ካብ ባሕሪ የመስግኑ። ስለዚ ንእግዚኣብሄር ኣብ ሃገር ምብራቕ፣ ንስም እግዚኣብሄር ኣምላኽ እስራኤል ኣብ ደሴታት ባሕሪ ኣኽብርዎ። ካብ ወሰን ምድሪ ክብሪ ነቲ ጻድቕ ዝብል መዝሙር ንስማዕ ኣለና። ኣነ ግና ዘማቶ ይዘምቱ፣ እወ፣ ዘማቶ ኣዝዮም ይዝምቱ ኣለዉ። ይዋእ ኣነ፣ ይዋእ ኣነ፣ ወይለይ በልኩ። እታ ኣብ ምድሪ እትነብር ሰንባድን ጉድጓድን መፈንጥራን ኣብ ልዕሌኻ ኣሎ፣ ክኸውን ድማ እዩ። እቲ ካባኻ ደሃይ ዝሰንባድ ዝሃድም ናብ ጉድጓድ ክወድቕ፣ እቲ ካብ ጉድጓድ ዝወጽእ ከኣ ብመፈንጥራ ክተሓዝ እዩ። መሳኹቲ ኣብ ልዕሊ ተኸፊቱ እዩ እሞ፣ መሰረታት ምድሪ እውን የንደቕድቕ ኣሎ። ምድሪ ጥዋዕ ኢላ ትስበር፣ ምድሪ ተረር ኢላ ትትርተር፣ ምድሪ ነናይ ኢላ ትናወጽ፣ ምድሪ ከም ስኹር ሰንከልከል ትብል፣ ከም ደስ ከኣ ሰሰው ትብል። ኣበሳኣ ከቢድዋ ትወድቕ፣ መሊሳ እውን ኣይትትንስእን። በታ መዓልቲ እቲኣ ኸኣ ክኸውን እዩ፣ እግዚኣብሄር ንሰራዊት ላዕሊ ኣብ ላዕሊ፣ ነገስታት ምድሪ እውን ኣብ ምድሪ ክቕጻዕ እዩ። ብሓደ ይእከቡ፣ እሱራት ኣብ ጉድጓድ ከም ዝእከቡ ኣብ ቤት ማእሰርቲ ይዕጸዉ። ድሕሪ ብዙሕ መዓልታት ከኣ ክቕጽዑ እዮም። እግዚኣብሄር ጐይታ ሰራዊት ከኣ ኣብ ከረን ጽዮንን ኣብ የሩሳሌምን ክነግስ፣ ኣብ ቅድሚ ዓበይቱ ድማ ክኸብር እዩ እሞ፣ ሽዑ ወርሒ ክትሓፍር፣ ጸሓይ ክትሓንኽ እያ። ኦ እግዚኣብሔር፣ ንስኻ ኢኻ ኣምላኸይ። ተኣምራት እቲ ናይ ጥንቲ ምኽሪ፣ እምነት ሓቅን ጌርካ ኢኻ እሞ፣ ልዕል ከብለካ፣ ንስምካ እውን ክውድሶ እየ። ንኸተማስ ኵምራ እምኒ፣ ነታ ዕርድቲ ከተማ ኸኣ ኡና ጌርካያ ኢኻ እሞ፣ እቲ ኣዳራሽ ጓኖት ደጊም ከተማ ከይኸውን፣ ንዘለኣለም ኣይክስራሕን እዩ። ስለዚ እቲ ብርቱዕ ህዝቢ የኽብረካ። ከተማ እቶም ጨካናት ኣህዛብ ትፈርሐካ ኣላ። ነድሪ እቶም ጨካናት ከምቲ ንመንደቖ ዝወቅዖ ጸሓፊ እዩ እሞ፣ ንስኻ ዕርዲ ንድኻ፣ ንሽጉር ኣብ ጸበብኡ መጸግዒ፣ ካብ ሓጽፊ መቓሊ፣ ካብ ሃሩር መጽለሊ ኮንካ። ከምቲ ንሃሩር ኣብ ደረቕ ምድሪ እተህድኦ፣ ከምኡ ንታዕታዕ ጓኖት ተህድኦ ኣለኻ። ከምቲ ዋዒ ብጽላሎት ደበና ዝሕል፣ ከምኡ ናይቶም ጨካናት ደርፊ ዓወት ይዝሕል ኣሎ። እግዚኣብሔር ጐይታ ሰራዊት ኣብዚ ከረን እዚ ምሳሕ ብስቡሕ ብልዒ ንኹሎም ህዝብታት ክገብረሎም እዩ። ምሳሕ ብብርቱዕ ወይኒ፣ ኣንጉዕ ብዝመልኦ ስቡሕ ብልዒ፣ ምሳሕ ብብርቱዕ ጽሩይ ወይኒ ክገብር እዩ። ኣብዚ ከረን እዚ ነቲ ንኹሎም ህዝብታት ዝጋርድ መጋረጃን ነቲ ንኹሎም ኣህዛብ ዝጉልብብ መጎልበብን ክጠፍእ እዩ። ንሞት ንሓዋሩ ክውሕጦ፣ ንእግዚኣብሔር ኣምላኽ ከኣ ንንብዓት ካብ ገጽ ኩሎም ክደርዞ እዩ። እግዚኣብሔር ተዛሪቡ እዩ እሞ፣ ንስራሕን ህዝብን ኩሉ ካብ ኩሉ ምድሪ ከርሕቖ እዩ። በታ መዓልቲ እቲኣ፣ እንሆ ኣምላኽና እዚ እዩ፣ ተጸቢናዮ፣ ከድሕነና ኸኣ እዩ። እቲ ተጸበናዮ እግዚኣብሔር እዚ እዩ። ብምድሓኑ ንተሓጎስ፣ ባህ እውን ይበለና ክበሃል እዩ። ኢድ እግዚኣብሔር ኣብዚ ከረን እዚ ክትዓርፍ እያ እሞ፣ ከምቲ ሓሳር ኣብ እነ ዝረግጽ፣ ሞባእ ኣብ ስርሑ ክረግጽ እዩ። ከምቲ ሓማሲ ክሕምስ ከሎ ኣእዳው ዝርግሕ፣ ከምኡ ኣብ ማእከሉ ኣእዳው ክዝርግሕ እዩ። ንሱ ኸኣ ንትዕቢቱ ምስናይ እቲ ተንኮል ኣእዳው ከውርዶ እዩ። ነቲ ልዕል ዝበለ ጽኑዕ ቀጽሪ ዕርድኻ ለጠቕ ከብሎ፣ ከውድቖ፣ ክሳዕ ሓመዱን ናብ ምድሪ ከብሎ እዩ። በታ መዓልቲ እቲኣ ኣብ ሃገር ይሁዳ እዚ መዝሙር እዚ ክዝመር እዩ። ጽንዕቲ ከተማ ኣላትና፣ ቀጽርን ዕርድን ገይሩ ምድሓን ክገብረላ እዩ። እቲ ሓዊ ዝሕሎ ጻድቕ ህዝቢ ክኣቱስ ደጌታት ክፈቱ። ነቲ ጽኑዕ ሃቀንኡ ኣባኻ ስለ ተማህጸነ፣ ብሰላም፣ እወ ብሰላም ትሕልዎ። እግዚኣብሔር ኣምላኽና ናይ ዘለኣለም ከውሒ እዩ እሞ፣ ንዘለኣለም እግዚኣብሔር ተማሕጸኑ። ነቶም ኣብ በኽሪ ዝነብሩ ለጠቕ ኣበሎም። ነቶም ልዕል ዝበለት ከተማ ኣውረዳ፣ ክሳዕ ምድሪ ኣዋረዳ፣ ናብ ሓመድ ጻሕ ኣበላ። እግሪ ኤሬ ኣእጋር ድኻታትን ስጉምቲን ሽጉራትን ይረግጾ። መገዲ ጻድቕ ቅንዕቲ እያ፣ ንድቃሲ መገዲ ተዳልወላ ኢኻ። ኦ እግዚኣብሔር፣ ኣብ መገዲ ፍርድኻ ተጸቢናካ። ስምካን ዝኽርኻን ናፍቆትካን ነፍስና እዩ። እግዚኣብሔር ኣምላኽ ይመስገን ስለ ቃላቱ። ዘካርያስ 14:5-11። እግዚኣብሔር ኣምላኸይ ክመጽእ እዩ፣ ኵላቶም ቅዱሳን ከኣ ምሳኻ። በታ መዓልቲ እቲኣ ድማ ክኸውን እዩ፣ ብርሃንሲ ድነ ክኸውን እዩ እምበር፣ ነጸብራቕ ኣይክበርህን እዩ። ኣብ እግዚኣብሔር እተፈልጠት ሓንቲ መዓልቲ እውን ትኸውን፣ መዓልቲ ወይስ ለይቲ ኣይኰነን፣ ግናኸ ኣጋ ምሸት ብርሃን ክኸውን እዩ። በታ መዓልቲ እቲኣ ድማ ክኸውን እዩ፣ ህያው ማያት ካብ የሩሳሌም፣ ፈረቓኡ ናብ ምብራቓዊ ባሕሪ፣ ፈረቓኡ ኸኣ ናብ ምዕራባዊ ባሕሪ ኣቢሉ ክወጽእ እዩ። ብሓጋይን ብኽረምትን ክሕሉ እዩ። እግዚኣብሄር ከኣ ኣብ ልዕሊ ዅላ ምድሪ ክነግስ እዩ። በታ መዓልቲ እቲኣ እግዚኣብሄር ሓደ፣ ስሙውን ሓደ ክኸውን እዩ። ኵላ እታ ሃገር ካብ ጌባዕ ክሳብ ሪሞን፣ ደቡብ የሩሳሌም ናብ ጐልጐል ክትልወጥ እያ። የሩሳሌም ከኣ ልዕል ክትብል፣ ካብ ደገ ብንያም ክሳብ እቲ ቦታ ቀዳመይቲ ደገ፣ ክሳብ ደገ ዅርናዕ፣ ካብ ግምቢ ሃናንኤል ድማ ክሳብ መጽሞቕ ንጉስ ኣብ ቦታኣ ክትነብር እያ። ኣብኣ ክነብሩ እዮም። ድሕርዚ ድማ መርገም ኣይክኸውንን እዩ። የሩሳሌም እውን ሃዲኣ ክትነብር እያ። መጽሓፈ እዮብ ምዕራፍ 16 ካብ ቁጽሪ 11 ስጋዕ 19። ኣምላኽ ኣደዳ ዓመጽቲ ገበረኒ፣ ኣብ ኣእዳወይ ረሲዓን ደርበየኒ። ኣነ ሃዲኤ ነይረ፣ ንሱ ድማ ቀጥቀጠኒ፣ ብኽሳደይ ሒዙ ሰባበረኒ፣ ዕላምኡ ገይሩ ኣቑመኒ። ሰብ መንቱግ ይኸቡኒ፣ ንኩላሊተይ ብዘይ ምሕረት ይበሳስዕዎ፣ ንሓሞተይ እውን ናብ ምድሪ የፍስስዎ ኣለዉ። ከም ጅግና ኮይኑ ወዲቑኒ፣ ኣብ ልዕሊ ቁስሊ ቁስሊ ወሲኹኒ፣ ወጮ ኣብ ቆርበተይ ሸፍዩ፣ ቀርነይ እውን ኣብ ሓመድ ደቤኹ። ኣእዳወይ ዓመጻ ዘይሓዛ፣ ጸሎተይን ንጹህ ክንሱስ፣ ገጸይ ብብኽያት ተገየረ። ኣብ ከበሮ ዓይነይ እውን ድነ ሞት ይሰፍር ኣሎ። ኣቲ ምድሪ፣ ንደመይ ኣይትውክልዮ፣ ንገዓረይ እውን ስፍራ ኣይትሃብዮ። ሕጂ እውን ምስክር ኣብ ሰማይ እንሆ፣ ዋሓሰይ እውን ኣብ ላዕሊ እዩ ዘሎ። እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ። ንሱ ብባህርዩ ኣምላኽ እኳ እንተኾነ፣ ነቲ ምስ ኣምላኽ ዝነበሮ ማዕርነት ኣይገድፍን ኢሉ ኣይተኸራኸረን። እንተኾነ፣ ሰብ ብምዃን መልክዕ ባርያ ብምውሳድ፣ ብገዛእ ፍቓዱ ንርእሱ ድኻ ገበረ። ንርእሱ ትሕት ብምባል ክሳብ ሞት፣ ኣረ እኳ ደኣ ክሳብ ኣብ መስቀል ምሟት ተኣዘዘ። ስለዚ እውን ኣምላኽ ልዕሊ ኩሉ ልዕል ኣበሎ፣ ልዕሊ ኩሉ ስም ዝኾነ ስም ከኣ ሃቦ። ስለዚ ንኽብሪ ስም ኢየሱስ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ፍጥረት ብብርኩ ክንብርከኽ እዩ። ንኽብሪ እግዚኣብሔር ኣቦ ኸኣ ኢየሱስ ክርስቶስ ጎይታ ከም ዝኾነ ብጋህዲ ክእመን እዩ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ዘጥዕመ ሞተ ሥጋ። ዘጥዕመ ሞተ ሥጋ። ዘጥዕመ ሞተ በሥጋ። ኦ ዘጥዕመ ሞተ በሥጋ በ9 ሰዓት። በእንቲአነ ቅትልት አባልነ ክርስቶስ አምላክነ አድኅነነ። ዘጥዕመ ሞተ በሥጋ። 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 ለዝክረ ስእለትየ ኀቤከ እግዚኦ ወበከመ ቃልከ አለብወኒ። ትብጻሕ አስተብቍዖትየ ቅድሜከ እግዚኦ ወበከመ ቃልከ አድኅነኒ። ጐስዐ ከናፍርየ ስብሐቲከ እስመ ምህርከኒ ኵነኔከ። ነበበ ልሳንየ ቃለከ እስመ ጽድቅ ኵሉ ትእዛዝከ። ይኩነኒ የማንከ ከመ ያድኅነኒ እስመ ትእዛዘከ አፍቀርኩ። አፍቀርኩ አድኅኖተከ እግዚኦ ወሕግከሰ ተምሃርየ ውእቱ። ትሕየወኒ ነፍስየ ወእሴብሐከ ወይርድአኒ ኵነኔ ዚአከ። ተረሳዕኩ ከመ በግዕ ዘተገድፈ ኀሥሦ ለገብርከ እስመ ትእዛዘከ ኢረሳዕኩ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ወመንፈስ ቅዱስ ለዓለም ወለዓለመ ዓለም። ኦ ዘመጠወከ ነፍሰከ ኀበ አብ ሶበ ተሰቀልከ ዲበ ዕፀ መስቀል ወፂአከ ፍኖተ ለፈያታዊ ዘየማን ዘተሰቅለ ምስሌከ ለበዊእ ውስተ ገነት ኢትትሀየየኒ ኦ ኄር ወኢትግድፈኒ ኪያየ ግዱፈ አላ ቀድስ ነፍስየ ወሥጋየ ወአብርህ ልብየ ወረስየኒ ሱታፌ ለጸጋ ምስጢርከ ዘኢይመውት ከመ ሶበ ጥዒምኩ እምሠናያቲከ አቅርብ ለከ ስብሐተ ዘእንበለ ጽርዓት ወእፈቱ ሥነ ላህይከ ፈድፋደ እምኵሉ። ዘጥዕመ ሞተ ለሥጋ። ዘጥዕመ ሞተ ለሥጋ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ኦ ክርስቶስ አምላክነ አድኅነነ ይእዜኒ ወዘልፈኒ ወለዓለመ ዓለም አሜን። ኦ ዘበእንቲአነ ተወለድከ እምድንግል ወጾርከ ስቅለተ ኦ ኄር ወአሞትከ ሞተ በሞት ወአግሃድከ ትንሣኤ። ዘጥዕመ ሞተ በሥጋ። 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 ኦ ክርስቶስ አምላክነ ኢትትሀየይ ዘለሃኮ በዴከ ወአርኢ አፍቅሮተከ ሰብአ ኦ መሓሪ ወተወከፍ አስተብቍዖታ ለወላዲትከ ዘበእንቲአነ ወአድኅን ሕዝበከ ትሑታነ ወኢትትሀየየነ ለዝሉፉ ወኢትመጥወነ ለግሙራ በእንተ ስምከ ኢትሚጥ ኪዳነከ ወኢታርሕቅ ምሕረተከ እምኔነ በእንተ አብርሃም ፍቁርከ ወበእንተ ይስሐቅ ቍልዔከ ወበእንተ እስራኤል ቅዱስከ። ዘጥዕመ ሞተ በሥጋ። ኦ ዘጥዕመ ሞተ በሥጋ። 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 ስብሐት ለአብ ወወልድ ወመንፈስ ቅዱስ። ኦ ዘተወከፍከ ሶበ ነጸረ ፈያታዊ ርእሰ ሕይወት ዲበ ዕፀ መስቀል ስቁለ ይቤ ሶበ ሰትየ ኢኮነ ዘስቁል ምስሌነ አምላክ ዘተሠገወ እምኢኀብአ ፀሐይ ጸዳሎ ወምድርኒ እምኢያድለቅለቀት በረአድ ዳሙከ ኀሊቅ ውሉድ ተዘከረኒ እግዚኦ አመ ትመጽእ በመንግሥትከ። ዘጥዕመ ሞተ በሥጋ። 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 ስብሐት ለአብ ወወልድ ወመንፈስ ቅዱስ። ኦ ዘተወከፍከ አሚኖተ ለፈያታዊ በዲበ ዕፀ መስቀል ተወከፈነ ኀቤከ። ንሕነኒ እለ ድልዋን ለፍትሐ ሞት በእንተ አበሳነ ንትአመን ከማሁ ኃጣውኢነ ወናነብብ መለኮተከ ወንጸርሕ ምስሌሁ ኩልነ እንዘ ንብል ተዘከረነ እግዚኦ አመ ትመጽእ በመንግሥትከ። ዘጥዕመ ሞተ በሥጋ። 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 ወይእዜኒ ሶበ ነጸረት ወላዲቱ ኀበ በድን ኖላዊ ወመድኅነ ዓለም ዲበ ዕፀ መስቀል ስቁል ትቤ እንዘ ትበኪ እስመ ዓለም ይትፌሣሕ በተወክፎቱ መድኃኒተ። ወአማዑትየሰ ይውዒ ሶበ ነጸርኩ ውስተ ስቅለትከ ዘአንተ ዕጉሥ ላዕሌሃ በእንተ ሕይወተ ኵሉ ኦ ወልድየ ወአምላክየ ወመድኃኒየ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ዘጥዕመ ሞተ በሥጋ። ወወደዩ ሐሞተ ውስተ መብልዕየ ወአስተዩኒ ብሂአ ለጽምእየ። ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብሂአ ለጽምእየ። ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብሂአ ለጽምእየ። ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብሂአ ለጽምእየ። ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብሂአ ለጽምእየ። ለትኩኖሙ ማዕዶሙ መሥገርተ በቅድሜሆሙ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ። ድልዋን ለሰሚዐ ወንጌል ቅዱስ። ቅዱስ ዘዜነዉ ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ይምሓረና፣ ብወንጌሉ ይምርሓና፣ ብመስቀሉ ብደሙ ዝተበጀወና ኣምላኽ፣ ኣብ ሕማሙ ዝወዓልና፣ ኣብ ትንሳኤኡ ኸኣ እግዚኣብሔር ከተንስኣና ብቑዓት ይገብረና። ኣቡነ ዘበሰማያት ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕና። ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቱ ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ወንጌል ማቴዎስ ምዕራፍ 27 ካብ ቁጽሪ 46 ክሳብ 50። ብታስዓይቲ ሰዓት ኣቢሉ ኢየሱስ "ኤሎሄ፣ ኤሎሄ፣ ላማ ሰበቅታኒ?" እናበለ ብዓብዪ ድምፂ ጨርሐ። እዚ ኸኣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ማለት እዩ። ገሊኦም ካብቶም ኣብኡ ቆይሞም ዝነበሩ ሰባት እዚ ምስ ሰምዑ፣ "እዝስ ንኤልያስ እዩ ዝጽውዕ ዘሎ" በሉ። ሽዑ ሓደ ካብኣቶም ጐይዩ ሰፍነግ ወሲዱ ኣብ መጺጽ ኣሊኹ ኣብ ዘንጊ ኣሲሩ ከስትዮ ኣቕረበሉ። ገሊኦም ግና "ሕደጎ፣ ኤልያስ መጺኡ ዘድሕኖ እንተኾይኑ ክንርኢ ኢና" በሉ። ኢየሱስ ከም ብሓድሽ ብዓብዪ ድምፂ ጨርሐ። ነፍሱ ድማ ወጸት። "ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ጐይታ ንደቀ መዛሙርቱ። ጊዜ 3 9 ሰዓት። ጊዜ ተጻንዙ ሰዓት። ጸርሐ ኢየሱስ በቃሉ ወይቤ "ኤሎሄ፣ ኤሎሄ።" ጸርሐ ኢየሱስ በቃሉ ወይቤ "ኤሎሄ፣ ኤሎሄ።" ጊዜ 9 ሰዓት። ጸርሐ ኢየሱስ በቃሉ ወይቤ "ኤሎሄ፣ ኤሎሄ።" ጊዜ 9 ሰዓት ጸርሐ ኢየሱስ በቃሉ ወይቤ ኤሎሄ ኤሎሄ። ቅዱስ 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 እግዚኣብሔር ጸባኦት ፍጹም ምሉእ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን፣ ዘተሰቅለ ዲበ ዕፀ መስቀል፣ ተሣሃለነ እግዚኦ። ወንጌል ማርቆስ ምዕራፍ 15 ፍቕዲ 34 ክሳብ 37። ብ9ይቲ ሰዓት ከኣ ኢየሱስ ብዓብዪ ድምፂ፣ "ኤሎሄ ኤሎሄ ላማ ሰበቅታኒ?" ኢሉ ጨርሐ። ትርጉሙ ድማ፣ "ኣምላኸይ ኣምላኸይ ንምንታይ ሓደግካኒ?" ማለት እዩ። ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ኸኣ ገሊኦም፣ "እንሆ ንኤልያስ ይጽውዕ ኣሎ" በሉ። ሓደ ግና ጐዩ ሰፍነግ ኣብ መጺጽ ኣሊኹ ኣብ ዘንጊ ኣሲሩ፣ "እስከ ሕደጎ፣ ኤልያስ መጺኡ ከውርዶ ክንርኢ ኢና" እናበለ ኣስተዮ። ኢየሱስ ከኣ ብዓብዪ ድምፂ ገዓረ፣ ነፍሱ እውን ወጸት። እትሰምዕ እዝኒ ዘላቶ ይስማዕ። ጊዜ 9 ሰዓት። ጊዜ 9 ሰዓት። ገዓረ ኢየሱስ በቃሉ ወወፅአት መንፈሱ። ገዓረ ኢየሱስ በቃሉ ወወፅአት መንፈሱ ሶቤሃ። ጊዜ 9 ሰዓት። ገዓረ ኢየሱስ በቃሉ ወወፅአት መንፈሱ ሶቤሃ። ጊዜ 9 ሰዓት። ገዓረ ኢየሱስ በቃሉ ወወፅአት መንፈሱ ሶቤሃ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ዘተሰቅለ ዲበ ዕፀ መስቀል ተሣሃለነ እግዚኦ። ወንጌል ሉቃስ ምዕራፍ 23 ካብ ቁጽሪ 45 ክሳብ 46። ፀሓይ ጸልመተት፣ መጋረጃ ቤተ መቕደስ እውን ኣብ ክልተ ተተርተረ። ኢየሱስ ብዓብዪ ድምፂ፣ "ኦ ኣቦይ፣ ንነፍሰይ ኣብ ኢድካ ማዕቑብ ኣለኹ" ኢሉ ጨርሐ። እዚ ምስ በለ ነፍሱ ወፀት። ሓንቲ ቃል ካብ ኦሪት ወይ ነቢያት ካብ እትሓልፍ ሰማይ ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ጊዜ 9 ሰዓት። ጊዜ 9 ሰዓት። ጸርሐ ኢየሱስ በቃሉ ወአማኅፀነ ነፍሶ። ጸርሐ ኢየሱስ በቃሉ ወአማኅፀነ ነፍሶ። ጊዜ 9 ሰዓት። ከልሐ ኢየሱስ በቃሉ ወአማኅፀነ ነፍሶ ሶቤ ጊዜ ምጽአቱ እሳት ከልሐ ኢየሱስ በቃሉ ወአማኅፀነ ነፍሶ ሶቤሃ። ቅዱስ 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 እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተሰቅለ ዲበ ዕፀ መስቀል፣ ተሣሃለነ እግዚኦ። ወንጌል ዮሐንስ ምዕራፍ 19 ፍቕዲ 28 ክሳብ 30። ድሕርዚ ኢየሱስ ኩሉ ከም ዝተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም ጸማእኩ በለ። ኣብኡ መጺጽ ዝመልኦ ኣቕሓ ነበረ። ሽዑ መጺጽ ዝመልኦ ሰፍነግ ኣብ ዘንጊ ስምዕዛ ገይሮም ኣብ ኣፉ ኣቕረቡሉ። ኢየሱስ ከኣ ነቲ መጺጽ ምስ ጠዓመ፣ "ተፈጸመ" በለ። ርእሱ ኣጽነነ፣ ኣድነነ፣ ነፍሱ እውን ወጽአት። ብወልድ ዝኣምን ናይ ዘለኣለም ህይወት ኣለዎ። ጊዜ 9 ሰዓት። ጊዜ 9 ሰዓት። ኣጽነነ ርእሶ ኢየሱስ ወይቤ ተፈጸመ ኩሎ። ኣጽነነ ርእሶ ኢየሱስ ወይቤ ተፈጸመ ኩሎ። ጊዜ 9 ሰዓት። ኣጽነነ ርእሶ ኢየሱስ ወይቤ ተፈጸመ ኩሉ። ጊዜ 9 ሰዓት። ኣጽነነ ርእሶ ኢየሱስ ወይቤ ተፈጸመ ኩሉ። ምእንቲ እዚ ቦታ እዚ ምእንቲ ክጸንዕ ብስም ቅዱሳን ኣቦታትና ዝተሰምዩ ኣቦታት ገዳማትን ኣብኦም ዝነበሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ፣ እግዚኦ፣ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኸኣ ንዓቶም፣ ንዓና ኾነ ንዓቶም ጐይታ ህይወት ጥዕናን ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋት ቀላያትን ብኣየርን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍረያትን ከምኡ እውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ደያኑን ጐይታ ምሕረቱን ይቕረቱን ምእንቲ ክህበና ልቦምን ብህይወቱ ከራርሃልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆሞሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም፣ ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና፣ ጐይታ ክባርኾም፣ ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ምእንቲ ሰላም እዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያንን ምእንቲ ሓድነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ምእንቲ ብፁዕ ወቅዱስ ሰማዕት ርእሰ ሊቃነ ጳጳሳት ኣቡነ ኣንጦንዮስ ነፍሱ ክዕርፍን፣ ከምኡ ኸዓ ጳጳስና ኣባ መቃርዮስን፣ ጐይታ ህይወቱ ብምሕላው መንበረ ስብከቱ ከጽንዖ፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ምእንቲ ሓድነት ማሕበርና፣ ናይ ኩሉ ማሕበር ክርስትያን ሓድነትን፣ ጐይታ ብሰላም ኣጽኒዑ ክሳብ ፍጻሜ ከብጽሓልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለነ። ኣብ ቅድስት ቤተ ክርስቲያንን ካብ ሰብ ኮነ ካብ እንስሳ መባእ ዘቕርቡ፣ ጐይታ መባኦም ክቕበለሎምን ክባርኾምን ኣብ ጽቡቕ ስርሖምን ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ንቁርባን ዝኸውን ስርናይ፣ ዘቢብን ዕጣንን መጻሕፍትን ካልእ ናይ ቤት መቕደስ ኣቑሑን ዝሓልዩ ሰባት ኩሎም፣ ጐይታ ዝበለጸ ዓስቢ መንግስተ ሰማያት ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ነፍሲ ወከፎም በብስሞም እናሰመና ክንዝክሮም ዝኣዘዙና ናይ ቤተ ክርስቲያን ሊቃውንቲ ኩሎም ዓበይትን፣ ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ከውህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ደላይ ዘይብሎም ኣረገውቲ፣ መበለታት፣ ዘኽታማት፣ ድኻታት፣ ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሸያጡን ኩሎም ጽጉማትን፣ ጐይታ ክርህርሀሎምን ይቕረ ክብለሎምን ክርህርሀሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ኣብ ቤት ማእሰርቲ ዘለዉ፣ ኣብ ስደት ብናይ ምርኮ ውርደት ዝሳቐዩ፣ ብኣጋንንቲ ዝተታሕዙን ኩሎም፣ ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም፣ ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ናይዚ ዓመት እዚ ዝናማትን ዋሕዛትን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፍቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ፣ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም፣ እግዚኣብሔር ብጽቡቕ ክሓስቦምን በብጊዜኡ ኸዓ ይቕሬትኡ ክህቦምን፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ነዛ ሰሙን እዚኣ ጐይታ ብሰላም ክፈጽመና፣ ካብ ሕሱም ተኸራኻርን ካብ ክፉእ መኻርን ኣድሒኑ ኸዓ ይቕረ ክብለልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃለነ። ጐይታናን ኣምላኽናን ክርህርሃልናን ይቕረ ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላምን ንምፍጻም ከብቅዓና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሀልናን ይቕረ ክብለልናን ልማኖና ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሀልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒነ በብዝኃ ሣህሉ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብዝኃ ሣህሉ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እንሞዲናየ። ኪርያ ላይሶን፣ ኪርያ ላይሶን፣ እምኖዲናየ። ኪርያ ላይሶን፣ ኪርያ ላይሶን፣ ታኦስናየ። ኪርያ ላይሶን፣ ኪርያ ላይሶን፣ ታኦስናየ። ኪርያ ላይሶን፣ ኪርያ ላይሶን፣ ማስያስናየ። ኪርያ ላይሶን፣ ኪርያ ላይሶን፣ ማስያስናየ። ኪርያ ላይሶን፣ ኪርያ ላይሶን፣ ኢየሱስ ናየ። ኪርያ ላይሶን፣ ኪርያ ላይሶን፣ ኢየሱስ ናየ። ኪርያ ላይሶን፣ ኪርያ ላይሶን፣ ክርስቶስ ናየ። ኪርያ ላይሶን፣ ኪርያ ላይሶን፣ ክርስቶስ ናየ። ኪርያ ላይሶን፣ ኪርያ ላይሶን፣ ኣማኑኤል ናየ። ኪርያ ላይሶን፣ ኪርያ ላይሶን፣ ኣማኑኤል ናየ። ኪርያ ላይሶን፣ ኪርያ ላይሶን፣ ትስቡታናየ። ኪርያ ላይሶን፣ ኪርያ ላይሶን፣ ትስቡታናየ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ እብኖዲናየ። ኪርያ ላይሶን፣ ኪርያ ላይሶን፣ እብኖዲናየ። ላይሶን፣ ኪርያ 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 ላይሶን። ሰላም ለኪ ማርያም እክል። ሰላም ለኪ። መጽንዒተ ኃይል። ሰላም ለኪ። ቅብአ ብርሃኑ ለገጽ። ሰላም ለኪ። ስቴ ወይን ዘነፈርዓጽ። ሰላም ለኪ። ሰርጐ ክብር አራዝ። ሰላም ለኪ። ወመቅደስ ቤተ ትእዛዝ። ሰላም ለኪ። ለአሣእንኪ ወርኅ። ሰላም ለኪ። ወለአክሊልኪ ጎሐ ጽባሕ። ሰላም ለኪ። ደመና ሰማይ ንጽሕት። ሰላም ለኪ። ዘይከውን ለቅድሳት። ሰላም ለኪ። ወለተ ኢያቄም ወሐና። ሰላም ለኪ። ሥርጉት በቅድስና። ሰላም ለኪ። ደብረ መቅደሱ ለኖኅ። ሰላም ለኪ። ዘአድኃንኪዮ እማየ አይኅ። ሰላም ለኪ። ኀይመተ አብርሃም አብ። ሰላም ለኪ። ዘኮንኪዮ ከመ ተድባብ። ሰላም ለኪ። ቤዛዊተ ኵሉ ዓለም። ሰላም ለኪ። ሰፋኒት በአርያም። ሰላም ለኪ። አስምዕኒ ቃለ ፍሥሐ አስምዕኒ ጊዜ በሐዘን ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ማርያም ልሃተ ጽድቁ አስምዕኒ ቃለ ፍሥሐ። ጊዜ ሐዘን አስቀቁ ሣህልኪ ይምጻእ እምሥራቁ እሳተ ሐዘን እስከ ይቈርር ማርያም ልሃተ ጽድቁ። አስምዕኒ ቃለ ፍሥሐ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ልሃተ ጽድቁ። ሰላም። አምላኪየ አምላኪየ ነጽረኒ ወትረ ወኢትኅድገኒ ዘልፈ። እስመ አንተ ትቤ ዘትገሥጽ አፈ ትፈጽም ሕገ ተጽሕፈ። ስብሐት ጊዜ ትወፅእ ነፍስከ እስከ ይሰማዕ ኵለሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ። ከመ ታሰትየነ ለነ ደመ ጎበከ ነባቤ። እንተ ኣስተይከ ሐሞተ ወከርቤ ጸማእኩ በጊዜ ትቤ። ስብሐት። ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርግብ ዘጎቦ። ስብሐት። ስታየ ጽሙኣን ይኩን ወዘያረስዕ ትካዘ ማይ ምስለ ደመ ውሕዘ ገቦከ ጊዜ ተረግዘ። ስብሐት። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ አባግዕ። ስብሐት። ተወከፍ ለነ እግዚኦ ከመ ቍርባን ጥሉል በበሱባዔ ዘንከፍል። ዘአቅረብኩ ለከ ኍልቈ ኢዮቤል ስብሐታተ ዘአንሰ እክል ስብሐት። ተወከፍ ሊተ እግዚኦ ከመ ቁርባን ጥሉል በብሱባኤ ዘእከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት። ተወከፍ ሊተ እግዚኦ ከመ ቁርባን ጥሉል በብሱባኤ ዘእከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ በላዕክሙ ውሳጤ ኀይመት አሐደ ኅብስተ ትሥልስት ስብሐት። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም ዘበኃይልክሙ ኃይለ ላህም ሥላሴ ክቡራነ ስም ስብሐት ለክሙ። ከመ ማይ ስፉሕ ወከመ እሳት ጽዱል ዘሀሎክሙ ትሥልስተ አካል ሥላሴ ነገሥተ ኃይል ስብሐት። ዘኢትቀሥፍ ወትረ ወኢትመዐው ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩኒ ሥላሴ ነገሥት ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩኒ ሥላሴ ነገሥት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩኒ ሥላሴ ነገሥት ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘበአምላክ ዘበአማን፣ ዘተወልደ ወአኮ ዘተገብረ፣ ዘዕሩይ ምስለ አብ በመለኮቱ፣ ዘቦቱ ኩሉ ኮነ፣ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ፣ ሐመ ወሞተ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕሊና፣ ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናት ሚካኤል፣ ገብርኤል፣ ሩፋኤል፣ ሱራያልን ስጋ ብዝለበሱ ኣርባዕተ እንስሳ 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቕን ብ144000ን ቅዱሳን ህፃናት ብቅዱሳን ኣቦታትና ሊቃውንቲ ሃዋርያት ብቅዱስ ማርቆስ ሃዋርያን ሰማዕትን ወንጌላዊ ብ72 ኣርድእት ብ500 ብጾትን ሃይማኖቶም ቅኑዕ ብዝኾኑ 318 ሊቃውንትን ሰለስተ መንእሰያት ኣናንያ፣ ኣዛርያ፣ ሚሳኤል ብሸሞንተ ቅዱሳን መንእሰያትን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናድሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላቴዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ቂርቆስን በዲኡ ዮሉጣን ብኩሎም ሰማዕትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦና ጻድቕ ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺር ጻድቕን ብጻድቕ ኣባ ቡላ ኣቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣበከረዙንን በቦና ኣባ በርሱማን በቦና ቅዱሳን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታት ብኩሎም ለበስቲ መስቀልን ተቐበልቲ መከራን ጻድቃንን ብመላእኽቲ እዛ ብርኽቲ ዕለት እዚኣን በረኸቶም ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳና ምስ ኩልና ይኹን፣ ምሳይን ምስ ኩልኻትኩምን ይኹን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያን ባርኽ። ጸጋ መንፈስ ቅዱስ ኣባና ለኣኽ። ናይ ቅድስቲ ቤተ ክርስቲያን ኣፍ ደጌታት ብምሕረትን ብእምነትን ከም ዝርሕዋ ግበረና። እምነት ቅድስት ስላሴኻ ክሳብ መፈጸምታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾነ ሰላምካ ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣንን ብቁርባን ብወይኒ ብዘይቲ መብራህቲ መጋረጃ መጻሕፍቲ ንባብን ኣቑሑ ቤት መቕደስን ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ምሳና ተኣኪቦም ዘለዉ ኩሎም ራህራሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐት ነፍሲ ኩላ ሓጉሳ፣ ኣብ ጽኑዕ ማእሰርቲ ዝተኣስሩ፣ ኣብ ስደትን ኣብ ምርኮን ንዘለዉ፣ ብመሪር መግዛእቲ ንዝተታሕዙን፣ ኦ ኣምላኽና ብምሕረትካ ኣድሕኖም። ኦ መምህርና የሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ ባርኽ። ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲክኦም ብቕንኣት ኣሕሊፎም ንኽህብዎ ጎይታና ዝተቐበሎ መከራ፣ ጎድኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምፂ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸግኡ ከም ዝበጽሖም ንዓኻትኩም እውን ብሞገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም፣ ኣብ ሓዘን የጽንዕኹምን ኣብ ድኻም የበርትዕኹም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም፣ ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ ይእትኹም ንዘለኣለም ዓለም ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙ መድሓኒት ዝኾነ መስቀሉን ፈዊሱና። ኦ ጎይታ፣ ድኻምናን ጸሎትናን ተቐበለልና፣ ንሓይሊ ጸላኢ ዲያብሎስ ብእግርና ከም ንረግጽ ግበረና። እቲ ወትሩ ዝጻብአና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓንን ኣፈጽመና። ኣሜን። ራእይ 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ብዕለት ሶኒ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ጎይታ፣ ነቲ ሕዙንን ጉህዩን ልቢ ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስቲ ድንግል ለምንልና። ዘየንበብና ንመጽእ ንኽእል ኢና። ጎይታ ብስጋ ካብ ቅድስቲ ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሄር ንሕማምክን ጻዕርኽን ኣዝየ ከብዝሖ እዩ ብምባል ኣብ ልዕሊኣ ዝፈረዶ። ልቡ ፍቕሪ ሰብ ስለ ዝሓሰቦ ናጻ ኣውጽኣ። ቅድስቲ ድንግል ለምንልና። የሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና። ይቕረ ክብለልና ፈተወ። ቅድስቲ ድንግል ለምንልና። ነቢይ ኢሳያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ፣ "ህፃን ተወሊዱልና፣ ወዲ ተዋሂቡና" እናበለ ዓው ኢሉ ጨርሐ። ቅድስቲ ድንግል ለምንልና። ኦ ወዲ ሰብ፣ ኩልኻ ተሓጎስ፣ ደስ እውን ይበልካ። እግዚኣብሄር ንዓለም ኣፍቂርዋ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልዋጥ ስጋ ለበሰ። ፍጹም ሰብ ኮነ፣ ብኩሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልድ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ። ምክንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ። ምውላዱ ኸዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገም ምኽሪ ጸላኢ ዲያብሎስ ኣፍረሱ። ናይ ኣዳምን ሄዋንን መጽሓፍ ዕዳ ቀደዱ። ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድኃኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ኣብ ዓለም ንዝነብሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጺእካ፣ ኩሉ ፍጥረት ከኣ ብምጻእካ ተሓጐሰ። ንኣዳም ካብ ስሕተት ፍዳ ኣድሒንካዮ ኢኻ፣ ንሄዋን ካብ ጻዕሪ ሞት ነጻ ጌርካያ ኢኻ፣ ንኹልና እውን መንፈስ ውልድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሰሉስ ዝንበብ ዝጽለየ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድንግል ሰብ ኮነ፣ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደ እውን ፍጹም ኣምላኽ እዩ። ንሳ ብድንግልና ከላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ጎይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእክቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሰላል ኣስካላ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ከላ እሞ ዘይተቓጸለት ዝረኣያ ገረብ ዕፅ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ካብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣየቃጽለክን። ቅድስቲ ድንግል ለምንልና። ክንቅልጥፍ መታን ስርዕ ኢልክን ጽንሓ ኣብዚ መንገዲ። ሙሴ ብሃል ዘርኢ፣ ራብዓይ ዳ? ዘርኢ ከይዘራእኺ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡ እውን እታ ዮሴፍ ዝተሻየጠላ እሞ ኣብኡ ኣብኡ ኸኣ ክቡር ኣብኡ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ፣ ኣብዚ ዓለም እውን ወለድክዮ። ቅድስት ድንግል ለምንልና። ቅድስት ድንግል ለምንልና። ንመላእኽቲ ደስተኦም ዝኾነ ጎይታ ዝወለድኪ ድንግል ተሓጎሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጎሲ። እግዚኣብሔር ሶሪ፣ ምሳኺ ስለ ዝኾነ ምስጋና ጸጋ ረኺብኪ ኢኹሞ ደስ ይበልኪ፣ ተሓጎሲ። ንኹሉ ዓለም ደስ ዝበለ ቃል መልእኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጎሲ። ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ፣ ተሓጎሲ። ቅድስቲ ድንግል ለምንልና። ኣሜን። ቅድስቲ ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጎሲ፣ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጎሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጎይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ፣ ናይ ኩሎም ህያዋን ጻድቃን ኣደ ኢኺ እሞ ተሓጎሲ፣ ደስ ይበልኪ። ክትልምንልና ናባኺ ንንቃዕርር ኣለና እሞ ቅድስት ድንግል ለምንልና። ቅድስት ድንግል ለምንልና። ወድንግል ወቅድስቲ ወወላዲት ጎይታ፣ ንድሕነታ ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ፣ ነርሞሞ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጽልማትን ብንፋስ ርእሲ እቲ ደብሪ ዝሸፈነ፣ ከምኡውን ብድምጺ መለኸት ነቶም ብፍርሃት ብጥርጥር ዝቖሙ ዝገንሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንሱ ድማ ኣብቲ ደብረ ሲና ዝወረደ ናባኺ ዝወረደ እዩ። ንሱ እዩ ኣብቲ ብትሕትና ዝተዛረበ ደብሪ መፍቀሪ ሰብ ዝኾነ ጎይታ በዘይ ምልዋጥን ካባኺ ሰብ ዝኾነ ስጋ ለበሰ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈስ ጥበብን ኣምላኽን ኣብ ልዕሊኡ ሓደረ፣ ፍጹም ሰብ ኮነ። ንኣዳም ከድሕኖ ሓጢኣቱ ክሓድገሉ ብዝሒ ይቕረትኡን ምሕረቱን ናብ ናይ ቀደም ታቦትን ዝመለሶ እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ንድንግል ዕቤታ ክነግር ኣይከኣልን እዩ። ምኽንያቱ ጎይታ ሓርይዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይረኣን ዘይምርመርን ማርያም ግና ብድንግልና ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ነቢይ ዳንኤል ዝረኣየ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ፣ ንሱ ካብ ኣብ ዝወጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሒኑና። ቅድስት ድንግል ለምንልና። ቅድስት ድንግል ለምንልና። ኣሎ። ንስኺ ንጽህቲ ጨንፈር ናይ እምነት መቐመጢ ሙዳይ ኾንኪ። ኦ ንጽህቲ ወላዲት ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋን ነፍሲ ሕትመትን ኢኺ። ንቃል ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ክልተ። ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ። ነቲ ዘይርአ ቃል ዝጾርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ክልተ። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲ ታሕቲ ድያ? ጽቡቕ ድላ? ጽቡቕ ኣላ። እወን እዩ። ኦ ንጽህቲ ድንግል ኣዲኡ ንቃል ኣብ ነቲ ኩራፊኤል ዝስከምዎ ንጉስ መንበሪኡ ኾንኪ። ኦ ብርኽቲ ብጽእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢት ኣደ ጎይታ ኢየሱስ ክርስቶስ ድንግል፣ ቅድስት ድንግል ለምንልና። ቅድስት ድንግል ለምንልና። ኣደን ገረድን ዝኾንኪ ቅድስት ድንግል ማርያም ተሓጎሲ፣ ደስ ይበልኪ። እቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስት ድንግል ለምንልና። ቅድስት ድንግል ለምንልና። ጣዕማን በረኸታን ናይ ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ሰላም ለኪ ኣለኹ። ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። እግዚኣብሔር ምሳኺ እዩ። ኦ ፍስሕቲ ደስ ሓጢኣትና ክሓድገልና ናፍቅር ወድኺ ኢየሱስ። ሃሌ ሃሌ ሃሌሉያ። ሃሌ ሃሌሉያ። ሃሌ ሃሌ ሃሌሉያ። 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 ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ንዜኑ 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 ዘኣምላክነ ዘኣምላክነ ሂሩት ሂሩት ትሕትና ወየዋሃት ትሕትና ወየዋሃት ዘእንበለ ዓቅም ዘእንበለ ዓቅም። ዘይጽልእዎ ይጸአሎሙ ዘይጽልእዎ ይጸአሎሙ ወዘየሐምምዎ ይተበቀሎ ወዘየሐምምዎ ይተበቀሎ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። ንዜኑ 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 ዘኣምላክነ ሂሩት አፍቅሮ ወየዋሃት ዘእንበለ ዓቅም። እንዘየሐምምዎ ይጸአሎሙ ወእንዘየሐምምዎ ይተበቀሎሙ። ኣንሳእኩ እደዊ ኣለዎም ምስማክ። ኣንሳእኩ እደዊ ምስማክ። ምስማክ፣ ምስማክ ግበሩ። ሓደ ዝኾነ። እደውየ ኀቤከ ነፍስየ ከመ ምድረ በድው ጸምአትከ። ፍጡነ ስምዓኒ እግዚኦ ኀለፈት ነፍስየ። አንሣእኩ እደውየ ኀቤከ ነፍስየ ከመ ምድረ በድው ጸምአትከ። ፍጡነ ስምዓኒ። ስምዓኒ እግዚኦ ኀለፈት ነፍስየ። አንሣእኩ እደውየ ኀቤከ ነፍስየኒ ከመ ምድረ በድው ጸምአትከ። ፍጡነ ስምዓኒ እግዚኦ ኀለፈት ነፍስየ። አንሣእኩ እደውየ ኀቤከ ነፍስየኒ ከመ ምድረ በድው ጸምአትከ። ፍጡነ ስምዓኒ እግዚኦ ኀለፈት ነፍስየ። ወአጽምኡ ከመ ንኩን ድልዋን ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋን ለሰሚዐ ወንጌል ቅዱስ። ቅዱስ ዘዜነዉ ማቴዎስ ወማርቆስ ሉቃ ወዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ግዜ መሓረና፣ ኵሉ ግዜ ድማ ይቕረ በለልና። ንኽንጅምር ዘነቓቓሕካና፣ ንኽንፍጽም ድማ ሓይሊ ዝሃብካና ነመስግነካ። ዓስብና ኣብ ሰማይ፣ መወዳእታና ክጽብቕ ድማ ፍቓድካ ይኹነልና። ከምዚ ነቲ ብየማንካ እተሰቕለ ሽፍታ ዝዘከርካዮ፣ ንዓና ድማ ኣብ መንግስትኻ ምስ ትመጽእ ተዘከረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋይ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌል ማቴዎስ ምዕራፍ 27 ካብ 51 ክሳብ 56። እንሆ ኸኣ መጋረጃ ቤተ መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ፣ መቓብራት እውን ተኸፍቱ። ማያት ሞይቶም ዝነበሩ ናይ ብዙሓት ቅዱሳን ሬሳታት ድማ ካብ ሞት ተንስኡ። ድሕሪ ትንሳኤኡ ድማ ካብ መቓብራት ወጺኦም ናብ ቅድስቲ ከተማ ኣተዉ፣ ንብዙሓት እውን ተራእይዎም። እቲ ሓለቓ ሚእትን እቶም ንኢየሱስ ክሕልዉ ምስኡ ዝነበሩን ከኣ ነቲ ምንቅጥቃጥ ምድርን ነቲ ዝኾነ ነገራትን ርእዮም፣ "እዝስ ብሓቂ ወዲ ኣምላኽ እዩ" እናበሉ ኣዝዮም ፈርሑ። ኣብኡ ኸኣ ንኢየሱስ እናኣገልገለኦ፣ ካብ ገሊላ ሒዘን ዝተኸተላኦ ብዙሓት ኣንስቲ ብርሑቕ ይዕዘባ ነበራ። ካብኣተን እውን ማርያም መግደላዊትን ማርያም ኣደ ያዕቆብን ዮሳን እታ እኖ ደቂ ዘብዴዎስን ነበራ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ሓደ ልበሱ፣ ሓደ ልበሱ። ዝኾነ። ኣሜን። ሳሚ፣ ሶፊ፣ ፍታሕ እሱ። ራእይ ሕጂ ምህላ ክንገብር ኢና። ድሕሪ ምህላ ተጠብጢብና ክንፍደስ ኢና ማለት እዩ። ኩልኹም ፍሽኽ ኢልኩም፣ እ? እወ፣ ሕራይ፣ ሕራይ። ያ፣ ኣብ ውሽጢ ኣሎ። ኣለካ። ክልተ ኣኽሉ እንድዮም። ሰለስተ መስቀል። በሉ፣ እቶም ዓበይቲ ይሓዝዎ። እቶም ዓበይቲ። ርኩስ ያዝ ኩሉ ኣምላክ። ወልድ ወሰ-፣ ኖ፣ ኖ፣ ፕሊስ፣ እቶም ዓበይቲ ሓዝዎ ንስኻትኩም። This is too long. ንስኹም ሓዝዎ፣ ፕሊስ። እሺ በሎ። ቃል ኣዋዲ ሕጆም። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልኩም። ምሳና ዝኾን መስለኒ እኮ። ምሳና ደይኮን ነብሲ ኾን። እግዚኦ መሐረነ። እግዚኦ እግዚኦ መሐረነ። መሐረነ። እግዚኦ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ እግዚኦ። መሐረነ። መሐረነ ክርስቶስ። መሐረነ። እግዚኦ። መሐረነ ክርስቶስ። መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ። ክርስቶስ እግዚኦ መሃረነ፣ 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 ክርስቶስ እግዚኦ መሃረነ። እግዚኦ መሃረነ ክርስቶስ። መሃረነ። መሃረነ። መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ። መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ። እግዚኦ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ። እግዚኦ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ። እግዚኦ